ተስፋ ዝገብሮ ንስኻ ኢኻ ኣሎኒ ዝብሎ ተስፋ ዝገብሮ ንስኻ ኢኻ መን ደሎኒ እዩ ብዘይካኻ ኣምላኸይ መን ደሎኒ እዩ ብዘይካኻ ኢየሱሰይ መን ደሎኒ እዩ ብዘይካኻ ኣምላኸይ መን ደሎኒ እዩ ብዘይካኻ ኢየሱሰይ ስለዚ ተስፋይ ንስኻ ኢኻ ሃሌሉያ ኢየሱስ ተስፋይ ንስኻ ኢኻ ካልእ ተስፋይ ንፈልጥን ኢና ተስፋይ ንስኻ ኢኻ ተስፋይ ንስኻ ኢኻ ተስፋይ ኣሎኒ ዝብሎ ተስፋ ዝገብሮ ንስኻ ኢኻ ኣሎኒ ዝብሎ ተስፋ ዝገብሮ ንስኻ ኢኻ መን ደሎኒ እዩ ብዘይካኻ ኣምላኸይ መን ደሎኒ እዩ ብዘይካኻ ኢየሱሰይ መን ደሎኒ እዩ ብዘይካኻ ኣምላኸይ መን ደሎኒ እዩ ብዘይካኻ ኢየሱሰይ ተስፋና በይንኻ ንስኻ ጐይታ ሃሌሉያ ኣሎኒ እንብሎ እንምካሓሉ እንድገፎ እንውከሎ ካልእ የብልናን ጐይታ ሰይሰይ ክወግሕ ክጽልምት እንከሎ ንዓኻ ነስተንትን እሞድ ባ ሂብለና ባኣኻ ጐይታ ሃሌሉያ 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 ክብሪ ንዓኻ ይኹን ናትና ተስፋ ክብሪ ንዓኻ ይኹን ናትና ተስፋ ሞጎስ ንዓኻ ይኹን ናትና ተስፋ እግዚአብሔር አንተ ኣብ ሰማይ ሰማያት ኣብ ልዕሊ ሰማያት ዘለኻ ሓያል ግኑን ጐይታ እግዚአብሔር ተስፋና ንስኻ ኣቦና ንስኻ ተመስገን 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 ኢየሱስ ተመስገን ኢየሱስ ተመስገን ኢየሱስ ሃሌሉያ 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 ምሕረትካ እናስተንተና እግዚአብሔር ሆይ ክዳን ምስጋና ለቢስና ንዓኻ ነምልኽ ሃሌሉያ ሎማዓንቲ ናይ ምስጋና መዓልቲ እዩ እግዚአብሔር ሆይ ነመስግነካ ኣለውና ስለቲ ዝገበርካልና ሰናያት ኩሉ እግዚአብሔር ሆይ ስለቲ ዝኸፈልካልና ጐይታ ስለቲ ዝኸፈልካዮ ኣብ መስቀል ዝኸፈልካዮ ዋጋ ሁሉ ነመስግነካ ኣለውና ስለቲ ኣብ ህይወትና ዝገበርካዮ ኩሉ ተኣምራት መንበሪና ስለ ዝኾንካ ነመስግነካ ተመስገን ኢየሱስ ተመስገን ኢየሱስ ሰይ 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 ኢየሱስ ሃሌሉያ ክዳን ምስጋና ለቢሰ ኣኽሊል ብርሰይ ጥዒነ ክወድሶ የለ ንጉስ ዘላለም ንጉስ ኢየሱስ ናይ ዘላለም ንጉስ ኢየሱስ ዘላለም ንጉስ ኢየሱስ ናይ ዘላለም ንጉስ ክዳን ምስጋና ለቢሰ ኣኽሊል ብርሰይ ጥዒነ ክወድሶ የለ ንጉስ ዘላለም ንጉስ ኢየሱስ ናይ ዘላለም ንጉስ ኢየሱስ ዘላለም ንጉስ ኢየሱስ
ክዳን ምስጋና ለቢሰ ኣኽሊል ሃብረሰይ ጽዒነ ክወድሶ የለ ንጉስ ዘላለም ንጉስ ኢየሱስ ናይ ዘላለም ንጉስ ኢየሱስ ዘላለም ንጉስ ኢየሱስ ናይ ዘላለም ኣብ ክንዲ ጓሂ ክዳን ምስጋና ኣብ ክንዲ ብኽያት ኣፈይ ብሰሓቕ ተመሊሄ ፍቱው ኢየሱሰይ መመሊሰ ክውድሰካ ኣንታ ኢየሱሰይ መመሊሰ ክውድሰካ ኣብ ክንዲ ጓሂ ክዳን ምስጋና ኣብ ክንዲ ብኽያት ኣፈይ ብሰሓቕ ተመሊሄ ፍቱው ኢየሱሰይ መመሊሰ ክውድሰካ ፍቱው ኢየሱሰይ መመሊሰ ክውድሰካ አንተ ኢየሱሰይ መመሊሰ ክውድሰካ አንተ ኢየሱሰይ መመሊሰ ክውድሰካ ክዳን ምስጋና ለቢሰ ኣኽሊል ሃብረሰይ ጽዒነ ክውድሶ የለ ንጉስ ዘላለም ንጉስ ኢየሱስ ናይ ዘላለም ንጉስ ኢየሱስ ዘላለም ንጉስ ኢየሱስ ዘላለም ንጉስ ክዳን ምስጋና ለቢሰ ኣኽሊል ሃብረሰይ ጽዒነ ክውድሶ የለ ንጉስ ዘላለም ንጉስ ኢየሱስ ዘላለም ንጉስ ኢየሱስ ዘላለም ንጉስ ኢየሱስ ዘላለም ኣብ ክንዲ ጓሂ ክዳን ምስጋና ኣብ ክንዲ ብኽያት ኣፈይ ብሰሓቕ ተመሊሄ ፍቱው ኢየሱሰይ መመሊሰ ክውድሰካ ፍቱው ኢየሱሰይ መመሊሰ ክውድሰካ አንታ ንጉሰይ መመሊሰ ክውድሰካ ኣብ ክንዲ ጓሂ ክዳን ምስጋና ኣብ ክንዲ ብኽያት ኣፈይ ብሰሓቕ ተመሊሄ አንታ ኢየሱሰይ መመሊሰ ክውድሰካ አንታ ኢየሱሰይ መመሊሰ ክውድሰካ ክዳን ምስጋና ለቢሰ ኣኽሊል ሃብረሰይ ጽዒነ ክውድሶ የለ ንጉስ ዘላለም ንጉስ ኢየሱስ ዘላለም ንጉስ ኢየሱስ ዘላለም ንጉስ ኢየሱስ ዘላለም ንጉስ ክዳን ምስጋና ለቢሰ ኣኽሊል ሃብረሰይ ጽዒነ ክውድሶ የለ ንጉስ ዘላለም ንጉስ ኢየሱስ ናይ ዘላለም ንጉስ ኢየሱስ ዘላለም ንጉስ ኢየሱስ ክንዳሓሙ ኽሽቲ ሃሌሉያ ክንዳሙ ኽሽቲ ዘውዲ ዘፊኤ ኣብ ክንዲ ሓዘን ብዘይቲ ሓጎስ ተቐቢኤ አንታ ኢየሱሰይ መመሊሰ ክውድሰካ ኢየሱስ ንጉሰይ መመሊሰ ክውድሰካ ክንዳሙ ኽሽቲ ዘውዲ ደፊኤ ኣብ ክንዲ ሓዘን ብዘይቲ ሓጎስ ተቐቢኤ አንታ ኢየሱሰይ መመሊሰ ክውድሰካ ኢየሱስ ንጉሰይ መመሊሰ ክውድሰካ አንታ ፍትወይ መመሊሰ ክውድሰካ ኢየሱስ ፍትወይ መመሊሰ ክውድሰካ ምሕረትካ ይውዳእዩ ምሕረትካ ይውዳእዩ ምሕረትካ ይውዳእዩ ምሕረትካ ይውዳእዩ ጎይታዬ ምሕረትካ ይውዳእዩ ምሕረትካ ይውዳእዩ ምሕረትካ ትማሊ ብምሕረትካ ሎሚ ብምሕረትካ ጽባሕ ብምሕረትካ የዝምካሕ ጎይታ ሰቲሩኒ ዘሎ
كو زبلني نسيو محرتك بهو زنبرني ستيرني زلو كو زبلني نسيو محرتك بهو زنبرني سلازم محرتك يودانيو محرتك يودانيو محرتك عبيت محرتك يودانيو محرتك يودانيو محرتك يودانيو ويتاي محرتك يودانيو محرتك تمالي بمحرتك نومي بمحرتك صباح بمحرتك يزمك عقويتا ستيرني زلو دو زبلني يسو يمحرتك بهو زنبرني ستيرني زلو دو زبلني يسو يمحرتك بهو زنبرني تمالي بمحرتك لو بمحرتك صباح بمحرتك يزمك عقويتا ستيرني زلو دو زبلني يسو يمحرتك بهو زنبرني ستيرني زلو دو زبلني يسو يمحرتك بهو زنبرني محرتك يودانيو محرتك يسوس محرتك يودانيو محرتك محرتك يودانيو محرتك يودانيو محرتك يودانيو محرتك يودانيو محرتك سهل خان محرتك كل جيزي صعباني بليت مزمورك يتصنعني عني سمكح محرتك بتبعتي آتو علهم مدسكا بتبلع لي فردي سمكح محرتك بتبعتي آتو علهم مدسكا سهل خان محرتك وجيزي صعباني بليتي مزمورك يتصنعني عني بتبلع لي فردي سقر محرتك بتبعتي آتو اللهم ودسكا محرتك يودانيو محرتك يودانيو محرتك يودانيو محرتك ويتاي محرتك يودانيو محرتك زالعالم ينبر يمو انقها نفسي عم غدسك تسجد على لوهاتك كابي وين يبلت يمو انقها نفسي عم غدسك تسجد على محرتك زالعالم ينبر يمو عندها نفسي عم غدسك تسجد على لوهاتك كابي وين يبلت يمو
አንጊሃ ነፍሰይ አመቅደስካ ትሰግዳለ ምሕረትካ ዘለዓለም ይነብር እሞ አንጊሃ ነፍሰይ አመቅደስካ ትሰግዳላ ለውሃትካ ካብ ሕይወት ይበልጥ እሞ አንጊሃ ወይ አመቅደስካ ትሰግዳላ ምሕረትካ ዘለዓለም ይነብር እሞ አንጊሃ ነፍሰይ አመቅደስካ ትሰግዳላ ሃሌሉያ ዘለዓለም ይነብር እሞ አንጊሃ ነፍሰይ አመቅደስካ ትሰግዳላ ሃሌሉያ ሃሌሉያ ጎይታ ለውሃትካ ካብ ሕይወት ይበልጥ እሞ አንጊሃ ነፍሰይ ኣብ መቅደስካ ትሰግዳላ ምሕረትካ ዘለዓለም ይነብር እሞ አንጊሃ ነፍሰይ ኣብ መቅደስካ ትሰግዳላ ምሕረቱ እንዲሁ ዘኪሩ ካብ ሰማያት አንቆልቁሉ ዘይድቅስ ዘይታኸስ ዓላውየ ይኽበር ስሙ ዓላውየ ይኽበር ስሙ ምሕረቱ እንዲሁ ዘኪሩ ካብ ሰማያት አንቆልቁሉ ዘይድቅስ ዘይታኸስ ዓላውየ ይኽበር ስሙ ዓላውየ ይኽበር ስሙ ረዳእየ ይኽበር ስሙ ረዳእየ ይኽበር ስሙ ምሕረቱ እንዲሁ ዘኪሩ ካብ ሰማያት አንቆልቁሉ ዘይድቅስ ዘይታኸስ ዓላውየ ይኽበር ስሙ ረዳእየ ይኽበር ስሙ ዓላውየ ይኽበር ስሙ ረዳእየ ይኽበር ስሙ ሃሌሉያ ምሕረቱ እንዲሁ ዘኪሩ ካብ ሰማያት አንቆልቁሉ ዘይድቅስ ዘይታኸስ ዓላውየ ይኽበር ስሙ ዓላውየ ይኽበር ስሙ ረዳእየ ይኽበር ስሙ ረዳእየ ይኽበር ስሙ ጎይታ ነመስግነክ ሃሌሉያ ምሕረቱ አይተወደአን እሞ አይጠፋናን ሃሌሉያ ምሕረት እግዚአብሔር አይተወደአን እሞ አይጠፋናን ምሕረቱ እንዲሁ ዘኪሩ ካብ ሰማያት አንቆልቁሉ ዘይድቅስ ዘይታኸስ ረዳእየ ይኽበር ስሙ ረዳእየ ይኽበር ስሙ ዓላውየ ይኽበር ስሙ ዓላውየ ይኽበር ስሙ ኣይሓድገካን ኣይጠልመካን ከቶ ዕሽሽ ኣይብለካን ኢሉ ኪዳን ዝኣተወለይ እግዚአብሔር ይኽበር ስሙ ዓላውየ ይኽበር ስሙ ረዳእየ ይኽበር ስሙ ረዳእየ ይኽበር ስሙ ኣይሓድገካን ኣይጠልመካን
كتعشش عيبلكان إلو كدان زعت ولي حلاوي يخبر سمو حلاوي يخبر سمو ردائي يخبر سمو ردائي يخبر سمو انتهي كنبلينا بس عبخا قويتا هاليلويا انتهي كنبلينا هاليلويا أملاخي فقر خابزيحو هاليلويا أي حرقك كان أي تلمكان كتعشش عيبلكان إلو كدان زعت ولي تا يسوس يخبر سمو حلاوي يخبر سمو ردائي يخبر سمو ردائي يخبر سمو محرتون ديو ذكرو كاب سمايات عنقل قيلو زيدك زي تغس حلاوي يخبر سمو حلاوي يخبر سمو ردائي يخبر سمو ردائي يخبر سمو أي حد كان يتلمكان كتعشش عيبلكان إلو كدان زعت ولي ردائي يخبر سمو ردائي يخبر سمو حلاوي يخبر سمو حلاوي يخبر سمو أي حرقك كان يتلمكان كتعشش عيبلكان إلو كدان زعت ولي እግዚአብሔር يخبر سمو ردائي يخبر سمو حلاوي يخبر سمو حلاوي يخبر سمو كدانو انديو ذكرو كاب سمايات عنقلقلو زيدك زيتاس حلاوي يخبر سمو حلاوي ردائي ردائي يخبر سمو ردائي هاليلويا هاليلويا كدانو انديو ذكرو كاب سمايات عنقلقلو زيدك زيتاس حلاوي يخبر سمو حلاوي يخبر سمو ردائي يخبر سمو ردائي يخبر سمو أي حرقة كان يتلمكان كتعشش عيبلكان إلو كدان زعت ولي ردائي يخبر سمو ردائي سي ردائي يخبر سمو حلاوي يخبر سمو أي حرقة كان يتلمكان كتعشش عيبلكان إلو كدان زعت ولي ردائي يخبر سمو ردائي يخبر سمو حلاوي يخبر سمو حلاوي يخبر سمو كدانو انديو ذكرو كاب سمايات عنقلقلو زيدك زيتاس حلاوي يخبر سمو حلاوي يخبر سمو ردائي يخبر سمو ردائي يخبر سمو حلاوي يخبر سمو حلاوي يخبر سمو ردائي يخبر سمو ردائي يخبر سمو هاليلويا هاليلويا قويتا ردائنا حلاوينا እግዚአብሔር ሃሌሉያ ሃሌሉያ ክብር ንገስ
አንተ ዘይተፈለኻና ካብ ማህፀን ኣዴና ጀሚርካ ዘይተፈለኻና እግዚአብሔር ክሳብ ዛ ግዜ እዚኣ ዘይተፈለኻና እግዚአብሔር ንዘለዓለም ድማ ወረስትኻ ክንከውን ዝፀዋዕኻና እግዚአብሔር ሃሌሉያ ሃሌሉያ ዘይተፈለኻኒ ብሩኽ ጎይታ ሳላኻ ረኺበ እፎይታ በኣኻ ዘይስገር ሰጊር ኣማከል ፀላተይ ከቢረ ተኣሚነካ ዝሓለፍክዎ ኩሉ በኣኻ ሰገርክዎ ሩባት ድነሞት ኣይፈራዕኩን ባሕለዋኻስ ኣይሰጋኩን ሩባት ድነሞት ኣይፈራዕኩን ባሕለዋኻስ ኣይሰጋኩን በሪኽ ቦታ ኣብ ከረን ደው ኢለ እልል ኢለ ኣብ በሪኽ ቦታ ድንኳነይ ገይረ ዘይተፈለኻኒ ብሩኽ ጎይታ ካባኻ ረኺበ እፎይታ በኣኻ ዘይስገር ሰጊር ኣማከል ፀላተይ ከቢረ ተኣሚነካ ዝሓለፍክዎ ኩሉ በኣኻ ሰገርክዎ ሩባት ድነሞት ኣይፈራዕኩን ባሕለዋኻስ ኣይሰጋኩን ሩባት ድነሞት ኣይፈራዕኩን ባሕለዋኻስ ኣይሰጋኩን እልል ኢለ ኣብ በሪኽ ቦታ ኣብ ከረን ደው ኢለ እልል ኢለ ኣብ በሪኽ ቦታ ድንኳነይ ገይረ እልል ኢለ ኣብ በሪኽ ቦታ ኣብ ከረን ደው ኢለ እልል ኢለ ኣብ በሪኽ ቦታ ድንኳነይ ገይረ ብሓጎስ ብደስታ ተሰን ክዳን ምስጋና ተኸዲነ ኣዒንተይ ልበይ መሰዳወይ ናባኻ የልዐ ኣምላኸይ መዝሙርካ ካብ ኣፈይ ከይጠፍ ገነት ጌርካለይ ነቲ ጣዕሚ ካብ ህላውነትካ ዝተላዕለ ልዕሊ ኩሉ ደው ኢለ ካብ ህላውነትካ ዝተላዕለ ልዕሊ ኩሉ ደው ኢለ እልል ኢለ ኣብ በሪኽ ቦታ ኣብ ከረን ደው ኢለ እልል ኢለ ኣብ በሪኽ ቦታ ድንኳነይ ገይረ እልል ኢለ ኣብ በሪኽ ቦታ ኣብ ከረን ደው ኢለ እልል ኢለ ኣብ በሪኽ ቦታ ድንኳነይ ገይረ ደስታዬ በጌታ ሙሉ ነው ከእንግዲህ ምንስ ያሻኛል በምድር ከሚታየው ሀብት ይልቅ የአምላኬ ፍቅር ማርኮኛል በምድር ዝና ከበሬታው ኃላፊ ነው ትቼዋለሁ የአምላኬ ክብር ባለበት የኔስ አገር በሰማይ ነው ቃሉ እንደሚናገረው ሃሌሉያ ደስታዬ በጌታ ሙሉ ነው ከእንግዲህ ምንስ ያሻኛል በምድር ከሚታየው ሀብት ይልቅ
የአምላኬ ፍቅር ማርኮኛል የምድር ዝና ከበሬታው ኃላፊ ነው ትቼዋለሁ የአባቴ ክብር ባለበት የኔስ አገር በሰማይ ነው ቃሉ እንደሚናገረው ሃሌሉያ እኔስ በአደባባዮቹ መዋል ማደር ይሻለኛል የአምላኬ ክብር ሲገለጥ ውስጤም ልቤም ያረካኛል የኢየሱስ ፍቅር ብርቱ ነው ዘወትር አይለወጥም በቸርነቱ ይዞኛል ከቤቱ የትም አልሄድም እኔስ በአደባባዮቹ መዋል ማደር ይሻለኛል አምላኬ ክብር ሲገለጥ ውስጤም ልቤም ያረካኛል የኢየሱስ ፍቅር ብርቱ ነው ዘወትር አይለወጥ በቸርነቱ ይዞኛል ከቤቱ የትም አልሄድም ደስታዬ በጌታ ሙሉ ነው ከእንግዲህ ምንስ ያሻኛል ምድር ከሚታየው ሀብት ይልቅ የአባቴ ክብር ማርኮኛል የምድር ዝና ከበሬታው ኃላፊ ነው ትቼዋለሁ የኢየሱስ ክብር ባለበት የኔስ አገር በሰማይ ነው ቃሉ እንደሚናገረው ሃሌሉያ ደስታዬ በጌታ ሙሉ ነው ከእንግዲህ ምንስ ያሻኛል ምድር ከሚታየው ሀብት ይልቅ የአባቴ ፍቅር ማርኮኛል የምድር ዝና ከበሬታው ኃላፊ ነው ትቼዋለሁ የኢየሱስ ክብር ባለበት የኔስ አገር በሰማይ ነው ቃሉ እንደሚናገረው ሃሌሉያ ስለዚህ አይገርምም ሆይ አቤት ጎይታ ሃሌሉያ አይደንቅም ሆይ አይደንቅም ይሄንን ጌታ ሃሌሉያ አይገርምም ሆይ ተገረምን ባንተ አይገርምም ሆይ አይደንቅም ሆይ እኔስ ማረፊያዬ ጌታ የዘላለም መኖሪያዬ ክብሩን አይቼ ጠግባለሁ ሞገሱ ፈሷል በላዬ ከእሱ ጋር መሆን መርጣለሁ የእርሱ ክብር በሞላበት መኖሪያዬን አድርጎታል ኢየሱስ በሚገኝበት መኖሪያዬን አድርጎታል ጌታዬ በሚገኝበት መኖሪያዬን አድርጎታል ኢየሱስ በሚገኝበት ደስታዬ በጌታ ሙሉ ነው እንግዲህ ምንስ ያሻኛል ሃሌሉያ ፍቅር ማርኮኛል የምድር ዝና ከበሬታው ኃላፊ ነው ትቼዋለሁ የኢየሱስ ክብር ባለበት የኔስ አገር በሰማይ ነው ቃሉ እንደሚናገረው ሃሌሉያ አይገርምም ሆይ እኛን መውደዱ ሃሌሉያ አይደንቅም ሆይ እስኪ ተገረመ በጭብጨባ ሃሌሉያ አይገርምም ሆይ ኧረ አይገርምም ሆይ ኧረ አይደንቅም ሆይ
ምሕረቱ እያስደነቀኝ ለጌታዬ መዝሙር ባመጣ ሊያነቃቃኝ የአምላኬ መንፈስ ሊዳስሰኝ በኔ ላይ መጣ። እዚያ አይደርስም ዋጋም የለውም በሰዎች አፍ የተባለ ሰው አይደንቅም ወይ በቸርነቱ ለሱ ክብር ጌታ ሲያነሳው አይገርምም ሆይ አይገርምም ሆይ አይገርምም ሆይ አይገርምም ኧረ አይደንቅም ሆይ አይደንቅም ሆይ አይደንቅም ሆይ አይደንቅም ሆይ አይደንቅም ሆይ አይገርምም ሆይ አይገርምም ሆይ አይገርምም ሆይ አይገርምም ሆይ አይደንቅም ሆይ አይደንቅ ኢየሱስ አይደንቅም ሆይ አይደንቅም ሆይ እኔስ በአደባባዮቹ መዋል ማደር ይሻለኛል የአምላኬ ክብር ሲገለጥ ውስጤም ልቤም ያረካኛል የኢየሱስ ፍቅር ብርቱ ነው ዘወትር አይለወጥም በቸርነቱ ይዞኛል ከቤቱ የትም አልሄድም በቸርነቱ ይዞኛል ከቤቱ የትም አልሄድም በቸርነቱ ይዞኛል ከቤቱ የትም አልሄድም በደግነቱ ይዞኛል ከቤቱ የትም አልሄድም በደግነቱ ይዞኛል ከቤቱ የትም አልሄድም ደስታዬ በጌታ ምሎ ነው ከእንግዲህ ምንስ ያሻኛል በምድር ከሚታየው ሀብት ይልቅ የአምላኬ ፍቅር ማርኮኛል ምድር ዝና ከበረታው ኃላፊ ነው ትቼዋለሁ ኢየሱስ ክብር ባለበት የነሳን በሰማይ ነው ቃሉ እንደሚናገር ሃሌሉያ እኔስ ማረፊያዬ ጌታ ለዘላለም መኖሪያዬ ክብሩን አይቼ ጠግባለሁ ሞገሱ ፈሷል በላይ ከእርሱ ጋር መሆን መርጣለሁ እርሱ ክብር በሞላበት መኖሪያዬን አድርጎታል ኢየሱስ በሚገኝበት መኖሪያዬን አድርጎታል ኢየሱስ በሚገኝበት መኖሪያዬን አድርጎታል ጌታዬ በሚገኝበት አይገርምም ሆይ አይገርምም ሆይ አይገርምም ሆይ አይገርምም አይደንቅም ሆይ አይደንቅም ሆይ አይደንቅም ሆይ አይደንቅም ሆይ ዘይተፈለኻኒ ብሩኽ ጎይታ ረኺበ እፎይታ በአኻ ዘይስገር ሰጊር ኣብ ማእከል ጸላተይ ከቢረ ተኣሚነካ ዝሓለፍክዎ ኩሉ ባኻ ሰገርክዎ ኑራታ ድነሞት ኣይፈራሕኩ ባሓለዋኻ ሳይሰጋኩ ድነሞት ኣይፈራሕኩ ባሓለዋኻ ሳይሰጋኩ ዘይተፈለኻኒ ብሩኽ ጎይታ ባኻ ረኺበ እፎይታ ባኣኻ ዘይስገር ሰጊረ ማእከል ጸላተይ ከቢረ ኢነካ ዝሓለፍክዎ ባኻ ሰገርክዎ ታድነሞት ኣይፈራሕኩ ባሓለዋኻ ሳይሰጋኩ ሃሌሉያ ታድነሞት ኣይፈራሕኩ ባሓለዋኻ ሳይሰጋኩ ስለዚ ዕልል ዕልል እልል እልል ኢለ
ቦታ ኣብ ከረንደው ኢለ ኣብ በሪኽ ቦታ ድንኳነይ ገይረ ኣብ በሪኽ ቦታ ኣብ ከረንደው ኢለ ቦታ ድንኳነይ ገይረ ሃሌሉያ ዕልልታን ጭብጨባን እግዚአብሔር ሃሌሉያ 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 መንበሪና እግዚአብሔር ኣብ በሪኽ ቦታ ደው ዘበልካና እግዚአብሔር ኣብ ልእሲ ጸላትና ዘበርካና እግዚአብሔር ዘቆምካና ደው ዘበልካና ጎይታ ዕልልታን ዓኻ ሃሌሉያ ክብሪ ኣምልኾ ስግደት ኩሉ ንዓኻ እግዚአብሔር ንስኻ በይንኻ ረዲእካና ንስኻ በይንኻ ኣብ ዝብፅሕካና ሃሌሉያ ክብሪ ንዓኻ ክብሪ ኣብ ሰማያት ንዓኻ ክብሪ ኣብ ምድሪ ንዓኻ ክብሪ ኣብዚ ቦታ ንዓኻ ጎይታ ክብሪ ሃሌሉያ ሃሌሉያ ዓቢኻ እግዚአብሔር ክብሪ ዓቢኻ እግዚአብሔር ክብሪ ሁሉ ንዓኻ ንቤንኻ ይኹን ሃሌሉያ መን ኣሎ ዝመስለካ መን ከ ይወዳደረካ ብዕቤት ግርማኻ ኣዚኻ ዝገነንካ ሃሌሉያ ስልጣን ኩሉ ኣብ ሰማይ ኣብ ምድሪ ናትካ ዝኾነ ዘይብልካ ተወዳዳሪ ዘይብልካ ተመሳሳሊ ዝመዓራረ ዘይብልካ ልዕል ዝበልካ ልዑል እግዚአብሔር ሓያል እግዚአብሔር ግኑን እግዚአብሔር ሃሌሉያ ቅዱስ እግዚአብሔር ተመለኽ እግዚአብሔር ኣሻሕ ኣላፍ መላእኽቲ ኣብ ሰማያት ቅዱስ ይብሉኻ ኣብ ምድሪ ድማ ንሕና ውሉድካ ቅዱስ ንብለካ ሃሌሉያ መን ይመስለካ ጎይታ መን ይመስለካ እግዚአብሔር ኣቤት ዕቤት ግርማኻ ኣቤት ሓያልነትካ እግዚአብሔር እሰይ ኣብ ልዕሊ ጸላትና ኣዚኻ ብርቱዕ መን ይወዳደረካ እግዚአብሔር ሓያል እግዚአብሔር ብርቱዕ እግዚአብሔር ጽኑዕ ሃሌሉያ ጽኑዕ ግንቢ እግዚአብሔር መህደሚ እግዚአብሔር መጽለሊ እግዚአብሔር ልዕል በል እግዚአብሔር መን ይመስለካ እግዚአብሔር ኣሕዋተይ ንስገደሉን እግዚአብሔር ዓብዩ እግዚአብሔር ሓያል እዩ እግዚአብሔር ብርቱዕ እዩ ሃሌሉያ መን ከይቃወሞ መን ከይማጎቶን እግዚአብሔር እሰይ ሓያል እግዚአብሔር ብርቱዕ እግዚአብሔር ወይ መን ይመስለካ ጎይታ መን ይመስለካ ኢየሱስ ኣብ ሰማያት ቅዱስ ኣብ ሰማያት ሓያል ኣብ ሰማያት ግኑን ኣብዛ ምድሪ ዝናዊ ከማኻ ዝነኛ የለን ከማኻ በዓል ዝና የለን እግዚአብሔር ከማኻ ክቡር የለን እግዚአብሔር ከማኻ ሓያል የለን እግዚአብሔር ንዓናኻ ኣቦና ኢኻ እግዚአብሔር እሰይ ኣቤት ተዓደልናዮ ኣቤት መታደል እግዚአብሔር ተመስገን ከፍ ልዕል በል እግዚአብሔር ሓያል ክነስኻ ብርቱዕ ብናይ ደቂ ሰባት ቃላት ዘይትግመት ብደቂ ሰባት ቃላት ዘይትትረኽ እግዚአብሔር ሰማያት ዝመልአካ መን ይመስለካ ተስፋና እግዚአብሔር ውርሻና እግዚአብሔር ወይ አቦና እግዚአብሔር መን ይመስለካ እግዚአብሔር ሓያል እግዚአብሔር ዝደለኻዮ ትገብር ከልካል የብልካን ዝደለኻዮ ትገብር ንልብና ተጸናንዕ ንልብና ትድብስ
نلبنا تحلو هاليلويا متصنعنع እግዚአብሔር متصنعنع እግዚአብሔር حغوسنا እግዚአብሔር تسفنا እግዚአብሔር تملخ እግዚአብሔር ኣብ ሰማያት ንስኻ ሓያል ኢኻ ተመለኽ እግዚአብሔር ንሰግደልካ ኣሎና ሓያል ኢኻ እግዚአብሔር ንሰግደልካ ኣሎና ብርቱዕ ኢኻ እግዚአብሔር ንሰግደልካ ኣሎና መን ከይመስለካ መን ከይወዳደረካ እግዚአብሔር አቤት በቃላትና አይተተረኸን እግዚአብሔር በአንደበትና አይተብጽሐን ኢኻ እግዚአብሔር ሃሌሉያ አንተ ትልቅ ነህ ሃሌሉያ ትልቅ ነህ የኔ አይምሮ ሊሸከመው ከሚችለው በላይ ትልቅ ነህ የኔ አይምሮ ሊሸከም ወይ ሃሌሉያ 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 ትልቅ ነህ የኔ አይምሮ ሊሸከመው ከሚችለው በላይ ትልቅ ነህ ወይ ኢየሱስ ሃሌሉያ ከሚችለው ትልቅነት ያላየለ ወይ ትልቅነት ያልሰማለ ወይ ትልቅ ነህ የኔ አይምሮ ሊሸከመው ከሚችለው በላይ ትልቅ ነህ የኔ አይምሮ ሊሸከመው ከሚችለው በላይ እግዚአብሔር ዓቢ من يمسلك እግዚአብሔር ዓቢ ተመለኽ ሃሌሉያ ጎይታ መንፈስ ቅዱስ ነምልኸካ ኣሎና ጎይታ መንፈስ ቅዱስ ነምልኸካ ኣሎና ንስኻ ዓቢ ኢኻ ንሰግደልካ ኣሎና ዓቢ ኢኻ ሃሌሉያ ትልቅ ነህ የኔ አይምሮ ሊሸከመው ከሚችለው በላይ ትልቅ ነህ የኔ አይምሮ ሊሸከመው ከሚችለው በላይ ሃሌሉያ እነሆ ሰማይ ከሰማያት በላይ ያለው ሰማይ ይዝህ ዘንድ ከቶ አይችልም እነሆ ሰማይ ከሰማያት በላይ ያለው ሰማይ ይዝህ ዘንድ ከቶ አይችልም አምላኬ በሰማይ ከፍ ከፍ በል አምላኬ በምድር ከፍ ከፍ በል ኢየሱሴ በሰማይ ከፍ ከፍ በል ኢየሱሴ በምድር ከፍ ከፍ በል ትልቅ
ትልቅነ የናይምሮ ሊሸከመው ከሚችለው በላይ ትልቅነ የናይምሮ ሊሸከመው ከሚችለው በላይ እግዚአብሔር ዓቢ እግዚአብሔር ዓቢ ተመለኽ እግዚአብሔር ሓያል ተመለኽ ዘይትምርመር ንኹሉ ግር መርማሪ ሃሌሉያ ንኹሉ መርማሪ ግን ከዓ ዘይተመርማሪ እግዚአብሔር ተመስገን ልዕል በል እግዚአብሔር ልዕል በል እግዚአብሔር ተመለኽ እግዚአብሔር ንስኻ ሓያል ኢኻ أبونا እግዚአብሔር ንስኻ ብርቱዕ ኢኻ ልዕል በል እግዚአብሔር ሃሌሉያ ክብርን እግዚአብሔር ይኹን እስካብ ዘለና ካብ መንፈስ ከይወፃና ሓዋተይ ክንቅመጥ ኢና ምስ መዘምራን ከዓ ሕጂ ንጎይታ ክነምልኾ ኢና ሃሌሉያ መዘምራን ኣብ መድረክ ክዕድመ እግዚአብሔር ኣብ ሽመልባ ነምልኾ ብዝነበርና መዝሙር ሕጂ ካብ ብድጋሚ ክንብልኾ ኢና ኣሜን ሃሌሉያ ክብርን እግዚአብሔር ይኹን ሃሌሉያ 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 ሓያል እግዚአብሔር ሓያል እግዚአብሔር ናይ እግዚአብሔር ቃል እንታይ ኢሉ ኣሕዋተይ ኣብ ምድሪ ዘለዉ ቅዱሳን ብሩኻት እዮም ባገይ ኩሉ ከዓ ኣባታቱን ኢሉ ኣይገርምን እግዚአብሔር ኣብ ምድሪ ንዘለው ፍጥረሲ ባሃጓኡ ገይሩ ዋው ሃሌሉያ እግዚአብሔር ይመስገን ክንደይ ዝተዓደልና ፍጥረት ኢና ሃሌሉያ ኣብ ምድሪ ዘለው ቅዱሳን ኢሉ ክፅውዕና ከማን ሓፈረ ሃሌሉያ ብክርስቶስ ኢየሱስ ቅዱሳን ዝገበረና ባሃጉ ኣባና ዝገበረ ንእግዚአብሔር እስኪ ባሃጉ ኣባይ ኢልና ንኽንምልኾ ኢና ሃሌሉያ ክብሪ ንእግዚአብሔር ሃሌሉያ ኢየሱስ አንተ ርዕስ ሕይወት ኢየሱስ ሃሌሉያ ሰይ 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 ሃሌሉያ ተመለኽ እግዚአብሔር ሰይ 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 ባሕጉ ኣባዩ ኣባያ ውድዱ ክኸውን ይደለኒ ከምቲ ባህሪኡ يمعدني يمهرني بمنفس غيره ምእንቲ ክኸውን ከምቲ ድላዩ ምእንቲ ክኸውን ከምቲ ድላዩ ባህጉ ኣባዩ ኣባያ ውርዶ ክኸውን ይደለኒ ከምቲ ባህሪኡ يمعدني يمهرني ببعض غيره ምእንቲ ክኸውን ከምቲ ድላዩ ምእንቲ ክኸውን ከምቲ ባህጉ ኣባዩ ኣባያ ውርዶ ክኸውን ይደለኒ ከምቲ ባህሪኡ يمعدني يمهرني بمنفس غيره ምእንቲ ክኸውን ከምቲ ድላዩ ምእንቲ ክኸውን ከምቲ ኧረ ባህጉ ኣባዩ ኣባያ ውርዶ ክኸውን ይደለኒ ከምቲ ባህሪኡ يمعدني يمهرني ببعض غيره ምእንቲ ክኸውን ከምቲ ሰይ ምእንቲ ክኸውን ከምቲ ክንደይ ተዓዲለ ወሎድ ኣምላኽ ክበሃል ዕፃይ ጠቢቑለይ ምስተይ ኢየሱስ ኮይኑለይ ክነብር ንዘላለም
አቤቱ በሐጎስ ከኽበር ንስሙ ንኽብሮ ክወድስ አሰይ ደስ ይሉኒ ብምዃንና ኢየሱስ አሰይ ደስ ይሉኒ ክንደይ ተዓዲለ ውሉድ ኣምላኽ ክበሃል ዕፃይ ጠቢቑለይ ንስተይ ኢየሱስ ኮይኑለይ ክነብር ንዘላለም ኣቤቱ ብሓጎስ ከኽብር ንስሙ ንኽብሩ ክውድስ ኣሰይ ደስ ኢሉኒ ብምዃነይ ናይ ኢየሱስ ኣሰይ ደስ ኢሉኒ ባህጉ ኣባዮ ኣባያ ውድዶ ክኸውን ይደረኒ ከምቲ ባህሩ ይምዕደኒ ይምህረኒ ብመንፈሱ ገይሩ ምእንቲ ክኸውን ከምቲ ድላዩ ምእንቲ ክኸውን ከምቲ ባህጉ ኣባዩ ኣባያ ውድዶ ክኸውን ይደረኒ ከምቲ ባህሪኡ ይምዕደኒ ይምህረኒ ብባሮቱ ገይሩ ምእንቲ ክኸውን ከምቲ ድላዩ ምእንቲ ክኸውን ከምቲ ባህጉ ኣባዩ ኣባያ ውድዶ ክኸውን ይደረኒ ከምቲ ባህሪኡ ይምዕደኒ ይምህረኒ ብባሮቱ ገይሩ ምእንቲ ክኸውን ከምቲ ድላዩ ምእንቲ ክኸውን ከምቲ ድላዩ ሃሌሉያ እግዚአብሔር ማገይ ኩሉ ኣብቶም ኣብ ምድሪ ዘለዉ ቅዱሳን ዝበልካ ጎይታ ሃሌሉያ አቤት እሰይ እሰይ እግዚአብሔር ዓብይ ግብሪ ገበረለይ ኣነውን ኣዝየ ተሓጎስኩ ብኣምላኸይ ሃሌሉያ እግዚአብሔር ዓብይ ግብሪ ገበረለይ ኣነውን ኣዝየ ተሓጎስኩ ብኣምላኸይ ንሓደ ወዱ እኳ ካብ ዘይበቐቐለይ ክንደይ ኣዕዚዙዳ ዘይበኒ ድላየይ ዕጉቤ ብኣምላኸይ በዚ ጎይታ ክብረይ ዕጉቤ ብኣምላኸይ በዚ ጎይታ ክብረይ እግዚአብሔር ዓብይ ግብሪ ገበረለይ ኣነውን ኣዝየ ተሓጎስኩ ብኣምላኸይ ንሓደ ወዱ እኳ ካብ ዘይበቐለይ ክንደይ ኣዕዚዙና ዘይብለኒ ድላየይ ዕጉቤ ብኣምላኸይ በዚ ጎይታ ክብረይ ዕጉቤ ብኣምላኸይ በዚ ጎይታ ባህጉ ኣባዩ ኣባያ ውድዶ ክኸውን ይደረኒ ከምቲ ባህሪኡ ይምዕደኒ ይምህረኒ ብመንፈሱ ገይሩ ምእንቲ ክኸውን ከምቲ ድላዩ ምእንቲ ክኸውን ሃሌሉያ ባህጉ ኣባዩ ኣባያ ውድዶ ክኸውን ይደረኒ ከምቲ ባህሪኡ ይምዕደኒ ይምህረኒ ብባሮቱ ገይሩ ምእንቲ ክኸውን ከምቲ ድላዩ ምእንቲ ክኸውን ከምቲ ባህጉ ኣባዩ ኣባያ ውድዶ ክኸውን ይደረኒ ከምቲ ባህሪኡ ይምዕደኒ ይምህረኒ ብባሮቱ ገይሩ ምእንቲ ክኸውን ከምቲ ድላዩ ምእንቲ ክኸውን ከምቲ ድላዩ ሃሌሉያ
ኃያል እግዚአብሔር ሃሌሉያ አገልጋሉ ክኸውን ፀውዕኒ አገልጋሊኡ ክኸውን ፀውዑኒ ቅድሚ ምስራት ዓለም መዲቡኒ ኣብ ምድብ ግዚኡ ንዓይ በፂሑኒ ምስ ክርስቶስ ወዱ ኣብ ሰማይ ኣቐሚጦኒ እልል ይብለሎ ካብ ውሽጢ ባሂሉኒ እልል ይብለሎ ካብ ውሽጢ ባሂሉኒ ኣገልጋሊኡ ክኸውን ፀዊዑኒ ቅድሚ ምስራት ዓለም መዲቡኒ ኣብ ምድብ ግዚኡ ንዓይ በፂሑኒ ምስ ክርስቶስ ወዱ ኣብ ሰማይ ኣቐሚጦኒ ይብለሎ ካብ ውሽጢ ባሂሉኒ እልል ይብለሎ ካብ ውሽጢ ባህጉ ኣባዩ ኣባይ ያውለሎ ክኸውን ይደለኒ ከምቲ ባሕሪኡ ይምዕደኒ ይምህረኒ ብመንፈሱ ገይሩ ምእንቲ ክኸውን ከምቲ ድላዩ ምእንቲ ክኸውን ባህጉ ኣባዩ ኣባይ ያውለሎ ክኸውን ይደለኒ ከምቲ ባሕሪኡ ይምዕደኒ ይምህረኒ ብባረቱ ገይሩ ምእንቲ ክኸውን ከምቲ ድላዩ ምእንቲ ክኸውን ከምቲ ድላዩ እግዚአብሔር በፍቕሬ ብመውሃት በሓልኡ ብምሕረት ከማኻስ የለን ብኹሉ ከኣልነት ከማኻስ የለን ብኹሉ ከኣልነት ከማኻስ የለን ብኹሉ እግዚአብሔር በፍቕሬ ብመውሃት በሓልኡ ብምሕረት ከማኻስ የለን ብኹሉ ከኣልነት ከማኻስ የለን ብኹሉ ከኣልነት ከማኻስ የለን ብኹሉ መግለጢ ስኢነሉ ፍቕርኻ ይግረም ኣለኹ ባኻ የሱሰይ ፍጹም የለን ከማኻ ኣብ ሰማይ የለን ፍሉይ ኣቦ ኢኻ ኣብ ሰማይ የለን ፍሉይ ኣቦ ኢኻ ኣብ ሰማይ የለን ፍሉይ ኣቦ ኢኻ ኣብ ሰማይ የለን ፍሉይ መግለጢ ስኢነሉ ፍቕርኻ ይግረም ኣለኹ ባኻ የሱሰይ ፍጹም የለን ከማኻ ኣብ ሰማይ የለን ፍሉይ ኣቦ ኢኻ ኣብ ሰማይ የለን ፍሉይ ኣምላኽ መግለጢ ስኢነሉ ፍቕርኻ ይግረም ኣለኹ ባኻ የሱሰይ ፍጹም የለን ከማኻ ኣብ ሰማይ የለን ፍሉይ ኣቦ ኢኻ ኣብ ሰማይ የለን ፍሉይ ኣምላኽ እግዚአብሔር በፍቕሬ ብመውሃት ብምሕረት ከማኻስ የለን ብኹሉ ከኣልነት ከማኻስ የለን ብኹሉ ከኣልነት ከማኻስ የለን
እግዚአብሔር በፍቅሬ ብለውሃት በሓልዮ ብምሕረት ከማኻስ የለን ብኩሉ ከዓልነት ከማኻስ የለን ብኩሉ ከዓልነት ከማኻስ የለን ብሓባር ተንሲእና ኣሕዋተይ ሃሌሉያ ባጉ ኣባዩ ባጉ ኣባዩ ኣባይ ያውንዶ ክኸውን ይደልኒ ከምቲ ብናዩ ይምዕደኒ የምህረኒ ብባሮቱ ገይሩ ምእንቲ ክኸውን ከምቲ ብናዩ ምእንቲ ክኸውን ከምቲ ባህጉ ኣባይ ባህጉ ኣባዩ ኣባይ ያውንዶ ክኸውን ይደልየኒ ከምቲ ባህሪኡ ይምዕደኒ የምህረኒ ብባሮቱ ገይሩ ምእንቲ ክኸውን ከምቲ ድላዩ ምእንቲ ክኸውን ከምቲ ድላዩ ባህጉ ኣባዩ ኣባይ ያውንዶ ክኸውን ይደልየኒ ከምቲ ባህሪኡ ይምዕደኒ የምህረኒ ብባሮቱ ገይሩ ምእንቲ ክኸውን ከምቲ ድላዩ ምእንቲ ክኸውን ከምቲ እግዚአብሔር በፍቅሬ ብለውሃት በሓልዮ ብምሕረት ከማኻስ የለን ብኩሉ ከዓልነት ከማኻስ የለን ብኩሉ ከዓልነት ከማኻስ የለን ብኩሉ እግዚአብሔር በፍቅሬ ብለውሃት በሓልዮ ብምሕረት ከማኻስ የለን ብኩሉ ከዓልነት ከማኻስ የለን ብኩሉ ከዓልነት ከማኻስ የለን እግዚአብሔር በፍቅሬ ብለውሃት በሓልዮ ብምሕረት ከማኻስ የለን ብኩሉ ከዓልነት ከማኻስ የለን ብኩሉ ከዓልነት ከማኻስ የለን ብኩሉ እግዚአብሔር በፍቅሬ ብለውሃት በሓልዮ ብምሕረት ከማኻስ የለን ብኩሉ ከዓልነት ከማኻስ የለን ብኩሉ ከዓልነት ከማኻስ የለን ብኩሉ እግዚአብሔር በፍቅሬ ብለውሃት በሓልዮ ብምሕረት ከማኻስ የለን ብኩሉ ከዓልነት ከማኻስ የለን ብኩሉ ከዓልነት ከማኻስ የለን እስኪ በሙዚቃን በጭብጨባ እንጥራ ሃሌሉያ ሃሌሉያ እሰይ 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 ኢየሱስ ሃሌሉያ ክብር እግዚአብሔር እሰይ አንተ ልዑል ሃሌሉያ
በሙዚቃም በጭብጨባን እግዚአብሔር ነምልኮ ሃሌሉያ እግዚአብሔር በፍቅሬ በለውሃት በሓልዮ በምሕረት ከማኻሰለት በኩሉ ከአልነት ከማኻሰለት በኩሉ ከአልነት ከማኻሰለት እግዚአብሔር በፍቅሬ በለውሃት በሓልዮ በምሕረት ከማኻሰለት በኩሉ ከአልነት በኩሉ ከአልነት ምን ይመስለካ ሃሌሉያ እግዚአብሔር በፍቅሬ በለውሃት በሓልዮ በምሕረት ከማኻሰለት በኩሉ ከአልነት ከማኻሰለት በኩሉ ከአልነት ይፈሰል ካሎና እግዚአብሔር በፍቅሬ በለውሃት በሓልዮ በምሕረት ከማኻሰለት በኩሉ ከአልነት ከማኻሰለት በኩሉ ከአልነት በኩሉ ከአልነት ከማኻሰለት በኩሉ ከአልነት ከማኻሰለት በኩሉ ከአልነት ከማኻሰለት በኩሉ ከአልነት ከማኻሰለት በኩሉ ሃሌሉያ እግዚአብሔር ዓብዩ እግዚአብሔር ፍቅር እዩ እግዚአብሔር ዓብዩ ሃሌሉያ ከምኡ ዝበለ የለን ከምኡ ዝበለ ኣይንረክብን ካብ ጫፍ ምድሪ ክሳብ ጫፍ ምድሪ ከም እግዚአብሔር ዝበለ ኣቦ ከም እግዚአብሔር ዝበለ ኣምላኽ ከም እግዚአብሔር ዝበለ ንጉስ ከም እግዚአብሔር ዝበለ ሓያል ከም እግዚአብሔር ዝበለ ስልጡን የለን አይረከብን ሃሌሉያ እስኪ በዚህ ጎይታ ደስ እናበልና ክንቀመጥና ሃሌሉያ ሃሌሉያ አምላክና ስልጡን አሜን አምልኾ ፀጊብኩም ዲዮም ሰብኩም አምልኾ ተፀጊቡ ዓይኒ ይቋሕ ዘብል አምቶባ ኢየሱስ ጣዕም አሜን አረ ኢየሱስ ጎይታ እዩ እግዚአብሔር ዓቢ ገበረልና ዓቢ ግብር ገበረልና እሕናውን አረ ኢየሱስ ጎይታ እዩ ኣብ ዓድና መጽኹም ከነገልግለኩም በመግብ ከነገልግል እምበር መዝሙር ከነገልግልሲ ያሕፊርና ኢየሱስ ጎይታይ ከምዝ እስከንበሉ ሓንሳ ሃሌሉያ ፍትወይ ሓለፋለካ ሃሌሉያ ፍትወይ ሓለፋለካ
يسوسي حلف علوكا فتوي حلف علوكا يسوسي حلف علوكا كاب عصرتشح داران كيحين تمرتي خا يسوسي حلف علوكا كاب عصرتشح داران كيحين تمرتي خا يسوسي زيادة لوكا كاب عصرتشح داران كيحين تمرتي خافتوي حلف علوكا كاب عصرتشح داران كيحين تفتوي خا يسوسي حلف علوكا كاب عصرتشح داران كيحين تمرتي خا يسوسي حلف علوكا هاليلويا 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 فتوي حلف علوكا حلف علوكا فتوي حلف علوكا يسوسي حلف علوك فتوي حلف علوكا يسوسي حلف علوكا كاب عصرتشح داران كيحين تمرتي خا يسوسي حلف علوكا كاب عصرتشح داران كيحين تمرتي خافتوي حلف علوك حلف أبلو كاب عصرتشح داران كيحين تمرتي خافتوي حلف علوكا هاليلويا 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 اسكم صايب حنسا هاليلويا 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 سلازي والد يرسالي نداغا ناتينا دليغا نعايو بتوي لاهي وتفلفالي إلى ما يخاف يسوسي حلف علوكا حلف علوكا يسوسي حلف علوكا يسوسي حلف علوكا كاب عصرتشح داران كيحين تمرتي خا يسوسي حلف علوكا كاب عصرتشح داران كيحين تمرتي خا يسوسي حلف علوكا البللون قويتا البللون يسوس البللون قويتا البللون يسوس البللون قويتا البللون يسوس البللون قويتا البللون سكبارسا البللون قويتا البللون يسوس البللون قويتا البللون يسوس التعملي ودمبناتي التعملي ودمبناتي التعملي
ደመናተይ እልልታ መሊእዎ ደመናተይ እልልታ መሊእዎ ደመናተይ እልልታ መሊእ እስከ ደም በእልልታ ዝመልአ ቤቱ እልልታ መሊእዎ ደመናተይ እልልታ መሊእዎ ደመናተይ እልልታ መሊእ እስከ ብልልታ ሃሌሉያ እልልታ መሊእዎ ደመናተይ እልልታ መሊእዎ ቤቱ እልልታ ጥራይ ዝመልአ ይሰምር ምሳይ መዝሙር ዝሆነሉ ጥራይ ሃሌሉያ በእምነት ተሳገረ ሰብ ጥራይ ሃሌሉያ ደመናተይ እልልታ መሊእዎ ደመናተይ እልልታ መሊእዎ ደመናተይ እልል በለሉን ጎይታ እልል በለሉን ጎይታ እልል በለሉን ኢየሱስ እልል በለሉን ኢየሱስ እልል በለሉን ጎይታ እልል በለሉን ጎይታ እልል በለሉን ኢየሱስ እልል በለሉን ጎይታ እልልታ መሊእዎ ደመናተይ እልልታ መሊእዎ ደመናተይ እልልታ መሊእዎ ደመናተይ እልልታ ሳይ መሊእዎ ፀውዕዎ እልልታና ቤተይና ዓበልዎ ሃሌሉያ እልልታ ዘይኮነ እልልታ ክኸውን ሎሚ መዝሙር ዘይኮነ መዝሙር ክኸውን ሃሌሉያ ምስጋና ዘይኮነ ቤት ምስጋና ክኸውን ዝፀልመተስ ሃሌሉያ ብርሃን መታን ክኸውን እልልታ መሊእዎ ደመናተይ እልልታ መሊእዎ ደመናተይ እልልታ መሊእዎ ደመናተይ እልልታ መዝሙራት መሊእዎ ደመናተይ መዝሙራት መሊእዎ ደመናተይ መዝሙራት መሊእዎ ደመናተይ መዝሙራት እልልታ መሊእዎ ደመናተይ እልልታ መሊእዎ ደመናተይ እልልታ መሊእዎ ደመናተይ እልል በለሉን ጎይታ እልል በለሉን ኢየሱስ እልል በለሉን ጎይታ እልል በለሉን ኢየሱስ እልል በለሉን ጎይታ እልል በለሉን ኢየሱስ እልልታ መሊእዎ ደመናተይ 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 ኢየሱስ ጎይታ ኧረ ኢየሱስ ጎይታ ዳዊት አበይ ኮይኑ እዩ ዘሚሩ እንታይ ዲሉ እቲ መዝሙር ብርባ ሩባ ድነሞት እኳ ተኸድኩሲ ክፉ ኣይፈርህኒ ሽዑ ከእግዚአብሔር ምስ መን ግን አበይ ኮይኑ ኣብ ጉድጓድ ኮይኑ እኮ እዩ ዝሙሉ ፅሒፍዎ ሄ ብራዘር ሲስተር ሰኦል እንዳሳጎጎ ኣባይን ኣብ ሞትንሲ ስድሪ ክተርፍ ከሎሲ መዝሙር ዝምር ኣለኹ ኢልና ስኢሉ ኬክ እንዳበልዐ ኣይኮነን ዘሚሮ ከምዚ ናይ ለዘበ ኧረ ኢየሱስ ጎይታ መከራ እንዳሓለፈ ነፍሱ ብፍርሃት ሞት ተኣሲራ ኸላ ካብ ሕጅስ በቃ ናብ ጸላዕተይ ዋላ ክሃድም እሶም ይሕሹኒ ካብ ሰኦል ኢሉሲ ናብ ፍልስጤማውያን ስጋዕ ዝሃድምሲ ኮይኑ ኢየሱስ ጎይታ ግን መዝሙር ካብ ህይወቱ እንታይ ኣይገበረን ኧረ ኢየሱስ ጎይታ በረኽቲ ዝሓዘመን እዩ መከራ ፀገበ ኢየሱስ መከራ ፀገበ ዳዊት በረኽቲ ዝሓዘ ዳዊት ኧረ ኢየሱስ ጎይታ ምስጢሩ እንታይ ነይሩ ሃሌሉያ ናይ ምስጋና ህይወት ዝሓዘ ሰብ ነይሩ ኧረ አሜን ኧረ አሜን ብሩባ ሩባ ድነሞት እንዳሆነስኒ እልልታ መሊእዎ ደመናተይ እልልታ መሊእዎ ደመናተይ እልልታ መሊእዎ ጸልማት ኣይረአዮ ፍርሃት ኣይረአዮ ሞት ኣይረአዮ ነገር ግና እልልታ መሊእዎ ደመናተይ እልልታ መሊእዎ ደመናተይ እልልታ መሊእዎ ደመናተይ እልል በለሉን ኢየሱስ እልል በለሉን ጎይታ እልል በለሉን ኢየሱስ እልል በለሉን ጎይታ እልልታ መሊእዎ ደመናተይ እልልታ መሊእዎ ደመናተይ እልልታ መሊእዎ ደመናተይ
መዝሙራት መሊዎ ደመናተይ ምስጋና መሊዎ ደመናተይ በረኸት መሊዎ ደመናተይ እቲ ካብ 10,000 ዝበልጽ ኣሜን ኢየሱስ ጎይታ እዩ እቲ ካብ 10,000 ዝበልጽ ፈታዊ ኣብ ማእከልና ኣሎ ኣሜን ካብ 10,000 ኣሜን ጻዕዳን ጸሊምን ዝበልጽ ኣረ ኢየሱስ ጎይታ እዩ ኣመናሎ ኣብ ማእከልና ኣሎ ኣሜን ኢየሱስ ጎይታ እዩ ሃሌሉያ ሃሌሉያ ዝተፈተነ ጎይታ ሃሌሉያ ሃሌሉያ ስም እግዚአብሔር አምላክ ተመስገነ ይሁን ሕጂ ድማ ሎም እግዚአብሔር ዝሃበና በረኸት ከገልግሉና Come here forward, please. Okay. Come here, what you doing? He told me to go get the tall boys, the tall people in the back. Okay, what is Barakat? What you gonna do? What is the plan? Okay, plan on some bala yung guru adlo. I don't know. What's your plan? To get the people, like the tall people in line, and the short people in them seats. Okay, come here. Call them, come in, go. Don't worry. Okay, hi guys. This is Good Samaritan Kids and Youth Ministries. Your kids. So they have prepared a song for you, and you guys know the song, so sing along, okay? Okay. Get in line. Down here. Come on. Get in the front. It's okay. I'll give it to you. Get in the back. Where do I go? Get in the back. Where did I go? In the front. It's the same song you practiced, God's right? not dead. No. They have it on the thing. Yeah. When are you guys gonna sing? At the end. Okay, I'll call you. Can you come over here? This is bad. Oh, they're not a lot. Okay. Wait. Okay, guys. So these are all the kids. And first off, I want to say thank you for bringing us here and like making a really big family. I love these kids so much. I love you guys so much. So God bless you all for bringing us. Next up, I have to say that these are amazing children, guys. They listen, they play, they're kind. God bless you for raising amazing kids. So this year, so from now to the next time we meet, we have this fundraiser, and it's called Vision 1000. So basically what Vision 1000 is so you raise 1,000. So the goal is to raise $1,000 and send it back to Eritrean camps, refugee camps like Shemelba, where a lot of us came from. So if your kids, it's just a little thing. If your kids wash dishes at home, give them like $2, save it.
because by the time we come back next year, we should have at least $1,000 to send back home. And if your kids or if you guys have extra clothes or clothes you don't wear, please pack it up so we can send it back to Africa and Eritrea for refugee kids who don't have food and clothes and water. So it's just to help people back home. Second, Shemelba is, I don't remember Shemelba because I came here when I was 1 year old. So my name is Exodus, and my father is Gwanich, and my mom is Marta. And so I'm pretty sure Shemelba was a very rough time for all of us, and I know that we thank God on a regular basis for bringing us to America, where we have the right to become Christians and praise his son and praise him and bring glory to him. And these kids, like, they're basically what, like, they praise God in their own ways. Like, this song is gonna move a lot of you guys. It's amazing, okay? So we're gonna play the song. Can we play the song? Okay. Guys, get ready, okay? Start singing. All right. Parents, sing along, please. Okay. It's okay. Explore and bring the dead to life. Let's go blood, I see the revolution somehow. Let's explore and bring the dead to life. So fun to bring a revolution somehow. Not lost in your freedom. And this world out overcome. My God's not dead, he's still alive. He's living in the sun, running like a lion. God's not dead. He's roaring like a lion. Let hope arise and make the darkness hide. My faith is dead. I need a resurrection somehow. I'm lost in your freedom. And this world now overcome. My God's not dead, he's surely alive. He's living on the inside, running like a lion. God's not dead, he's surely alive. He's living on the inside, running like a lion. He's roaring, he's roaring like a lion. He's roaring, he's roaring. And fire fall, come shake the ground with the sound of revival. Let heaven roar and fire fall. Come shake the ground with the sound of revival. Let heaven roar and fire fall. Come shake the ground with the sound of revival. He's living on the inside, running like a lion. God's not dead, he's surely alive. He's living on the inside, running like a lion. God's not dead, he's surely alive. He's living on the inside, running like a lion. God's not
Roaring, roaring like a lion. He's roaring, roaring like a lion. That was the song your kids prepared, guys. It's They were amazing. 2023. Why are you still using Zoom for your remote recordings when you could be using Riverside? Creating a podcast. Okay, so that was their song. Let's give a round of applause to the kids. Okay, you guys can go. You guys can go. Yeah, I know. Okay, so you guys can sit down. Can somebody collect the mics? Okay, so we have 4 of the children and 1 of the youth, and they would and they want to, you guys could sit down. You you guys can sit down. Okay, so we have Nehemiah, we have Mercy. Can you guys stand up when I say her name? Nehemiah, Mercy, other Mercy. Where's Mercy? And Lohat. Come on, Lohat. Oh, Zoe and Naomi. Zoe and Naomi. Zoe and Naomi, stand up. Okay, where's Naomi? Okay, stand up. So these kids have something they want to say to either a Bible verse or a testimony or just something that God put in their heart. Lohat, can you come up here? Okay. First we have Nehemiah. Nehemiah, come on. My name is Nehemiah, and my topic is it's not like a testimony, but it's like a biblical story. So my story is about Jesus, and it all begins in Nazareth when the angel came to Mary, and he said that you will bear a son, and you shall call him Jesus. And Mary said, but I am a virgin. I have not married. And the angel said, you are engaged to Joseph, and you will marry him, and you will have a son. So that happened. And then Mary told Joseph what would happen. But Joseph didn't want it to happen. So then he disengaged. So then that night, the angel came to Joseph and he said, take Mary as your wife because she will have a son that will be Jesus. So then after Caesar Augustus said that they had to register, and then Joseph was born in Bethlehem, so then they had to go to Bethlehem. It took long, so then when they went to Bethlehem, there was no room. So they went to the stable. Then that night, there were shepherds outside of Bethlehem. An angel told them that Jesus Christ, our Savior, was born. Then a flock of angels spread it out to the sky and said, holy be the newborn King, in Luke 1:14. I think that. So then they ran to the stable. Then they saw Jesus. And nearby there were wise men or magi's. They went to see Herod. They told Herod, where should the Christ be born? And Herod said, at Bethlehem. But Herod said to the wise men, if you see the Messiah, tell me so I may worship him. But Herod did not really want to worship him. Instead, he wanted to kill him. Then the Magi's found the Messiah, and they gave him gold, silver,
and the two myrrh and frankincense. And then they had a dream that night, and they did not go to Herod because then angel told them. Then Herod was furious. He told the soldiers to kill all the baby boys under two in Bethlehem. But Joseph had a dream that night. So then he Mary and the baby left. Many years later, they came from Egypt. Then Herod was dead, but Herod's son was taking his job, so then they went to Nazareth. And then each year they went to Jerusalem for the Passover. One year, as when Jesus was 12, they went and Jesus got lost. For 3 days they had to find him. And the third day they found him sitting with the priests and teaching them. The priest knew he was smart because of his very big mind and abilities. So they told this to Joseph and Mary said, "Why have you done this? Me and your father was looking for you so long." Jesus said, "Have you known that I should be in my Father's home?" Then many years later, Jesus was 30, and his mother's son was named John the Baptizer. John the Baptizer baptized people. One day, he said, some people said, "Are you the Messiah?" John the Baptizer said, "I am not the Messiah, but there is one coming after me that is more than me, so great that his sandals I cannot untie." Then Jesus came. He said, "John, baptize me." John said, "But you're supposed to baptize me." Jesus said, "You're doing good, but it's for the scriptures to be fulfilled." So when John baptized him, the sky opened and they could see heaven. And then a dove went on Jesus' shoulder. Then a voice cried out, "You are my son, and I am well pleased with you." Then the Holy Spirit led Jesus to the desert, where Satan met him after 40 days of fasting. He said, "If you are God, turn the stones to bread." Jesus said, "Man shall not live by bread alone, but by the word that comes in the mouth of God." So in the second temptation, they went to a high temple, and Satan said to Jesus, "Jump down." And according to the law, the angels will get you, and not one stone will hit your feet. Then Jesus said, "Do not test the Lord your God." In the third one, Satan took him to a mountain, a high mountain that could show the earth, the whole earth. "I'll give this earth to you," because that was true. The Satan, ever since Adam and Eve ate the apple, God forbid them not to eat. Satan became the prince of the world, and he said, "I'll give this to you only if you bow down to me." Jesus said, "I will not bow down to you, for I will only bow down to God." Then Satan left. Then angels flocked around Jesus and gave him food. Then Jesus went to Galilee. He saw Peter, Andrew, James, and John fishing with no fish. And then he said, as he was preaching, when he was done preaching, he said, "Let's go to the lake." And then, but Peter said, "But we haven't caught anything all night. But if you say so." So they did, and they caught 153 fish. Then, a few days later, Peter's mother-in-law was terribly sick. So then Jesus went and healed her. A few days after that,
he had the news that John was in prison because he said against Herod the king. He said, "You have married your brother's wife." So then Herod got furious and put John in jail. Then it was Herod's birthday. Not usually kings have celebration for their birthday, not like now. So then his daughter impressed him. So then he said, "What can I give you? Even half the kingdom." Then she said, "Give me John's head." But that was the request of his mother. A request from his mother. Then after he took John's head off. Then he was looking for Jesus. So Jesus went off and he did the first miracle. Okay, that was. Okay, can I get Mercy Winiche here? Hello. Today, I will be telling you guys about when Jesus appears to Thomas. John chapter 20, verse 24 to 29. But Thomas, one of the 12 disciples, was not with them when Jesus came. The other disciples said to him, "We have seen the Lord." But he said to them, "Except I shall see in his hands the print of the nail, and I put my finger into the nail, the print of the nails, and thrust my hand into his side, I will not believe." And after 8 days again, his disciples were with him, and Thomas and them. Then Jesus came. The doors were being shut, and stood against the mist, and said, "Peace be to you." Then said to Thomas, "Reach your finger inside the print of my hands, and behold my hands, and reach into my side, and thrust into my side, and I will not be faithless, but believing." And Thomas answered to him and said, "My Lord, my God." Jesus said to him, "Thomas, because you have seen me, you have believed. Blessed are those who have not seen and yet have believed." I have a verse I want to take out of this. John chapter 20, verse 29. Jesus said to him, "Thomas, because you have seen me, because you have seen me, you are blessed. Blessed are those who have not seen and yet have believed." And I also have 2 Corinthians chapter 5, verse 16. "So from now on, regard no one from a worldly part of view, though the once regarded Christ in this way, we do so no longer." I also this is what I learned out of it. We are not like Thomas, where we could see Jesus, but we can see him through faith. Like faith comes from hearing, and hearing comes from the word of God. If you give your life to God, you will be able to go into the gates of heaven and live a great life. Okay. My name is Mercy. I'm going to be doing a Bible verse. I'm going to be doing it in Tigrinya. Psalm 127 verse 3. Indaho wulu wahaba ezabe iu. Fakasi ka a asbi iu. Okay, she wants to sing a song, everybody. So if you know the song, sing along. The song is called Abezabe. Abezabe tesfamek pasanai kunege na kontine kantiyu. Izabe genai feriyu. Izabe genai you.
Abe, Zabe, Tetramek Basanai, Kunege, na continent to you. Isabe, na you. Isabe, na you. Abe, Zabe, Tetramek Basanai, Kunege, na continent to you. Isabe, na you. Isabe, na you. Abe, Zabe, Tetramek Basanai, Kunege, na continent to you. Isabe, you. Isabe, na you. Abe, Zabe, Tetramek Basanai, Kunege, na continent to you. Isabe, na you. Isabe, na you. Okay, we have Zoe. Hello, everybody. My name is Zoe Hagas. Today I'm going to read Ephesians chapter 6, verse 1. Children, obey your parents, the Lord, for this is right. Honor father and mother, which is the first commandment with promise, that it may go well with you, and that you may enjoy long life on the earth. We have Naomi. Come on. You want to sit down? Okay, she wants to sit down. Miracle. Is Miracle here? Okay. You want to say something? Say something. Yeah, your verse. Hi, my name is Miracle Hagos, and today I'm going to say Romans 1, verse 16. For I am not ashamed of the gospel of Christ, for it's the power of God unto salvation for everyone that believes, the Jew first and the Greek. And Horeb. My name is Horeb Misgina, and I'm going to be saying Jeremiah 29:11. For I know the plans I have for you, declares the Lord, plans to prosper you and give you a hope in the future. Anybody else? Anybody else? Hi, my name is Rena, and I have a verse to share from Ephesians 4:4. There is one body and there is one spirit, just as you were called to one hope at your calling. I believe this verse applies to us Christians because it's telling us that we should be united together as one family under Christ, and just as there's one spirit and one body. Okay, Lohat. Hi, salam. My name is Lohat, and I'm God Pastor Hagos. Today I'll be proclaiming Jesus Christ through the Bible from Genesis to Revelations. In Genesis, Jesus Christ is the breath of life. In Exodus, he is the Passover lamb. In Leviticus, he is the high priest. In Numbers, he's the pillar of cloud by day and the pillar of fire by night. In Deuteronomy, he is the prophet like unto Moses. In Joshua, he's the captain of my salvation. In Judges, he's our judge and lawgiver. In Ruth, he is our kinsman redeemer. In 1st and 2nd Samuel, he's our trusted prophet. In Kings and Chronicles, he is our reigning king. In Ezra and Nehemiah, he is the rebuilder of the broken down walls of human life. In Job, he's our ever-living redeemer. In Psalms, he's our shepherd. In Proverbs and Ecclesiastics, he's our wisdom. In Song of Solomon, he is our loving bridegroom. In Isaiah, he is the Prince of Peace. In Jeremiah, he's the righteous branch. In Lamentations, he is the weeping prophet. In Ezekiel, he is the wonderful four-faced man.
And in Daniel, he's the fourth man in life's fiery furnace. In Hosea, he's the baptizer of the Holy Ghost and fire. In Joel, he is our burden bearer. In Amos, he is our rock. And in Jonah, he's our great foreign missionary. In Haggai, he is the restorer of God's lost heritage. In Zechariah, he is the fountain opened up in the house of David for sin and uncleanness. And in Malachi, he is the son of righteousness, rising with healings in his wings. In Matthew, Jesus Christ is the King of the Jews. In Mark, he is a servant. In Luke, he is the Son of Man, feeling what you feel. In John, he is the Savior of the world. In Romans, he's the righteousness of God. In 1 Corinthians, he's the rock, the father of Israel. In 2 Corinthians, he's the triumphal one, giving victory. In Galatians, he's your liberty. He set you free. In Ephesians, he is the head of the church. In Philippians, he's your joy. In Colossians, he's your completeness. In 1st and 2nd Thessalonians, he's your hope. In 1 Timothy, he's your truth. He's your faith. In 2 Timothy, he's your stability. In Titius, he's your truth. In Philemon, he is your benefactor. He's your benefactor. In Hebrews, he's your perfection. And in James, he's the power behind your faith. In Peter, he is your life. In 2 Peter, he's your example. In 1 John, he is your purity. In 2 John, he is your life. In 3 John, he's your motivation. In Judith, he is the foundation of your faith. And in Revelations, he is your coming king. He is the first and the last, the beginning and the end. He's the creator of creation and the architecture of the universe. He always was, he always is, and he always will be. Unmoved, unchanged, undefeated. The world can't understand him. The armies can't defeat him. Schools can't explain him, and leaders can't ignore him. He's love, joy, longevity, and more. He's my God, my Redeemer, my Savior, my peace, and he rules my life. On verse John 16, for God loved the world so much that he sent his only Son, but for whoever believes in him will not perish, but live to life. Okay, so that was everything for the kids, but we still have a couple more things left. Hang in there. Can we get the kids to sit in the front? Can you guys sit in the front? Can you guys go sit in the front, please? Come on. Okay, Barakat, can I do it at the end? Hello? Hello? Guys, we have to go sing. No. Where's the other mic? The other mic, they both have it. No. So we have an adult. Yeah, they'll be. We're gonna go in a circle. Are we actually? Yes. We're kidding. We should.
said show it and who? Show it and Show it and Okay. So we have a song we want to sing. You guys know the song, so sing along. Okay.
مرجع مليو دمبنا مسكنا مليو دمبنا سسمع زبله مسعنا زخل واكونه نعيزة بإسرائيل زمبر زبله نزا بإسرائيل زخل واكونه نعيزة بإسرائيل يجرونا سائقنا سائقنا نرجع مليو دمنا مسكنا مليو دمنا نرجع مليو دمنا مسكنا مليو دمنا تسمع زبلة نسعنا ساعة تهوني نعيزة بسرعة تسمع زبلة نسعنا ساعة تقولوا أنوني نعيزة بسرعة كبري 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 ناها موجز سكو موجز آها سبها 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 ناها سجرة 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 ناها يجيب باكايو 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 كبري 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 ناها موجز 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 ناها سبها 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 ناها سجرة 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 ناها يجيب باكايو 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 يجيب باكايو. We're done. Can I get Pastor Josie up here? Is Josie in here? Oh. You guys can sit down. And can we also get all the senior graduates of 2023 up here? You want to come? كبرنا أملاخنا يخون سلامنا أحدكم يخون خلاتكم كبرني يسوس يخون እግዚአብሔር ይመስገን ክንጽልየሎ ኢና እዞም ቆልዑ ሓስቦም ነይረሲ ኣብ ደቀ ይዘጋጥም ከዓ ይሪኦ ነይረ ማለት ሕጂ ሓንቲ እቲ ትውልድሲ ንእሽቶ ሕቶ ተጥፎ ሕጂ እም ከመይ ጌርና ዳ ክንምልሰሎም ኢና ዝብል ሕቶስ ኣብ ልበይ ይሓስብ የኽሉ ግዜ ማለት እዩ ሕጂ ንኣብነት ናይ ጓሊ ሓንቲ ክነግረኩም ሞ እንታይ ሕቶ ኮይናታ ንመንፈስ ቅዱስ ዝፀረፈስ ኣብታት መጽ ዓለም ኮነ ኣብዛ ዓለም ዚያስ እንታይ ግበረኒ ኣይሕደጎሉኒ ትብል ኣንቢባ ሕጂ ድሕሪ ኮሽን እንታይ መጽዋ why holy spirit is not nice like the son of god ንምንታይ ከም ኢየሱስ ናይስ ዘይኮነ መንፈስ ቅዱስ እዛ ሕቶ እዚኣ ምስ መጸታ ሕጂ ኻ ጸሪፈየ ሮማይ ኣይድሕኒ ኢላ እዝን ኢላ ማለት እዩ ሕጂ ንዕኦም ከቢድ ኩሉ ሕቶ ማለት ሕጂ እንታይ ኮንኪ ይገልናስ ንምንታይ መንፈስ ቅዱስ ናይስ ዘይኮነ ከም ኢየሱስ ሓጢያት ዘይሓድግ ስለምንታይ ናይስ ኣይኮነ ንዓበቃ ሱ ዓቕማ ሕታየ ስለዚ ስለምንታይ ከኦም ኢለ ስለ ዝፀረፍኮስ ኣይሕደገለይን ኢላ ማለት እዩ ደሃን ነው እሱ ዋላ ኣመንቲ ሽጎር ባይት ዝሕቶ እዚኣ ሓለቓ ጋንንቲ እዮም ኢሎሞ ናይ ዳስት ሓለቓ እዮም ኢሎሞን ኢየሱስ ታፀርፊ ማለት እዩ ድሓር ባዕሉ እቲ ጥበብ ዘይጎድሎ ጎይታ እቲ ሙሉእ መተዓረቂ ንዘበናት ተጸቢ ዝመፀ ኢየሱስ ተዳኣ ንዕኡኹም ኢልካዮም መንከድ ሕነካሞ ኣትሊስት ሕጂ ንሕና ኣይንረኽቦን ኢና ንዕኡ ስለ ዘይንረኽቦ ብስጋ
كم خنصرفين خدنا زيبر مسجن أنا ولا خالوت كأخعل كلهم أمريكان ويكالت قلعت أتي نعم لخ زلوهم question قال لي بسنكها أيقبلوني كبرني يسون نا نظام هسانات دحرتايله اسك عبيد والقلع تلمسي اذا زنولج زهولي تبل ناي توزر 10 مصحف اتي بزعام مكراد ما خفلطو بزح غزي نفس عرس لنوسدم اتا ناي مرتدم تبل ناي اب 300 عام زنبره مصحف اسنع 10 تعدي مصيما لل10 بزحت توين حج انتايله انديام ايرقب كن قصرم مالتي لعل 10 تخوينا ممكن سرع مينامو بدر عاوريقنا بقيم هاولينا بقيم بثات تجمرت كنت بصح تبصحيه ميلما كن توم عبيتن وحدات يمسلن كبرني يسيون كم بزخونه እግዚአብሔር መስገን እንታይ ቀንዲ ክንገብር ዘለና ቆልዑ ተሰሪቶም እዮም አምላኽ መስገን አይንት እግዚአብሔር ሲ ድቅ ኸሏሪ አና አሜን እግዚአብሔር መስገን አይነ ጠራጠሪና እንደቆም ከም ዝገበር ምባሉን ያው ትገብሩ ስለዝኾንኩም ግን እንታይ ለመጽሐፍ ቅዱስ ኣብ 11 መዝሙር ዳዊት ጥቅስ 3 እቲ መሰረታት እንድሕርዳ ፈሪሱሲ እቲ ጻድቅ እንታይ ክገብር ይካኣል ولا حنت تغبر اي انتلا مسرتات فريسو هجي كابتن مسرتات دما يحسبني انت اي مسرتات يحسبني لمس افيسون تتحيزنايو سبيتي نسب ايات اي تغبرو تفرحايو كم نغويتا دما تغزايو سباي دما كمتي كريستوس نما حبر زفقران تايغبرا يفقرا مسرت ينزين ما ابوتا دما ندقوم تخغبر بناي غويتا تكسات كعبيوم اتون ولد دما ام مدري انتو بلاني رح دغلا ادميخا خنوح تسفا زلو قداماي تزازيمو نوردهم تايغبرو تاسزو يلي مصحف قدس دحراي بزعبا باروت غويتوت وين تزاريبو تحنس سلازيله زين انتن مسرت دحري خا زين كلهم ساسلتكم دوم اندختبلو حجي زين تسليت كاخا دوكتور طبعا صلاح زمالت ግን አቦ ዘየለ ወይ አደን ድሕር ዘየላ መሰረት ሓደ ጎዲልሎ አይኮን ኩንዱል ደለኹ ሙሴሲ አዲስ በዘይ አቦን ታይገራትያ ናይ ሰብአይ ሰቦት ገራትያ ከሙሴ ጅግና ለዲ ጳውሎስ ቲሞቴዎስ ግን አብዘን መሰረት ከንጠንቀቃለን ስለ ደቅና ኳስ ክንስዋዕ ግባና ሰበይ ስለ ደቃ መስዋዕት ክትገብር ይግባይ ሰብአይ ስለ ደቁ መስዋዕት ክትገብር ይግባይ እስኻን ድሕር ነዲኡ አጋፊዕ ካለ ተቆል ዓሲ አቦ ማለት ንዑ ጸላይ ምክንያት አዲ ዝገፍዓሉ ሓደ ሰብ ዝፈት የለ አደድ ማንተ ሰብአይ ዝማን መጽ ሕጅድማ መጽ ተግበር ወለም ዞን ቆልዑ ገለመን ተይልካ አቦም ጸላይም ከም ዝኾነ ይፈልጥ እና ሕጂ ንመብራት እንደቀ ኩሉ የድፍትሽ አና እኔ ዘረባ ወላ የስተብል ላይማት ሕጂ ሰበይት ኩሉ ጊዜ ወዳም ስጎበዘ ንወዲ አትሐል መብዛሕት ተዳሉ ማለት ولاون كابتبون لعل مالتي حنت زربخت ارمن تفتينا نودي قال خبل كله stop I want to be a husband for him انا نعو سباي قورس لدلي كي تاتو زمان غزيا ولا غاغي ايقد سكن حجي حدا معلت خاتينا تحل بك امصن سو لبرخه ولا خت لخت لي دخيم ياتبل ايثيانغون تخوين زدكم وانا عندي خو يمبرالو سباي كو غبر از دل دخيم تبحال قال كي توتي دما يبل حج دحر تخاتينا في الصدرا مالتي تدالو ايخنا يتدالو انسي يا ماما تدالو اخي لما تمسكر دقاي كاين رتيع مالتي كوميلنا اتنوالد مخطن قال لا مالتي كبرن وي زغاطم قليل دمسل كن حاساي كبرن يسوس يون حجي قولو خلو اسو زبلص خوني زل زخونه قلع كن بوحد تطنققنا مع عرخم نفقرم عدلو غس كم زيله انترينا يم تمسرتات تخغبري كله يجبر املاح مسكن امين دو مسرت ندحر فريس ግን እንድሕር አቢኩም ቦቀጽሉ ዝደለ ዝገብር ኮይኑ ድሓር ጸልየለ አይተናግፍኒ መሰረት አፍሪስካ ያ እንድሕር ዳት መሰረት ፈሪስ ጻድቅ ወላ ሓንት ክገብር አይከልን ስለዚህ አቦ ትገብሮ አደ አቦ ሆይ ስምዓዮ ተጠንቀቅ تعززو تيلاتو سان تفريحاتو ناي مئزازن ناي مغبارن ترياتو نبؤ بطعم يسوتو مالت اتبو دما نتادن دحر افقيرو عد مالت بقى ختفر زلوا ويني كتكبر زلوا قمم تملت مركب مخانا دحر ايوا
أديس فتون سويتو خا ما يخجبر السود حرايد نسويت خا ما يخجبر تقولنا لما نسبعة خا ما يخجبر كبرني يسيون آمين ده سلسي أبزي ناتن مصحفتي كهوبهم ناتم عبيت قول عخم ببون ما مكرا خمزلو فلتو سلسي نايس كون غا عيدي لخو من رايت كون دليوم هجي قولعو نايس عالم انت خوني اتمهرم زلا نايس كون نخل سب نايس كون نخل زحقسو كون جن أملاخ زدلي نازل ما رايت كنكوني كبرني السيون كل لمع يكون لوط أب عسى سلس زفترة تنبيبكم نتعلم معت مسمارة مسكدا كوت خلو نسون دقون كل زلوا سينوس سبيت تراي حيزو زرو خي ترفه كابدوكو خمزول كوينو يوصي مال هجي إنها بزح جزء نقول عد كنا عبيهم كلنا منفساويان كونو كم نعبيتها أي تتهلوهم بقى مثل لا يتمهارو مع الشوي أي تمهارو تاقي نعتي كم زلات كبرنا أملاخنا يخون حجي ولا بخية ميسمومها نتابعيات مسمام يحيش كابيوت ملو مبلشا كبرني يسيون تداس عيبكم مم سرعات كفر سخلوجن مسرت تفرس لهم دحال صلوت تدحنا كانيا مخنياتو مصحف قدس يزلنا مسرتات ياتل مسرتات تدع فريسو صادق ولا حنت تغبر ايكل نحنا قنا مسرت ولدتات ان ندق نهنص نري من تنكون عبدكنا كاب بمصوات بقلا زحلفو منفساويان كخونو رايت كخونو بقى رايت نايس تيكونس رايت حدا جيت تدا حنت قال تدا انا ودي ايلا نو قال اخي لم كاتعوا تدا حنت حدا ودد ما قال نو اسخا وديخا كلو مالت زيات رايت اوكي ايصلوني جن دا ايصلوني جن ايقبلوني جن نايس يم كوينم زلو تامسقل تواغا يخفلوا يلون تامسرت كاتبالاشولا عبدك دك خاخاتاي كخوني كنفل علنا ما كبير امنا خمس كبرني يسيون سحجن هنا اوريدي هنا كون هنا اوريدي عملتنا عينات بهالناون كلكالين زم حصانات جن زم حصاناتون عمليتهم كون يخليهم دقوم كلايكم لطغن حجي اصنعنا اتصنع زي فرس مسرت كنهنص يغبانا كبير امنا خمس امين دو اللهم دو عميك ون ترخيمنا نيل انت خسكونينا عند الحصانات حصانات اللهم دو we don't want to be nice as we want to be right okay do not like nice but like right amen كبرنا املاخنا يكون دحان بري حوي كم دلي غير خعد لي انتم قال استاذ لسفلطم عن طراي مسكين خدي كبرني يس يكون በቃ ጥበብ ተጥበበኛ ስንታይ ይሉ ጥበብ ተጥበበኛ መንገዱ ምፍላጥ ጥበብ ጥበበኛ እንታይ ምግባሪው መንገድ ምፍላጥ በቃ ጥበበኛ እንተልካ መንገድ ፍለጥ መንገድ ፍለጠኻ ጥበበኛ ክብርኒ ሲሆን ጥበብ ድማኒ ይገርመኩም ለሚንካውን አይተል እሳት ለምንና ዘላዘ አብት ምሳሌ ምዕራፍ ሓደን ምዕራፍ 8 እንተሚሁም ጥበብ ኣብ አደባባያት ኮይና እንታይ ትገብራላ تجدرالا نمن نلبامات يكون عنا يكون هنا لباماتنا نتم عايشوا أتم عايشوا نعول بومن أبي أب قرانا من جدي أبيت مستقين أنت أتم دكسم نعو تملسوا إلى أنت تجبرالا تجدر الله يلو تدا تمليسكم جنيلو علي كفل فلكم منفسك أكهوكم إلي إزاز ما خبرني السيون ما خنصلينا بحبرت كيف زحلكم زيابير أملاخ مسكن زيابير ربنا مسكن كلنا قرم نجر أبزمس أنا تجبر سلزلها تمسكن زلالموي أملاخ عينتها دك خلوا سلزر أيهم بقولتنا بمدحنا بيسوع سمس اللي الله أبو سلز أنا تايكونكم بزحد سلك زي أبي ربو سلو ولدي مسارت كفرس كل السق كيبلو بقولتنا بمدحنا بيسوع سم اللي الله زي أبي كستوعلو مستبهال كتبنا نخلات نايس اللي الله زي أبي أملاخ مستبهال هبنا زي أبي أملاخ من قدنا أتبقنا غنفل بمستوع البارخنا بقولتها بيسوع سم نزمس أنا دم بخل باركم زيابي ربو رايت كونك زيابي ربو رد أيوم بقولتها بيسوع سم نتقنع مسرت كحزوه نتقنع مسرت كزاربو نتقنع مسرت كجبرك زيابي ربو نبزحات ولدتات كتقوم وشميس صلي الله زلالة ما أبو سلس سمع خنا تمسكن كابزل ألم نزل ألم أبزو مسأنات كبرنا عخايخون زيابي ربو زيهم ورستي سلزخون نمسكنك كلنا زيابي تخاف سيف زملة أهزبي
أبرخا تأجا رخبس نايب حق رخيمنا هنا إزي حقي إسكول بروخات بكا إزي حقي بكا تأجا سلز رخمنا أمزون قول عدما زمرس أني حمك كبري نعملاخ يخون سبحاتنا أملاخ سلزم هسانات زيابير قص كاي برحلهم ما قدهم كل زيابير بقال كاي يخون نابرهم كل بقال كاي يخون زيابير بقولتنا بمدحنا باسم يسوع قال كاي يعرفهم قال كاي يورثهم قال كاي يمرحيهم زيابير سلت عبسم كاسلت قبر تمسجن باسم يسوع آمين تباركوا زيابير بارككم ودي الله قال برامكم. Thank you, Josie, for that prayer and for that blessing. Now we have gifts for the senior graduates of 2023. So can they come up here? Can y'all come up here? Yes, goitay. Ab zedagem kan bibema. Eta abta kterstiwa tahlfwa ዘለኹም ሃገር ክትገብርዋ ኣነ ክምህረኩም እግዚአብሔር ኣምላክኩም ዝእዘና ትእዛዛት ሕጋጋትን ፍርድታትን ድማ እዚ እዩ ንስኻን ወድኻን ደቅደቅኻን ሙሉእ ዕድሜኻ እግዚአብሔር ኣምላካ ምእንቲ ክትፈርሕ ዕድሜኻ ድማ ምእንቲ ክነውሕ እዚ ኣነ ዝእዘካ ዘሎ ኩሉ ትእዛዛትን ሕጋጋትን ሓሉ ስለዚ እስራኤል ስማዕ ከምቲ እግዚአብሔር ኣምላካ ቦታትካ ዝበለ ከጸብቐልካ ኣብቲ ጸባን ማዕረን ተውሕዝ ሃገር ድማ ኣዝኻ ክትበዝሕን ክትገብሮን ተጠንቀቕ ወእስራኤል ስማዕ እግዚአብሔር ኣምላካ ሓደ እግዚአብሔር እዩ ኣሜን ደቅኻን ደቅደቅኻን ዝብል ማለት እዩ ስለዚ ሎማዓንቲ we recognize ነቶም ኩሎም ሃይ ስኩል ዝወድኡ ኮሌጅ ዝወድኡ ኣጋጣሚ ኮይኑ ሰለስተ ደቅና ጥራይ ኣብዚ ምሳና መፅዮም ስለዚ እዛ ማሕበር ጊፍት ኣለዋ እቲ ቪዥን ናይ እዚ ናይ ዩዝ ኤንድ ችልድረን ሚኒስትሪ ኣብ 2030 ነዚ ኦርጋናይዜሽን ሒዞሞ ባዕሎም ክመርሕዎ እዩ ግን ከም ዝሪኦ ዘለኹ 2025 ክመርሕዎ እዮም I don't think so هم نتصنع تخلي فيجن كا ولا حدا خبزيهم تمرت خود خلو بعد خود يبلون سلازم تنحنا ها سكولارشيب كنجمرينا مالتي that's why إذا لو من قبل زلنا كم مجمريا مالتي كم برناباس نتاجيرو تام مريت شيء نتام مينستري نايجوي تاخد جمر كلا من البعض إذا خون خلي بعد جزا شيء أبي لخت بلقين رستات شيء كلها ما هي تابعدنا نفلتينا رست الشيء من ترستي ناولد ده شيء نيلهم كنا فاميلي زعرقوا ونفلتينا كنست رستو شيء تمتينا تام مينستري نعمله نغني متكدفق يروى مالتي حجها زي مالتي كم مجمري جن زغت سليو سلازي نايلا قلنا لا لو مي عملت هاي سكول وديا كنا هباين نجيب يونا مساحة الله مسانا فارس إفريم مسانا له سلازي تي فيجنهم سمعهم لهم فيجن 1000 زبل نحد عمت حيزهم له جزام مسكودو حجزوهم زي كوين زي سناتيم حركة من الدربيو كقوم متحجزوهم so next year كم تخلوا تي جنزب حيزهم متيهم تن كلاونتهم كا نهاية بجزانا زلوانا كلنا حيزهم متيهم نعد خسودون ديليت سلازلوا زخم تريهم فيجنرز يوم قويتا عزيز باركم Okay, so that was the Good Samaritan Children and Youth program we had prepared for you guys today. I guess I will just pray us out and we will be done. Father God, thank you for bringing us here all safely and being able to gather in your name and your son's name and praise you unconditionally and love you unconditionally just as you done for us. And thank you for these amazing children and their parents, Lord. I pray that you will pave the way for them as they get older so they don't get stuck in this world and the temptations they have coming towards them, Lord. I pray that you will make them strong enough to overcome those temptations and that they will be a huge blessing to their family and their friends and those around them. I pray for the parents and I pray for the parents for raising us and doing an amazing job. God, protect us when we all go home. Protect us for the rest of the week, the day. Thank you for bringing us here all safely again. In your name we pray, amen. A song? A song? Okay. The kids? The kids?
guys done? Tell them not this way, this way. Sit down, please. This way. ስም እግዚአብሔር አምላክ ዝተመስገነ ይሁን። ከም ዝደበለ በረኸት ይብና እግዚአብሔር እና ብርግጽ እግዚአብሔር ዓብ ነገር ገይሩ ምእካብና ከምቲ ትማል እውን ዝረብ ነይሩ ብርግጽ ተስፋ ዘለዎ ወይ ምእካብና ስለዚ ሰሙን ድሮ ተቐቢሎም ሞሲ ናቶም ድኾነ ራእይ ሒዞም ካ ይኸዱ ኣለዉ ስለዚ ንሕና እውን የመና ኢድና ንሃቦም ስለዚ እቲ መስዋዕቲ ምኽፋልና ሲ ነቲ እግዚኣብሔር ዝዓለሞ ነገር ንክንገብር ሲ ምሻሎ ብጣዕሚ ፅቡቕ እዩ ማለት እዩ ስለዚ ኣይነው እቶም ብዙሕ ዋጋ ከፊልኩም ካብ ስራሕኩም ፍቓድ ሓቲትኩም ድመፃኹም ነዚ ምስ ረኣኹም ስለ ተፀናንዓኹም ስም እግዚኣብሔር ኣምላኽ ይመስገን ኣሜን ሓንቲ መተንባህታ ኣላትኒ ንኹላትኩም እሱ ከዓ ነዞም ደስ እንዳበለና እዚ ሕብረት እዚ ከም ዝተወፊዎ ዘሎ ትሪእዎ ዘለኹም ብብዙሕ ነገር ብናይ ብዙሓት ፍቓድ ህያብ ዝተገብረ ነገር እሞ ሓንቲ ልያ ሰሎሞን ትበሃል ኣብ መንጎና ዘላ ዘማሪት ምሳና ብጣዕሚ ጎይታ ዝረድኣ ኣብ መንጎና ኮይና ተገልግል መዝሙር ኣውፂኣ ባዕላ ብገንዘባ የሕቲማቶ ግን ከ ነዚ ቢልድን ሪኢኹም ኣለኹም ክትኣትዉ ከለኹም ኣለና ካልኣይ ቢልድን ነቶም ናይ እንግሊሽ ከምዞም ደቅና ትሪእዎም ዘለኹም ናቶም ሚኒስትሪ እዩ ኣብኡ እዮም ዝግልገሉ ንሶም እዞም ደቅና ከማን ትማልኡ ተገልጊሎም ነይሮም ኣብኡ ከመይ ዝበለ ቢልድን ኣለና ንዕኦም ሚኒስትሪ ዝኸውን ኢላ ኣወፍያት ኣላ እሞ ስለዚ ኣነ ካ ቁርብ ስለ ዝስማዓኒ ናይዛ ሕብረት ነገር ነዚያ ካሴት እንተደኣ ክኢልኩም ኩላትኩም ሓንቲ ተወሲድኩም ፅቡቕ እዩ ወይ ከዓ ብናይ ሕብረት ደረጃ ብሕብረትኩም ዘለኹም እሞ ዘይበፅሓ ካሴት ተደኣ ኮይኑ ተዋሓደ ዓሰርተ ሒዝኩም ተደኣ ኸድኩም ብጣዕሚ ፅቡቕ እዚ ግን ብፍታዊ ፍቓድኩም ስለትገብርዎ ከዓ ስለዝኣምነኩም ከዓ ኣዝየ የመስግነኩም ማለት እዩ ስለዚ ኤፍሬም ተወልደ መንግስቱ ሓውና ክሕዛ እዚኣ ካሴት ትማሊ ብዚ ኣውፂና ርኢናኩም ነርና ኤፍሬም መን ምዃኑ ስለዚ ካብኡ ክትወስድዋ ብምሕረት ምክንያቱ ናብኣ ዘይኮነ ንሳ ዋጋ ከፊላ ብገንዘባ ብኩሉ ትፈልጥዎ ኢኹም ሎሚ ካሴት ምውፃእ ማዕረ ክንደይ ኣሸጋሪ ምዃኑ ግን ነቲ ሚኒስትሪ ናይ እንግሊሽ ትብል ወፍያቶ ስለ ዝኾነት ስለዚ ነዚ ከምዚ ዝገበረ ሰብ ከዓ ክነተባብዕ ስለ ዘለና ከማ ሓንቲ ኺኑ ሲናታ ኢሜይል ዝገበርኩልካ ፖስት ክትገብረለይ ትኽእል ትማሊ ሓደ ነገር ጌርና ነርና ትሪእዋ ኣለኹም እዚኣ ናይ ጉድ ሳማሪታን ኦፍ ኢስት ኣፍሪቃ ኢሜይል ና ስለዚ ኣይሰንብድ እጆኹም በዚኣ ጌርኩም ኮንታክት ክትገብሩና ትኽእል ኢኹም ኮንታክት ጥራይ ዘይኮነ ነታ ኮንታክት ሕጂ የምፅእ እያ በዚኣ ጌርኩም ክትረኽቡና ትኽእል ኢኹም ድኾነ በዚ ነገር ጌርኩም ክትፅሕፉ ትኽእል ኢኹም እቲ ልብኹም ዘፍቀዶ ከዓ በዚኣ ጌርኩም ክሰዱልና ትኽእሉ ኢኹም ተረዲኹም ክትኮኑ ትኽእሉ እዚኣ ናይ ዜል ኣካውንትና እያ ስለዚ ነዚኣ ውሰድዋ እሞ ትማሊ ጎይታ ይባረኽኩም ኣይነው ደንጉና ኣለና ኢሜይል ሪፕላይ ኣይገበርናን ግን ክንገብር ኢና ወይ ቴክስት መሰጅ ክመፀኩም ቴንኪው ዝብል ስለዚ ትማሊ ዘገርም ነገር ዓቕምኩም ሓጊዝኩምና ኢኹም እቶም ትማሊ ዘይነበርኩም ወይ ከዓ ኣምላኽ ምስከድኩም ኣብ ልብኹም ከዓ ደተሓሳሰበኩም መሊሱ ከዓ ስለዚ ነዚ ንእሽተይ ነገራት ዘዋፃእናዮ ንክንሽፍን በኣ ጌርኩም ስድሉና ስለዚ ነዚኣ ሰኣልዋ ኢኹም ዝተኻለ መጠን ስለዚ ሲና ድማ ጎይታ ይባረኽካ ሲና ዝበሃል ብሩኽ ኣለና ሪኢኹም ኣለኹም ቀጥታ ናብዚኣ ሰዲድለይ ስለዚ ኣበያ ሃባ ገለ ክትብሉኒ ትኽእሉን ኢኹም ስለዚ ናሃለታ ኣብዚኣ ጎይታ ይባረኽኩም እስከ ስለ ትማሊ ምስ የተኪ ሓደ ነገር ነግረና ነይሩ ብዛዕባ እቲ ካምፕ እሞ እስከም ስልዩ ንእሽተይ ክንፅሊ ኢና ማጊፍ ሓውና ተሊኻ ማጊፍ ወፂኻ ትፅልየልና ስልዩ ኦኬ ማጊፍ ተደልዩ እግዚኣብሔር ክረድኦም ነቶም ኣብ ካምፕ ዘለው ክንሓስቦም ግባአና እዩ ምክንያቱ ሕሰቡና ኢሎም እዮም ዳንኤል ተኽላብ ንዓስከብ ዝወፂኻ ፀልየልና
كبرنا أملاخ يخون يسوس قويتاي سيز موسى أبتمع عسكر بس إيه إلى النات مالي كنا تاتهم كأطبق أيكونن شوبينج كجبرو يشجرو حنسابن موت يقعد مالو قال بلني رمو ያው ተመሳሳለ ነገር ግን እግዚአብሔር እስኪ እንደገና ድማ ለህዝብና ክበጽሑ ኩላትና ክንጽልይና ጎይታ ይመስገን ሃሌሉያ ኩላትና ዝሐለፍናዮ መንገዲ እዩ ምናልባት ንሕና መንቀሳቀስ ወረቀትና ማይ ኩሕሊ ንስእን ነርና ክንከውን ንኽእልና ሕጂ ግን ትኾነታትኩም ኣይኮነን ዘሎሞ ኣምላኽ መጨረሽታ ክገብረልና ኣሕዋተይ ንእሽተይ ጸሎት ክበሃል ከሎ ኣነ ጥራይ ዘይኮንኩሲ ልባትና ክሓስቦም ንእሽተይ ዕድል ክበኩም እየ هاللويا كم إلو والله نتمو بقى خان عشر كان كتمصو خلها إلو نتسلد مع أب قدمت كهن حيز كايو مسكت كانت إخليلو أبويسي نمطفا زقربه أموراوي نبره እግዚአብሔር ድማ ካብ ግብጺ ኣውጽኦ ናብታ ጸባን ማዕርን ተውሕዝ መድር ድማ ኣእተዎ ሕጂ ድማ እዚ ሒዘዮ መጽየ ዘለኹሲ ፍረናቱ እዩ ከይበልካ ነትኻን ከይተዎ ኢልዎ ባመይ ምስ ሓደ ሓውና ተዛረብኩ ድማ ነቲ ቅጫ ክትበልዕዎ ከለኹም ነቲ በዓል ፋሲጋ ክትበልዕዎ ከለኹም ሲሉ ምስ ፊላ ሓወይ የካፍለን ነይሩ ዘቃል እዚኣ تجنشل طعمي خطبلعه جن مسمرير حمل جير كابل عيله كم مرير هوت كم زمت أخامت عنك تفلت جابهر كل شيء كن ذكري دليلنا بس من تاجر كابل عيله مسمرير حملي እግዚአብሔር ሓልውኦም ክኸውን ከምቲ ንዓና ፕሮቴክት ዝገብረልና ጎይታ መንፈስ ቅዱስ ፕሮቴክት ክገብረሎ ጎይታ ሆይ ሞገስካ ኣይትኽላእዮ ኣሕዋተይ ትዝክሩ ኢኹም ፎር ሳም ሪዝን ሽመልባኒ እሽተያ ግን ሞገስ ኣምላኽ ነይሩ ካብ ኩሉ ጫፍ ምድሪ ንስማዕ ነርና እግዚአብሔር አቦዬ ሞገስካ ሃቦም حسبهم ጎይታ ሆይ ሞገስካ ሃቦም ድምጾም ስማዕ ይኹን እግዚአብሔር አቦይ ሰንበድ ትኸይኮኑ ተዳሃል ትኸይኮኑ ዝኾነ ኸይሰንብዶ ዝኾነ ኸይፍርሖ ጃጀው ትኸይኮኑ ኣምላኽ ሰማይ ንስኻ ምስኡ ዘለኻ ህዝቢ ከምኡ ኣይኮነን እሞ ብሞገስ ብሓይሊ ምስኦም ክትከውን ንጸልይ ኣለና ስንባድ ዘበለ ክትኣልየሎም ጸልማት ዘበለ ክትኣልየሎም ኢድ ዓማጺ ኸይጠቕዖም ካብ ዘመተ ከተድሕኖም ንጸልይ ኣለና ኣምላኸ ስኻ ምስኡ ዝኾንካ ህዝቢ ኣብ ምድረ በዳ እንተኾነ የፍርሕ
أبرخان تخونه يفرح ጓሶት ድማ ከተተንሳአሎም ንጸልይ ኣለና ዳዊት ኮም ኢሉ ጊልኻ ኣበረኻ ኣባጊዕ ሕሉ ነይርአ ኣንበሳ መጺ ድብ መጺው ካብተን ኣባጊዕ ተዳኣ ወሲዱ ብድሕሪኡ ተቓል ከም ዝትብል ሕዋተይ እከታተሎ ደድሕሪኡ ኸዓ እኸይድ ካብ ኣፉ ድማ እምን ዝዕረበርኩ ጓሶት ከተተንሳአሎም ንጸልይ ኣለና ናይ ጓሶት ልቢ ማእከልና ክትስእ ጽልይ ኣለኹ እናት ዘምተ خሎ ስቕ ዝብል ዘይኮነስ ከም ዳዊት እከታተሎ ደድሕሪ ይኸይድ ካብ ኣፉ ድማ እምንዛዕ ኣለኹ ከም ዝበለ ዝምንዝዕ እግዚአብሔር ኣቦይ ንሕዋቱ ዝቐውም መንፈስ ተመልአ ጓሶት ከተተንሳአላ ጽልይ ካብ ገጽ ምድሪ ብዙሕ ኣገልገልቲ መጽዮምና እዮም ሕዋተይ ዝክሩ ኢኹም ንዓና ህዝብ ካብጽሐዩ መንፈስ ቅዱስ ንሕና በሪኽ ቦታ ኣለና ግና መን ይፈልጥ ነዚ መዓልቲ እዚ ናብዚ ዝመጻኸ ከም ዝበልካያ እግዚአብሔር ኣቦይ እንደገና ድማ ከተተንሳአና ይሕዋተይ ነህምያ ወሬኦም ነጊሮሞ እምበር እንዳ ንጉስ ይዝቕመጥ ነይሩ በቃ ወረ ነጊሮሞ ኢየሩሳሌም ዓኔ ኣይሎም እምበርሱ ملؤ مشيت وايني وخقبل ولا حدا شكر يقولون مش سمع طراي وسيحوي كيده ده يوم مسرعه قال نجر اتيني سزمورك سريح لنا حنسا بريكم علىكم موسيون ناي حواتو ده هيك جبر مسمصي كريوم مسمصي حنسا برا اذا اتوكا بقى وي مسنغروخا وي مسمعوخا وي مسبصحكايو وي كونتاتهم مسرعها يأكل قواسا خمزي بلنا باقي እግዚአብሔር አቦይ ክንብተን አይተህደገና እግዚአብሔር አምላኽ ጎይታ ሰራዊት ልምድ ጌርናዮ ኩሉ ሻዕ ከም መጽሓፍ ዝንበብ ታሪኽ ኮይነና እግዚአብሔር አቦይ መሪር ሐምል ጌርካ ብልዓዮ ከም ዝበልካ ምእካብና እግዚአብሔር ነቲ መሪር ሐምል ድማ ንዝክራለና ካበይ ከም ዘውፃእካና ክንፈልጥ ሞ ዝግባአና ክነበርክት ካበይ ከም ዘውፃእካና እዝን ደቅኻን ጎሮም ከም ዝበልካ እግዚአብሔር አምላኽ ካብ ከመይ ዝበለ ኩነታት ከም ዘውፃክ እዚ መንፈስ እዚ ድማ ክትበና ጸልይ ኣለኹ كم እግዚአብሔር ዝበለ መን እዩ አቤት ከም እግዚአብሔር ዝበለ
كنذكر قبأنا إحواتي ننبس وكفنا كاب نداتيندا كاب حتصير سر زي بلو كاب شفف زمز أنا قويتا حج خنا بركتي قبأنا حساب سب زفلت ناي وشتي زردا ترديو دما شجر كاي زفت حساب سب زفلت ناي وشتي زردا ترديو دما شجر كاي زفت كمك سابر زبلس كم أملاخنا ناي وشتي زفل ناي وشتي زفل ترديو اسكي كم تنعنا نحواتنا دما صحي كبر كله امين احواتي سلازي خمزي له ابت تخدو سيل قيمتا يلن باس يلن سراح يلن امو حجي معلت خلو مش ادكا تخلو زبلت قبري احواتي this is the time بقى املاخنا عنا عدل هبنا خلو بقى خنا نقلكم كنا ذكركم يقباي كابولوك اي خفافا استغلاغله حزبي حجي بؤنت كن بقى يقبانا خنا بركتي يقبانا مالتي كمك سيابر زبلس حسابك زفن ناي وشتي زردا ترديو ادما شجر كاي زفت حساب سب زفن ناي وشتي زردا ترديو ادما شجر كاي زفل لومي لباتنا ختلع علو منفس قدس بحقي أبي كم زنبرنا كي نرسع أنا بزا ذهب كان مايكروفون لما عندي نحواتي يذكروا ماله كي نرسع لومي عبيت جزاوت تتقمت نحواتي كل نجارات بقى زي فلت أن أنت خوني نتن تقصلن زنبركم نأدي كذكركم نتن تملسون زنبركم شبت كذكركم درساناتنا إلبي حدا خلت إلو كتبتب جمري أعزيو خامق الطعف كم قلطوف برعي كتحف جمري بمستنكر فقرو እናተ ገረመ እናተ ደነቀ ከሜሉካ ይውዳ ከሜልካ ይውዳ እቲ ባህርያቱ እቲ ዓቢ ፍቕሩ ኣይ ኩሉ ምሕረቱ كل تشع زامو زبرك زمرا يا مهاب شحوي أذكركم نفقر أملاخ تصلي خنودي أنا إلى قولي والت زجبر لنا سزحواتي كن ذكري قبأنا أمين نحن مشتقر شي بربري
10 قرش شرو خلت ورحي أجبراتنا إلى حد جزء برم براس حول هز نزل معلتات زين كنذكرن عشر كتام تسخل لخاهم إلوا كتام تسخل سقيليك بولوني تخان أبوي نمتفع زغربا أرماو نبري هاب قلت صدم ما سدتني أنا بريلو جنا جزء أبير كابو أو تي ويو نابز حجز اللخاو بوتا دم أتي ويو أنا دم إذن جرزي كافر نايتا مدري أمس إيه بس بلا إخات قبولا إلوا أملاخ شجر كان مكره خان أذكروا يزقبلك أنا بوزح تحققنا أينا بوزح حبيعلنا أينا جن تن ندك سلن زنبرنا نديد ما كنذكري قبأنا يا إخوان درساناتنا يلبي حاد خلت إلو كتبتب جمري أزيو خم قلطف كم قلطف برعي كتحف جمري بمستنكر فقرو تدنقي كامل كاي ومهرتي ودعني حوتك كامل كاي ودع اتبحرياتو اتعابي فقرو اي خلو محراتو سنسلت كازبن تساملا هللويا اي كمك سابر سبلس ناي وشتي زفلت ناي وشتي زفلت تردي شجر كايزفن حساب سب زفلت هللويا حساب سب زفلت هللويا ناي وشتي زردا تردي ودما شجر كايزفت اسكام أملاك زبليلن هللويا اي زبلة منوي كم أكسر زبلة درساناتنا إلبي حاد خلت إلو كتبتب جمري أزيو خام قرام كم قلطوف برعي كتحف جمري بمستنكر فقرو أنا تدنقي أنا تقربي كمل كاي ودع كامل كاي ودع اتبحرياتو اتي عابي فقرو اي خلو محرت كابزي حقائقة اي كمك سابر زبلت حساب سب زفلت ناي وشتي زردا تردي ودما شجر كاي زفت حساب سب زفلت نذكركم يا هللويا حساب
نفس وكفنا زقلنا يوم زقعتتنا يو صلوت كرسع يقبال كابزي أن توصي خانيلو يعقوب زبلع عند حريب كان 10 كمص يبل ليرو حواتي زقال زخذكركم بك قبل بي مصي الله حساب سب زفلت حساب سب زفلت ناي وشتي زردا ترد بدما شجرك اي كم زابر زبل نايلا قالي موسيقى أنا وقعت خلا سكي بق أخذكركم يمن البعض كابزي أنت وصي خاني كم زخ جبريز بالكم سبات كذكركم يسك حبش هذا موسيقى أنا تصوت تسا صلاتكم كنت ذكر لما عاد قويتا نحواتي نعين سلازة ذكر كانا تمرير حملي اتقطون سلازة ذكر كانا ببارخك كالو حواتي كابز عب النقر يلا سبك حقوس خلي كوم إلو سولومون كوم إلو نمنتاي نابيت حزن كيديلو خابيت حقوس اتليست مجرشتانا كل سب أسي إمو صبق نقر تمهار كل شيء حقوس تراي نقرات كترسعي قبرك زي أبهر بنفس قدوس بقى لومي ندحريت سلازم ملسنا سلاز ذكرنا سمو بروح يكون نحواتي سخاس لترود تمسك نتهاجر دم سخاس لتعرفها تمسك زي أبهر أبوي أباخا توكلنا إنا نتاجالبا زد حنا ما أخلا خمز نبري نهاجرنا زد حنا دم ما أخلا سلازلو يمسكنا نسدت مجرش تاخد قبرلو زي أبهر أبوي فحن مبال مجرش تاخد قبرلو نحزن مجرش تاخد قبرلو نوقع مجرش تاخد قبرلو زيابير أملاخ قويتا سراويت زبن دم ما ختم سألنا زبن كتم سألنا كم تن سدت قزيل لو زبلك حج دم ما كاب سدتنا بحجار مقتاو فاشن كون قزي ختم سألنا دم ما نسأليان نسخة زيابير أبوي نفاسات تقيايروم يخمو نفاس كتكير نسألياننا كم تن سدت نفاس زخونة كم نفاس زوجة حج دم ما كاب سدتنا بحجار كام ملاس نفاس كون نسأليان نفاس كون نسأليان السخان زبانات كتكيايرو أعنود مدري أبيد كأنمو حج ما شح كتب لنا كم تناب سدت زهرفنا حج ما إجزابهر نفاسات كختنفس ناب هاجر إجزابهر مهدام كون ناب هاجر مملاس كون إجزابهر أبوي إذا نفاس ختم تسألنا تسأليان إذا نفاس ختم تسألنا تسأليان أتعمل نغصب حوال بق عمل أخوكم يزجبر ننفاسات ينفسهم تدلين سمين تدلين دبو كم تناب سدت زهرفنا يوم حج ما نابتن تولدنا لن نابتن زعبنا لن عمل أخ أنت أنا تمنفس عم في سوا قبل بخادم ما غير وحواتي يكال
ኣሜን ንኽሰምዕካል ናብቲ ዝተወለድኩምሉ ቦታ ናብቲ ትናፍቕዎ ዓዲ ሃና ኸምኡ ኢላ በቃ ኣይትተዓበዩ ኣዕኑድ ምድሪ ኣብ ኢዲእን ኢላ በቃ ንድኻ ሃብታም ገብሮ ንሃብታም ከዓ ድኻ ገብሮ ከምዚኣ ገይሩ ተሻሕሽሕና በቃ ኣምላኽ ንናይ ፖለቲካ ዓለም ከምዚ ገይሩ ክሽሕሽሖ ክእል እዩ ብሰሜን ዝነበርካ ናብ ደቡብ ከምፃካይ ካብ እንዳ ሃብታማት ናብ እንዳ ድኻታት ክወስደካ ክእል እዩ ከምኡ ይገበረ እንዲ ንገሊኹም ኮ ሻሕሽሑ ሻሕሽሕኮ ኣምላኽ ከምዚ ገይሩ ንልብና ተዛሪብዎ ክንውድእ ከለና ድማ ብሳልሳይ መዓልቲ ፅቡቕ ኣሕዋተይ ፅቡቕ ተራእይና ፅቡቕ ተነፋፊቕና ኢና ግና ልብና ድማ ድሓን ናይተን ዝኾናለን ዓድታት ከዓ ክንሓስብ ድሓን ናይቶም ዘዕቆቡና ህዝብታት ድማ ክንሓስብ ይግባአና ኣሕዋት ልቢ ብኩሉ ነገር ክሕፀብ ይግቡ ፅሩይ ማይ ክነፅልኩም ከም ዝበለ ልባትና ክሕፀብ ይግቡ ኣሕዋት ብማንም ካልእ ሓሳባት ክንውሰድ ኣይግባእን ነቲ ብመጀመርያ ብዒንትኻ ዝረኣኻዮ ነገር ከምኡ ኮይንና ክንቆሙ ድማ ይግባእ ሓሳብ ሰብ ዝፈልጥ ናይ ውሽጢ ዝርዳእ ተረዲኡ ድማ ሽግርካይ ዝፈትሕ ንዝምር ኣይና ሓደ ክልተ ሞ ክገድፎ ሓሳብ ሰብ ዝፈልጥ ናይ ውሽጢ ዝርዳእ ከምቲ ሳምራዊ ክገብረና ጎይታ ኣሕዋተይ ይገርመኒ እዩ እቲ ካህን ሓሊፍዎ ኸይዲ እዩ ሓደ እውን ሓሊፍዎ ኸይዲ እዩ ይገርመኒ እዚ ብሩኽ ሳምራዊ ወይኒ ጸኒሕዎ ዘይቲ ከዓ ጸኒሕዎ ሳምራዊ ክነሱ ግና ኣብ ሳንጥኡ ዘይትን ወይንን ኤክስትራ ገንዘብ ከዓ ነጋይሽ ኢሉ ዝቕበል ምክንያቱ ከፊሉሉ ዳሕራይ ከዓ ክኸፍለልካ ኢልዎ ኣነ ግን እንታ ወይንን እንታ ዘይትን እንታይ ኢልዋ ሒዝዋ ዝዝንን ማለት እዩ ዝተሰብረ ሳምራዊ ክነሱ ኣምላኽ ዝወይን እዚ የብዝሓልኩም ኣምላኽ ዘይት የብዝሓልኩም እንዝንነሉ ዘይትን ወይንን እግዚኣብሔር የብዝሓልና ኣሕዋተይ ድርሳናትና ይልበይ ሓደ ክልተ ኢሉ ክፅብፅብ ጀመረ ኣዝዩ ቅልጣፍ ከም ቅልጡፍ ብርዒ ክፅሕፍ ጀመረ ብመስተንክር ፍቕሩ እናተደነቐ ከመይልካ ይውዳእ ከመይልካ ይብታዕ እቲ ባህርያቱ እቲ ዓብዪ ፍቕሩ ኩሉ ምሕረት ሓሳብ ሰብ ዝፈልጥ ናይ ውሽጢ ዝርዳእ ተረዲኡ ድማ ሽግርካይ ዝፈትሕ ሓሳብ ሰብ ዝፈልጥ ናይ ውሽጢ ዝርዳእ ተረዲኡ ድማ
ويتا نحواتي سلز ذكر كام تمسكن نتما برخ زلو دما እግዚአብሔር አቦይ ጽላልካ ስለ ዘለዎም ካብ ኩሉ መከራ እስኻ ስለ ትዕርፎም ሎሚ ኣብዚ ኮይና እግዚአብሔር ንዝክራልና ከምቲ ሕያዋይ ሳምራው ድማ ወይንናን ዘይትናን እግዚአብሔር ሸርክ እንገብር ብሽም ኢየሱስ ክርስቶስ እዚ ነገር እዚ ድማ ኣብ ማእኸልና ስለ ዝገበርካ ይትመስገን ሃሌሉያ ሞገስ ኩሉ ክብሪ ኩሉ ንዓኻ ይኹን يحواتي بري حوي كل شيء عن تايب لني قال فرعون كو شاور كتقبر كلا نابرو بيع مش موسيقى يدار خيباتو لازم نالوات حد شاور قال ساي نبر على خوني بقى حسا حسابكم كنا مسجني قبعنا بقى خذكركم ولا تشاوركم كذكركم تايدا قال لهم كو بقى تايب مهمل ها شو عاد تعالي تكاري وظيفه اللي تمكينا خوف مسبلك حجنا تاتدك اساز نبركا خد كترسع يقبعني بو كنذكر يقباي أملاخ استبارك يكون እግዚአብሔር ባረኽኩም ኣብቲ ሓወይ ካ ኩሉ ሸዓን ድሕሪ ኣና ሒብካኒ ተጸበየ ኻ መዝሙር ኣሎ ገለሎ ደበና ስለ ዘሎ ብክልተ ደቂቕ ጸሎት ኣይገድፈኩም እየ ግን ለኪዕልካ ኣለኹ ተባረኽ ጎይታ ይባረኽካ ዳኒ ናይ ኤላ ጎይታ ይባረኽኪ ተባረኸ ጎይታ ይስብርኽ የብልኩም كل شاء إذا حجي زلنايو نعم جمبر كلام لخ ذكاف لنا جمبر داويتي كل شاء صبقي إنه دحري تمارسنا خن حاسب أنا يذكر نزي أنا جر أب حنتت أولا خوينا مسيتك تمر عول بناش في التنسية تجمع رازية تحسب دانيال فريزجي يعقوب أبراهام قلنا جت خلاب زنا بروات أولا نيرم بخمزي أنا جم خمزي أدو تكون قليل حدا مسال على يذكروا توم نايهستنا وأزنو برو كرمي ونواتي إلى بايبل ستايل بستفعل عليه تكست مسج قبر اللهم نيره هابتش كمزي أي قبريمو هابتش كن أتويلهم برام براسهم كمو آتينا حجي نمنتا خمزي قبر نيره إذا كرنا أنا خلتش حنكلتني أب وعلى نهباتي مالتي سلازي نتم 8% تخونو يقدموكم مالتي سلازي قديمات بزيكا بعل الفاسيل تقدمونا تزيكوينم قالوا تكاتم مسايزة أتخم بعل قوني شغلة تزيكونكم كابتم قدامو زاتنين يذكرنا عد قراد بهال كفلين يرو توعلان هبي مسكرنا ما يوعيو أفلحنا شروق يرنا الله قس ناي بولوك أنا قريا مثلا بزي أموراد أبيتن بفوت أموراد أبي شعب خي سوري كون دحار بالذخاء للنمتن نحواتي كحجز مالتي قرب أبش إنه كم من قنان يروم كابتي حدا حاول يرو كريستيان كاب زادو كان زي أو صدمو دوسركم ما أنا خاف لي قليل سو كابتا زتحجز أيو نعنا يخاف لنا نيرو بدحر يجينا أملاخ ردي إنه تو أمم قدر له ديتيلو كاين جروكم نه سرح جميرة مالتي ماس نقدم أي كابتي كشوف غيركم تعصوا وركم جزاوتي نعم جمرة معصو جمرة ناي جزا يعني را صراحة معصو تبالي سوا عنيرو تفيتكم قالهم بمعصو غيرجن من عنن تم سايزنا ورجن تأوير يوم نبرنيره مالتي شو حدا جز يجن دحر 4 عامات حنت حافظ قويتها يباركها $50 سيدات الله سخاء بملئتا شعاء امنت نيراتن مالسي كم زينو قويتها فوتنو زعانتو تبل عشريفا نقول لهم عدي ليهم تمحوها بدحريقة 500 ريال تسلينا نخبزي فلت أصب سلازن تا يخبلوكم دلي لوميغن مورجيج علو قللو نعاهمون برقت كم دي لخزارب كلهم بتعمل سكفت هذا حلفان نابراس لتفلته جن نابرانا مليو أي ملا يعني بفوتهم يزبلو أتي كلتا ميت زلون 10 شح زلون بانك كلتا يوم حالي يشجرهم أتخمل على ندلي كلها كان فرصة ودفيت سلزي ولا حدا تطوز بلنا يا إيران كسب حج كندي زلون ب3 قرش خطوات أوتري
ስለዚህ እንታይ ክብል ደልየ መደምደምታ ዝረኸብ ኩሉ ኣነ ናይ ማንም ዝዕበስ ነገር ኣይኮነን ስለዚ ካባይ ዘይሕሹ ግን ኣሕዋት ኣለዉ ኢልና ክንሓስብ ኩሉ ግዜ ጥራይ ዘለና ከምዛ ጎይታ ባረካ ዳኒ ከዘክረና ፀንሕ ስለዚ ደይነሸግረኩም ጉዳይና ስለንፈልጥ እዩ ግን ከዓ ሱቕ ክንብለኩም ከዓ ኣይንደልን ኢና ስለዚ ከምዚ ቁረፁ እቶም ስታርባክስ ትኸዱ ብሽም የሱስ እኳ ተዘይበልኩ ሓንቲ ምኽሪ ከመኽረኩም ኣይትኸዱ እንታይ ትኾኑ ክገርመኩም ኣነ ካፌ እንተሰትየ ርእሰይ ብጣዕሚ እየ ዝሓምም ስለዚ እንታይ ድስሽን ገይረ ሻሂ ሰቲ ቡና ይሰቲ ንዓይ ምንታይ መሲሉ ይቆፃፀረኒ ሕጂ እንታይ ፎርፋን ኣይኮነን ስታርባክስ ከይድኩም እሳ ናብቲ እያ ተሰዲድኩማ ብሕድሪ ክነብፅሓልኩም ኢና ናይ ባሓቂ ስለዚ ሕጂ እንተደየ ሸገርኩኹም ከምዚ ኣምፁ ብፍቓድኩም ግበሩ ተዘይኮነ ግን ናይ ኩላትኩም ኮንታክት ኣለኒ ከዘክረኩም ስለዚ ድሓን እየ ከዓ ደው ኢለ ዋላ እንደይምሕረና ኣይገለ እንተበልኩም ምንም ቅጭጭ ኣይብለኒ ከመይ ኣለኻ ብሩኽ ሓወይ ሰላም ኣምላኽ ኣቦ ጎይታና የሱስ ክርስቶስ ንዓኻ ይኹን ኢለ ኣቤት ደቀ ኣስመራ ህረ لتش حفتنا قويتا يباركي كل جزء بزعبة زي بتعمل يصور دلوا كم كله خمسة خبرة الله تبل قدام يتساقط سد نساء قويتا يباركي تبارك الحين كن قبرينا حجي برقت نابك على عملاخ زين كن حل فينا أنت أخو لكم دليجن برقت أحواتي زلنا ندار أنا خن نتحاسقن بفتسم يبلنا دو السخي مثلكم زلمبر معسكم زقود لا يتفلتونه سلازي غيرنا كن حلف كا بتعمل صبغ يمو سلازي نزي أخذ كروكم دلي دحان نقبروا له مجدي كنسدلكم هنا نزخاخروكم هنا متى ما بزيا خمسي نفطرته بمسيات يدرس عيكمكم من السهم أخلا ساوتهم أبزيا مغمق لكم أبزيا ترى يكونن رغبكم بتلفون ممكن رغبكم هنا سلازي نتاشكركم شكري سلازي غلط فلت الله سلازي زملا أنا جر سلازي يلا أجهم كما أخلا مس هاوقا فاجن نبزيا مس دارا يتحمق بلوكم الله سلازي كونتاكت نقبركم هنا حوات برقت حسابولو أسنتنو سلازنا عنا خابوش جوارنا أبي بتحو خابولنا نتاجركم خابولنا لازم قوي تباركم حجين جنبار داويد حاونا جزي خوبه جزينا عخا تبارك صباح كبرين إجزابير يون تا معرف عشر شمونت ميتنا عشر شمونتن مزمور داوي هنا كندي له تا كان دخري عدد له خاني كابتغسي أسران حادن كسب شو ليس إجزابير مسكن كم بوبي هاومو داريجن كله تحاسب رينا سمعي كاني مدحنا وين كان كاي خامو كمسكن كاي ندغتي زنعقو امني نسور رسما زن كونه ازي كابي اغزابير كونه نعينتنا ونغرميو اتا اغزابير زغبره معالتي ازي ايا بان تحغوسن
ባህ ይበለናን ታቀንዲ ዛት ሕዝዋት ለሁ እታ እግዚአብሔር ዝግበራ መዓልቲ እዚያያ ባን ተሐጎስን ባህ ይበለናን ወይ እግዚአብሔር አድሕን ኮታ አታ እግዚአብሔር አሰልጥን ኮታ እቲ ብስም እግዚአብሔር ዝመጽእ ብሩኽ እዩ ካብ ቤት እግዚአብሔር ንባርኸኩም ኣሎና እግዚአብሔር ኣምላኽ እዩ ንሱ እውን ኣብርሃልና ነቲ መስዋእቲ በዓል ዓመት ክሳዕ ኣቕርንቲ መሰዊ ብገመድ እሰሩ ስም እግዚአብሔር ይመስገን እንጸልይ እስኪ አቦ ብሽም ኢየሱስ ክርስቶስ ነመስግነካ ኣለና ኣምላኽና ንስኻ ዓብ ኣምላኽ ኢኻ ተመስገን እግዚአብሔር ብሓቂ ንስኻ ከምዚ ኢልና ተኣኻኺብና ስምካ ክንጽውዕ ንዓኻ ከነምልኽ እቲ ናትካ ፈቓድን ድልየትን ክንገብር እግዚአብሔር እዚ ግዜ ስዝሃብካና ንስኻ ድማ ብምልኣት ኣብ ማእኸልና ተረኺብካ ብኩሉ ነገር ክትድግፈና ስለዝፈተኻ ተመስገን እግዚአብሔር ኣቦ ብሓቂ እግዚአብሔር ንስኻ ኣምላኽ ምድሓንና ኢኻ ተመስገን ንስኻ ኣምላኽ ምንጋፍና ኢኻ ተመስገን ኣምላኽ ንስኻ ረድኤትና ኢኻ ተመስገን እግዚአብሔር ጎይታ ሰራዊት ኣብ ኩሉ መንገድና ኣብ ኩሉ እናኣትዎ እግዚአብሔር ቁልቁሎት እንወጾ ዓቐበት እግዚአብሔር ኣብኡ ንስኻ ምሳና ዘለኻ ነመስግነካ ኣለና ስለዘይተፈለኻና ተመስገን እግዚአብሔር በዚ ሰዓት እዚ ናይ ቃልካ ክብሪ ኣብ ማእኸልና ክትገልጾ ንልምና ኣሎና እግዚአብሔር ኣቦ ቃልካ ኣብ ውሽጥና ክነድድ ኣብ ውሽጥና ክቃጻጸል እግዚአብሔር ኖ ከምቲ እግዚአብሔር ብዘድልየና ዘበለ ክትበጽሓና ክትዛረበና ክትምዕደና ክትመኽረና እግዚአብሔር ክትመልሰና ከተዕብየና ናይ ቃልካ ሓይሊ ብምልኣት ኣብ ማእኸልና ክማስ ብሽም ኢየሱስ ክርስቶስ ንጽልለና ሰማያት ይከፈቱ ኩሎም ጸላእትና መናፍስቲ እከይ ኣጋንንቲ ሓይልታት ጸልማት ኣብ ኣየራት ዝወናጨፉ ነው እግዚአብሔር ብዝተፈላለየ ዓሪዶም ነዚ ጉባኤ ዝኽቃወሙ ዝለዓሉ በኢየሱስ ክርስቶስ ብሽም ኢየሱስ ክርስቶስ ስልጣን ነቐጽዖም ኣለና በኢየሱስ ክርስቶስ ስልጣን ሓይሎም ዘበለ ንሰብር ኣለና ዓቕሞም ንሰብር ኣለና ዝዘርእዎ ዘርኢ ዘውፅዎ ቃላት ዝወርወሮ ፍላጻ ብሽም ኢየሱስ ክርስቶስ ብሓዊ መንፈስ ቅዱስ ነቃጽሎ ኣለና በኢየሱስ ክርስቶስ ስም ኣገልገልቶም ናኣስሮም ኣለና እግዚአብሔር ሕያው ኢኻ ማእኸልና ተመስገን ከም ሓያል ተዋጋእ ጅግና ስለ ዝወፀኻ ነመስግነካ ኣለና ንህዝብኻ ክትባርኽ ስለ ዝወፀኻ ተመስገን ብሽም ኢየሱስ ኣሜን ክብሪ ንኣምላኽና ይኹን እዛ 118 መዝሙር ዳዊት ናይታ ብምልእታ ምዕራፍ ማእከላይ ሓሳብ ኢለ ዝተረዳእኽዋ ዝሓሰብክዋ እዛ ዘንበብክልኩም ጠቕሲያ ማለት እዩ ብፍላይ ነደቕቲ ዝነዓቕዎምኒ ንሱ ርእሲ መኣዝን ኮነ እዚ ካብ እግዚኣብሔር ኮነ ንዕንትና እውን ግሩም እዩ እታ እግዚኣብሔር ዝግበራ መዓልቲ እዚኣያ ባን ተሓጎስን ባህ ይበለናን እቲ ብስም እግዚአብሔር ኣድሕን ኮታ ኣታ እግዚአብሔር ኣሰልጥን ኮታ እቲ ብስም እግዚአብሔር ዝመጽእ ብሩኽ እዩ ካብ ቤት እግዚአብሔር ንባርኸኩም ኣለና እግዚአብሔር ሲ ኣምላኽ እዩ ንሱ ኣብርሃልና ነቲ መስዋእቲ በዓል ዓመት ክሳዕ ኣቕርንቲ መሰዊ ገመድ እሰሩ እንዳበለ ካብታ ጀሚረ ዘንበብኩም ክሳብዛ ግዜ እዚኣ ክሳብዛ ሕጂ ናይ መወዳእታ ዘንበብክዋ ብዛዕባ ናይ ኢየሱስ ክርስቶስ ጽቡቕ ጌራ ትገልጽ ናይ ኢየሱስ ክርስቶስ መምጽኡ ብፍላይ ድማ እታ እግዚአብሔር ዝገበራ መዓልቲ እዚኣያ ባን ተሓጎስን ባህ ይበለናን ዝበላ እታ ንሕጎሰላ መዓልቲ መቸም ንኹልና ፍሊት መዓልቲ ኣላ ፍላይ ንዓይ ኣላ ሓንቲ ፍሊት መዓልቲ ብጣዕሚ ዝሕጎሰላ ክሓስባ ከለኹ ብዛዕባ ክዝክራ ከለኹ ደስ ትብለኒ መዓልቲ ኣላ ስም እግዚአብሔር ይመስገን ስለዚ ነዛ መዓልቲ እዚኣ ክሕጎሰላ ዝገበረኒ ፍሊት ዝገበራ እዚ ኣብዚ ንሪኦ ዘለና እቲ ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ ኢሉ ዝዛረቡ ዘሎ ጎይታና ኢየሱስ ክርስቶስ ስም እግዚአብሔር ይመስገን ስለዚ ብዛዕባ እዚ ሓሳብ ኢና ክንርኢ ምልስ ኢለ ግን ካብ ጥቕሲ ሓደ ጀሚረ ቁር ትንክፍትክፍ እንዳበልኮ ከይድ ክጅምር ክፍትን ስም እግዚአብሔር ይመስገን እንታይ ኢሉ ይጅምር እግዚአብሔር ሰናይ እዩ ምሕረቱ ንዘለኣለም ይነብር እሞ ኣመስግንዎ ምሕረቱ ንዘለኣለም ከም ዝነብር እስራኤል ይበል እግዚአብሔር ክገርመኩም እዛ 118 መጀመርታ ክጅምር ከሎ እግዚአብሔር ሰናይ እዩ
محرته نزل عالم ينبري ما أمسكنه ويجميرو مودات التقسم تاريخ ما خا إجزابير سناي محرته نزل عالم ينبري ما أمسكنه ويوديوا أتي مخنيات بخمس جير زود أو إلى حسب خلقه بقى تا معلت بذا معلت زي بتا عبي وتستجبرت معلتي تا إجزابير زجبرة معلتي كحسب كل الصحافي ويك داويت مالتي إلى إذا حسب أجي إذا تاريخ ناي داويت تميسنا هنري أخلنا عبزا جزيا إذا الصحف وزلا بتنا هي وتتمكر سوزخونه عبس نبى سبا مسترا خبا مخان نسب آيا خا بتنقل مساق تلو نفسه إجزابير مسقطعه كمالش خاص عكاي خمس ولا بود غير قطعيوه بحري خاص عكاي لو خا بعبي سلام غير خا كقطع خلنا نودو وسيدوا مالتي بود غير قطعته نتي كبر سيراس تولد وسيدوا ميت مالتي ግን بتودو نعو داويد زولدو أبي سلام زفوت ودو خا بو غير خا كسادو جميرو سلازي أبز غزيازي إجزابير كسادو كله بقى تعامصوت مقصعاتي أبو زور زلو بسنك عمس بسنك جبنن مخان بسنك نجزابير مبدالو مخان سفلت عندها سنبدة عندها فرها بقى تفاهم دابله يكابودي خاز هادم زلو أتوزع حالفه هيوت بتعم خبير هيوتي أبتك زيتي عمالتي تاب بسنك بدل زور تو مقطعتي سلازي دحريو إذا معلت زي أزبله أبتا نذكر أنت هنا كملس ولا بودن تم أبي سلام مسمته ولا أنت حزنة كملس كله نبي سالم جنا كلهم نتهم يتقبلوا وكانتهم شعوذ بدلوز نورو نداقصعه وكان محرت ناقبرن نقولهم نداقصعه بخبري تمارس نبتي يرسالم حجي نايجزا أبير محرت كحسب كله أيوه بدل عبي ناي داويد بقى به جوا آتيوا مساء زميو كابات أنيسو إذا مسفلت أخاني نتسب آية بعامس بتنقل أقتلوه أبصراوي سيدو أقتلوه كاب إجزابير تصوير زجور زلم سيلوماتي إجزابير رخيبها كأزعيوه سلزي كملس يلو زحاسو نجر يلم هجي كحاسب كله بزعبا محرتنا إجزابير انتهي إجزابير سي سناي يلو سمي إجزابير مسكن محرتو خان زل عالمين بريمو عمس جنوه إجزابير حواتي بناي حلف كبناتنا بقى بو غيرنا نتقفيلنا ويك بناي حلف بدلنا بو غير زت فانا املاخ يكون اسم إجزابير مسكن إجزابير بمحرز ذكر املاخي نمنتاي بمحرز ذكرنا سناي سلازخونه اسم إجزابير مسكن سناي يقبر يكون زبلو نسو بعلو ببحريو سناي إجزابير اسم إجزابير يبارا نا إجزابير سناينت كمزينا صبصمنا خنودو عين خلينا ግን ብናሓልፎ ጎና ብዘይ ይገድስ ያሃበና ኣይሃበና ንሓልፎ ህይወ ዘለና ከቢድ ይኹን ቀሊል ብዘይ ይገድስ ባህር ናይ እግዚአብሔር ኩሉ ግዜ እንታይ እዩ ሰናይ ስም እግዚአብሔር ይባላል መብዛሕትኡ ግዜ በቲ ንሓልፎ ዘለና ህይወ ስለንሞዝና ያን እግዚአብሔር ንጠራጠሮ እግዚአብሔር ግን ኣብ ዝኾነ ይኹን ኩነታት ንህይወትና ሰናይ ስም እግዚአብሔር መስገን ክብርና ኣምላኽና ይኹን ስለዚ ሽዑ ፀዊዑ ካልኦት ሰባት ዓዲሙ እንታይ ኢሉ ንዑ ምሳይኮንኩም እግዚአብሔር መሓር ምዃኑ ተዛረቡ ኩሉ ጀሚሩ ወእስራኤል እግዚአብሔር ምሕረቱ እስራኤል ይበል ኢሉ እግዚአብሔር ምሕረቱ ዘለዓለም ይነብር እዩ መሪሱ ከዓ ኣቱም ቤት ኣሮን እግዚአብሔር ምሕረቱ ዘለዓለም ይነብር እዩ በሉ እንዳበለ ንእስራኤል ንኣሮን ነቶም ንእግዚአብሔር ዝፈሩ ከዓ ፀዊዑ ስም እግዚአብሔር መስገን ስለዚ ንእስራኤል ብምሎም ፀዊዕዎም ንካህናት ፀዊዕዎም ንካህናት እስራኤል ከምኡ ኸዓ እቶም ንእግዚአብሔር ዝፈርሁ ኣሕዛብ ማለት ስም እግዚአብሔር መስገን ስለዚ ንበይነ ጥራይ ዘይኮንኩ ከመስግኖ ዝግባእ ንእግዚአብሔር ከመስግኖ ዝግባእ ህዝብኻ ኣሎ እዩ ማለት እዩ ኢሉ ናተይ ምስጋና ውሕደ እዩ ናይ ዳዊት ሓሳብ እዩ ዝነገርኩም ዘለኹ ናተይ ምስጋና እዩ ውሕደ እዩ ከመስግኖ ዝግባእ ህዝቢ ኣሎ ንሱ ከዓ ህዝቢ እስራኤል ከመስግኖ ይግባእ እዩ ካህናት ከመስግንዎ ይግብኦ እዩ እቶም ንእግዚአብሔር ዝፈርሁ ከዓ ከመስግንዎ ይግብኦ እዩ ስም እግዚአብሔር ይመስገን ምሕረቱን ዘለዓለም ይነብር ኢሎም ከመስግንዎ ይግባእ እዩ ስም እግዚአብሔር ይባረኽ ክብርና ኣምላኽና ይኹን ሽዑ እንታይ ኢሉ ኣብ ፀበባይ ንእግዚአብሔር ፀዋዕኩ እግዚአብሔር መለሰለይ ኣርሓበለይ ድማ ኣብቲ ነፍሱ እዚኣ ብፍላይ እዚኣ ሓሳብ እዚኣ ምስቲ ዳሓረታ መጀመርታ ዘንበብኩም ቃል ምስኣ
ክስታይ ገይረኸ ጽቡቕ ገይረኸ ክስታይ ክገብራየ ምሳሌ ስለዚ ዝተሓዛ ማለት እዩ ግን ኣብቲ ግዜ ፀበብኡ እግዚኣብሔር ፀዊዕዎ እግዚኣብሔር ካብ መሊስሉ ድሕሪ እንታይ ገይሮ ኣርሓበለይ ከዓ ኣግፋሓለይ ማለት እዩ ናብ ሰፊሕ ቦታ ካውፅኒ በቃ ዝጨንቀኒ ነገር ከምዘየለ ገይሩ እቲ ዝፀበኒ ዝነበረ ዘጥቃዓኒ ዝነበረ ዘፅበለይ ዝነበረ ኣልይዎ ገፊሕኒ ከም ናፃ ኮይነ ናፃ ገይርኒ ማለት እዩ እግዚኣብሔር መስገን ፍሪደም ሂብኒ ማለት እዩ ክብርና ኣምላኽና ይኹን ስለዚ ሰሚዒዎ ጥራይ ኣይኮነን ፍሪደም ከዓ ሂብዎ ናፃ ገይሩ ኣብ ገፊሕ ቦታ ኣውፅዎ ከም ድላይ ክንቀሳቀሱ ዝኽእል ቦታ ኣውፅዎ ስም እግዚኣብሔር ይመስገን ነፍስና ብዙሕ ግዜ ወላ ከም ክርስቲያናት ከም ክርስቲያን ኮይና ክንሪኣ ከለና ብዙሕ ነገር ይጨነቐና የፅበልና እዩ ማለት እዩ ናይዚ ዓለም እዚኣ ነገር ኣብዚ ዓለም ስለ ዘለና ብብዙሕ መንገዲ ኣእምሮና ልብና ይኸብደና ኣእምሮና ይጨንቐና ዝተፈላለዩ ነገር ክደፍኣና ኢሉ ዝመፅእ ነገር ኣሎ ወላ እውን ትሕት ኢልና እንተሪእናዮ እንታይ ኢሉ ክተውድቐኒ ኢልካ ደፋእኻኒ ኢልዎ ኣብታ ጥቕሲ ኣብ ኣላ ውርድ ኢልና እንተሪእናያ ዝረኸባ ኣሎ 13 ጎይታ ይባርክ ከደውድቐኒ ኢልካ ኣዝኻ ደፋእካኒ እግዚኣብሔር ግና ረድኣኒ ኢሉ ስለዚ ኣዝዮም ንሂወትና ከውድቑ ኢሎም ዝመፁ ዝተፈላለዩ መፈንጠራታት ኣለዉ ንኣእምሮና ከጨንቁ ንልብና ከኽብዱ ንልብና ክጎድኡ ዝመፁ ብዙሕ ነገራት ካብ መንፈሳዊ ዓለም ይኹን ካብ ግኡዝ ዝመፅእ ነገር ኣሎ ማለት እዩ ነፍስና ትጭነቃ በዚ ከምዚ ስለዚ እግዚኣብሔር ዳዊት ግን እንታይ ኢልዎ ብግዜ ብፀበባ ፀዋዕኩኻ መልስኻ ድማ መለስካለይ ምስ ፀበበን ፀዋዕኩኻ መልስኻ ድማ መለስካለይ ኢንዲስትሬስ ኣብቲ ናይ እንግሊሽ ዲስትሬስ እዩ ዝብሎ ጭንቀት እዩ ዝብሎ ስለዚ ኣብዚ ግዜ ዝፀዋዕኩኻ ኢልዎ ሽዑ ንስኻ መሊስካለይ ናብ ርሒብ ቦታ ካውፅኢኻኒ ስም እግዚኣብሔር መስገን ስለዚ ካብዞም ኩሎም ከውድቁና ኢሎም ዝመፁ እግዚኣብሔር ኣሕዋተይ ወላ ዓለማውያን ከለና እኮ ክንጭነቕ ከለና ነቶም ኣማልኽቲ ኢልና ንሓስቦም ንፅዋዕም እኮ ነርና ኢና ማርያም ኣብቲ ናይ መወዳእታ ነገር ዝበፅሓናሉ ግዜ ሲ ብዙሕ ግዜ ነቲ ዝኣመናሉ ንኣብነት ማርያም ተኮይና ገብርኤል ተኮይኑ ሚካኤል ተኮይኑ ወይ ከዓ ብሙሎም ዞም ንጠቕሶም ኣብ ሃይማኖት ከለና ንፅዋዖም ዝነበርና ወይ ከዓ በዓል ነውዕለሎም ዝነበርና ወርሓዊ ንገብረሎም ዝነበርና ንዕኦም ከምቲ ሕጂ ኣትሒዝናዮም ዘለና ንገብሮም ዘለና ንዓባር ዳኣ ንብሎም ኢና ኣብቲ ናይ ጭንቀትና ግዜ በቃ ረድኤት ደልየ ኣለኹ ስምዓኒ ኢልና መዓር እሞ በዓነ ከምኡ ገይረ ኣለኹ ዮሃንስ መዓልቲ ክትረዳእኒ ኣለካ ኢለ ፅቡቕ ነገር እየ ገይረ ክዳውንቲ ገዛዝየ ካብቲ ዘይነበረኒ በቃ ነቶም ድኻታት ከይደ ይዓዲ ኢለ ንሓደ ቆልዓይ ብፍላይ ብጣዕሚ ሽግር ኣለዎ ዝበሉኒ ንዕየ ከይደ ሂበዮ ኩላ ከዳዲነዮ ጫምኡ ክዳውንቱ ገለ ከዳዲነዮ ድሕሪኡ በቃ ሕጂ ወተሃደረ ነይረ ዕረፍቲ ከይድ ኣለኒ ኢለ ግን ዓለማዊ ኣብ ሃይማኖት ከሎ ከ ዝብለኩም ዘለኹ ክገርመኩም ንፅቡሒቲ ከይደ ሕጂ ክሓስቦ ከለኹ ግን እቲ ኣብ ፀበባና ኮይና ንፅውዖ ምና ስለ ዘይፈለጥናዮ ነቲ ኣምላኽ ኢልና ኣሚና ዘለና ንፅውዖ እቲ ሰምዓና ኣብ ላዕሊ ኮይኑ ዝርኢ ሰናይ ዝኾነ ኣምላኽ ግን ከበና ከሎ ንርኢ ስም እግዚኣብሔር መስገን ክብርና ኣምላኽና ይኹን ሕጂ ወላ ኣብቲ ዘይፈለጥናሉ ግዜ ክርስቶስ ምስ ፈለጥናዮ ድዩ ቀሪብና ወይ ከዓ ምድሓን ሂብና ወይስ ንሱ ምስ ፈለጠና እዩ ንሱ ምስ ፈለጠና እዩ ስለዚ ኣብቲ ዘይፈለጥናሉ ግዜ እሞኻ ናይ ብሓቂ ኣማልክትና ካልኦት ኣማልክቲ ሒዝና ከለና መፂኡ ክበፅሓና ብክርስቶስ ወዱ ገይሩ ክበፅሓና ዝፈተዎ ኣምላኽ ሰናይነቱ በዚ ነገር እዚ ያርኢና ስም እግዚኣብሔር መስገን ስም እግዚኣብሔር ይባረኽ ስለዚ እንታይ ኢልዎ ኣርሓበለይ ድማ ኢሉ ሽዑ ኣብዚኣ ብጣዕሚ ይሓስብ ነይረ ብዛዕባ ጆስ ዝዛረቡ ዝነበረ ብፍላይ ዓለም ክትወቅዕ ትደሊ ወይ ከዓ ሰይጣን ክወቅዕ ዝደሊ ነቲ ናይ እግዚኣብሔር ስርዓት እዩ ኣብዚ እንታይ ኢሉ ኣሎ ንሓነ እዚኣ ቃል ምክንበልኩም እግዚኣብሔር ምሳይ ኢሉ ኣይፈርህን ሰብከ እንታይ ከይገብረኒ ኢሉ ሕጂ እግዚኣብሔር ምሳይ ኢሉ ሽዑ ኣይፈርህን ኢሉ ናይ ፍርሃት ነገር ኣምፅዩ ድሕሪኡ እቲ ዝፈርሆ ዘሎ ወይ ከዓ እቲ ከፍሮ ዝኽእል ነገር እንታይ ኢልዎ ሰብከ እንታይ ከይገብረኒ ኢሉ ሕጂ ብዛዕባ እዚ ክሓስብ ከለኹ ብፍላይ ኣብዚኣ ካብኡ ንኛው ብዛዕባ ሰብ ብዙሕ ይዛረብ እዩ ካብ ኣብ መሳፍንቲ ምውካል ኣብ እግዚኣብሔር ምዕቋብ ይሓይሽ ካብ ኣብ ሰብ ምውካል ኣብ እግዚኣብሔር ምዕቋብ ይሓይሽ እንዳበለ ይወርድ እንታሓት ገፁ ድሕሪ ከበቡኒ ብስሚ እግዚኣብሔር ድማ ቆረፅኩም እንዳበለ ከም ንህቢ ከበቡኒ ብስሚ እግዚኣብሔር ቆረፅኩም እንዳበለ ይዛረብ ሕጂ
سب مسارحنا إجزابير كوني خالي مسارحنا سيطان كا كوني خالي عالم مسارحنا سيطان كجرمكم سيطان نعنا خد كعنا حيلي بلو زفترة تميز نعن رقلنا انت سبيت تودي خيلوا ودغ تودي خيلوا شعو نسو نسخار وسخت شفلقة هايلوا نسو ما شوفنا هنا كسيلو بزعم مسكال كزارب كله بزعم يسوس كرسوس مسكال يسوس كرسوس بناي مسكال حيلو نسيطان كومبليتلي سعيروا كتكعلو زغل منقد دقن سرحال مسارح قن علوه هجي نإسرائيل تايلو مالو زمالت كنا تطويل مالت هيكونن تايلو مال إسرائيل وإسرائيل اتي نديت كا عبد بنات سمعت نستوت حامله زموسلو يلن يلو دحريو تن قلاصمو كصراخا اب تحتي خاين يلو نصلا اي خان تاي غبر يلو سوغو غيلو قدم دحريو اطف دما بليلو داويت غولياد متين اسرائيلاوان اندفراروهم كله غولياد يزفرهم نيرو بدحريو خوين فلسطيماوያን سراويت بناي غولياد عوت يمزعوت نيرم بر ناي غزارسم عوت اينبرم غولياد تسعيرو اسرائيلاوان كسعاري فلسطيماوያን كسعاري ስለዚህ ዳዊት ነቲ ተባጭول ዘለኻ እግዚአብሔር ብስምት ንስኻ ተባጭولኻ እግዚአብሔር ይመጸካለሁ ኢሉ ንጎልያድ ርእሱ አናሂሉ ሙሰውደቆ ሃሪሙ ሙሰውደቆ ምስቀተሎ ሽዑኡ እቶም እስራኤላውያን ክወጽኡ ከሎ ዝፈርሁ ዝሃድሙ ዝነበሩ ኣብዚ ግዜ እዚ ፍልስጥኤማውያን እዮም ክሃድሙ ጀሚሮም ዝባኖም ክህብዎ ጀሚሮም ማለት እስራኤል ኣርኪቡ እንታይ ክገብሮም ጀሚሩ ግን ኣብ ዝተሰዓረ ይኸይድ ክቀትል ጀሚሩ እስራኤል ኣብ ዝተወደአ ነገር እዩ እቲ ንዓቶም ዓንዲ ኮይኖም ሓይሊ ኮይኖም ዝነበረ ንዓቶም ተባዓት ኮይኖም ዝነበረ ሓይሊ ስለስተ ዝወደቀ ካድሙ ጀሚሮም እስራኤላውያን ካኒ ኣርኪቦም ቆትሎም ጀሚሮም ሓወተይ ክርስቶስ ኢየሱስ ብመስቀሉ ሓይልን ብናይ ትንሣኤ ሓይል እንታይ ገይርዎ እዩ ስዒርዎ እዩ ንሕና ኣብዚ ዝኸድዋ ከይድና መቐጥቃጥ እያ ንምንታይ እዩ እንታይ ሓስብ ነይረሲ ኣብ ብፍላይ ዘይኣመንቲ ስድራ ቤት ተሃልዩ ካባቶም ድማ ሓደ እንተኣሚኑ ወይ ወዶም እንተኣሚኑ ንበል ወይ ከዓ ሃይማኖት ዝመላለስ ዝነበረ ናብዚ ናይ ጴንጤ ገዛ ክመፅእ ተጀሚሩ ኣሚኑስ ኣማን እንተኮይኑ ማለት እየ ንምንታይ እዩ ሃይማኖት ስድራ ቤት ካልእ ዝፃረርዎ ግን ናብኡ ንዝኸይድ ሰብ ወይ ከዓ ሓደ ሰኽራም ሰታይ ዝነበረ ሽዑ ናብ ሃይማኖት ናብ ኦርቶዶክስ ክኸይድ ጀሚሩ ስኢሉ በቃ ክማል ጀሚር ገዲፍዎ ገለ ግን ወደ ሓደ ዝፃረሩን ዝቃወሞ ዘየለ ኣሕዋተይ እቲ ሰብ ክመፅእ እንከሎ ናብዚ ገዛ ክመፅእ ከሎ ሰይጣን ስፍራ ስለ ዘይብሉ ክዓይ ኣይክእልኒ እቲ ነቲ ሓይሊ ዝሰዓረ ሓይሊ ናይ ክርስቶስ ናይ ትንሣኤ ሓይሊ ኣብ ማእኸልና ስለ ዘሎ ስም እግዚኣብሔር መስገን ስለዚ እግዚኣብሔር ምሳይ እዩ ኢሉ መጀመርታ ሽዑ ኣይፈርህን ኢሉ ስም እግዚኣብሔር መስገን እግዚኣብሔር ምሳና ስለ ዝኾነ እግዚኣብሔር ዓወትና ስለ ዝኾነ ብክርስቶስ ዓወት ስለ ዝረኸብና ሰይጣን ሓይሊ የብሉን መንገዲ ናይ ሰይጣን ካልእ ዝጥቀመሉ ሲስተም እዩ ዘለዎ ሓይሊ ይኮነን ጥበብ እዩ ተንኮል እዩ ኣብ ኤፌሶን ተዛሪብዎ ኣሎ እንታይ ሎ ከም ፍሕሶ ዝተፋሓሰ ስም እግዚኣብሔር መስገን ከምኡ ዝኾነ ተንኮል ኣለዎ መንትግ ኣለዎ ስለዚ በዚ ደኣ ከጥቅዕ ዝመፅእ እምበር ብሓይሊ ይኮነን ስለዚ ብዛዕባ ሰባት ክሓስብ ጀመርኩ እዚ ናይ ጆስፍ ክምለስ ማለት እዩ ሰብ ከንታይ ከይገብረኒ እንድዩ ሰይጣን ብሰብ ገይሩ ይዝዓይ ሰብ ግን ናይ ክልተ ሰራሕተኛ ክኸውን ይኽእል ወይ ናይ ሰይጣን ወይ ናይ እግዚኣብሔር ክኸውን ይኽእል እዩ ማለት እዩ ስለዚ እቲ ሓሳብ እቲ ዘርኢ ኣብ ውሽጢ ዘሎ ንምንታይ ኢና ሰብ ሓይሊ ኣለዎ ንብል ሰብ ብፍቓዱ ንሓደ ስለ ዝማረኽ እዩ ንሕና ብፍቓድና ንእግዚኣብሔር ተማሪኽና ብሓይሊ ይኮነ ማሪኽና ሰይጣን ብሓይሊ እዩ ተማሪኹ ብሓይሊ እዩ ተሳዒሩ ማለት እዩ ንሕና ግን ብሓይሊ ይኮነ ተሳዒርና ብፍቕሪ ክርስቶስ ኢና ተሳዒርና ምሽ ሓቀይ ስለዚ ፍቓድ ስለ ዘለዎ ሰብ ዓማፂ እዩ እንትረኣ ክፍኣት ገይሩ ወይ ብክፉእ ክመሃዝ ተጀሚሩ ዓማፂ እዩ ክገርመኩም ስለዚ ሰይጣን ኣብ ኣእምሮ ሰባት ኣቐሚጥዎ ዘሎ ሕዋተይ ስርዓት እግዚኣብሔር መጀመርታ ምፍራስ እዩ ስርዓት እግዚኣብሔር እንተኣፍሪስዎ ጥራይ እንታይ ክገብር ክቋፃፀር ዝኽእል ክገዝእ ዝኽእል ስለዚ ብዛዕባ ውሉ ብዛዕባ ደቅና ይሓስብ ነይረ ብዛዕባ ዞም ደቅና ምክንያቱ ኣብዚ ግዜ እዚ እንተደኣ ርኢናዮ እዚ ናይ
ሆሞሴክሹዋሊቲ ናይ ገይ ገሌሎም ክሳይ ዝገብርዎ ወይ ካዚ ሰይም ጾታ ከም ጀንደር ዝበሃል የለን ዝብል ካብ 4ይ ክፍሊ እዮም ክጅምሩ ክሳይ ዝገብሩ ዘለዉ ዝሰርሑ ዘለዉ ካብ 4ይ ክፍሊ ንህፃን ቆልዓ ካብ መጀመርታ ጾታ ዝበሃል የለን ወተባዕታይ ትኮን ትኽእላ ጓል ኣንስተይቲ ከዓ ትኮን ከምኡ ዝበሃል እምበር የለን ኢሎም ከምዚ ትፍታይ የብዝሕዎ ኣለዉ ማለት እዩ ድሮ ኣብ ገለገለ ከተማታት ኣትይሎ ኣብ ካናዳ ኣትይሎ ኣብ ገለገለ ከተማታት እዛ ወርሒ 6 ክገርመኩም ጌይ ፕራይድ ኣብ ካናዳ ንዓብዚ ኣብ ካናዳ ጌይ ፕራይድ እያ ትበሃል እዚ ወርሒ ሙሉ እዮም ዝገብሮ ኣብዚ ወርሒ ሙሉ ዝገብሮ ኣክቲቪቲ ትፈልጦ ዲኹም ትምህርቲ ስለ ዘሎ ኣብ ቤት ትምህርቲ ናባታቶም እንዳኸዱ ይምህርዎም ይነግርዎም የርእይዎም እቲ ሕብርታት ሶም ዝገብሮ የርእይዎም ይዛረብዎም ምስ ተምሃሮ ይራኸቡ እዮም ፈቒድሎም ኢኻ እቲ ሕጊ ናይ ካናዳ ሕጂ ስድራ ቤት ጠጠው እንተዘይሎም እቲ ንእግዚኣብሔር ዝፈርህ ጠጠው እንተዘይሉ ሰይጣን ብሓይሊ ዝዓይሉ ዘሎ ግዜ እዚ ዘመን እዚ እዩ ክፉእ ዘመን በፂሕና ዘለና ዘመን እዩ ኣብቲ ናይ መወዳእታ ዘመን እዩ ሕዋተይ እታ ነፋሪት ኣብ ቦርዲን እያ ዘላ በቃ ጎይታ ንክመፅእ ሲ ክንስቀላ ጥራይ ተሪፍና ዘሎ ምክንያቱ ሕጂ ንወለዶ እዮም ከባላሽው ዝሓስቡ ዘለዉ ግረፎ ንዓና ንዕቆምና እዮም ሕጂ እዞም ዓበይቲ ሰምዑን እዮም ኢሎም ንህፃን ካብ ህፃንነቱ ብሬን ወሽ ገይሮም ሓፂቦም እቲ ናቶም ሓሳብ እቲ ናቶም ኣጀንዳ ኣብኡ የእትዮም በቃ ሰብ እዩ ዝገብር ዘሎ እዚ እቲ ናይ ክሮስ ናይ ሰብ ዝሰግረሉ ማለት ብፅርግያ ኣብ ንሕና ንነብረሉ ናይቲ ናይ ሬይንቦው ክስታይ ሕብሪ ንዓቶም ንክገልፁ ማለት እዩ ከምኡ እዮም ገይሮሞ ዘለዉ ኣብዛ ንነብራ ዘለና ንእሽተይ ከተማ ብጣዕሚ ምስ ባንዴራ ካናዳ ናቶም ባንዴራ ክስቀል ገይሮማ እዮም ሕጂ እንታይ እዩ እቲ ዕላማ ግን እንታይ እዩ ሓደ ነቲ ዘይኣምነሉ ዝነበረ ውላ ዓቢ ኣብ ኣእምርኡ ከምዚ ዓንቶ እዩ ዝብልና ነረ ኖርማል ክገብሮ ኣይ ማለት እንተዳሶም ከምኡ ኢሎም ኣነ ጥራይ ከምኡ ኣይኹን እምበር ከምኡ ተቐፂሎም ሓንቲ ከቕፅሉ ይኽእሉ እዮም ኢልካ ክትላማመዶ ኣእምሮኻ ነቲ ህፃን ድማ ነቲ ቆልዓ ድማኒ ዘርእይዎ ዘለዉ ድማኒ ከምኡ ትከውን ትኽእል ኢኻ ወይ ሓንቲ ጓል ኮንኪ እንተ ወዲ ኮይን ተሰሚዒኪ በቃ ወዲ ትከውን ትኽእል ኢኻ ማዕረ መድሃኒት እንዳሃብ እዚ ሆርሞን ናይ ሆርሞን መድሃኒት ማለት እዩ ወይ መርፍዲ ወይ መድሃኒት እንዳሃቡ ነቲ ዓይነት ቅርፂ ካብ ስድራይት ብሓይሊ ክወስድዎም ከምኡ ዓይነት መደባት እዩ እቲ ሕግታት ዝኣተዎ ዘሎስ እዚ ዝብለኩም ዘለኹ ስለዚ ኣብዚ ሓሳብ እዚ ዳዊት እግዚኣብሔር ምሳዩ ኣይፈርህን እያ ኢሉ ሰብ እንታይ ከይገብረን ዝበላ ኣሕዋተይ እቲ ዘፍርህ ዘሎ ኣብዚ ግዜ እዚ እቲ ብኣጀንዳ ሰይጣን ዝኸይ ዘሎ ሰብ ዝበሃል እዩ ኣብ ስልጣናት ኮፍ ኢሎም ኣብ ናይ ሃብቲ ወይ ከዓ ቢዝነሳት ኮፍ ኣብ ዝለዓለ ስፍራ ኮፍ ኢሎም ኣብ ዝለዓለ ክሳይ ኮፍ ኢሎም ከም መሓድሩ ዝፍትኑ ዘለዉ ሰባት እዮም ስለዚ ንሕና ምስ እግዚኣብሔር ኣዝና ንጠብቀሉን ነዚ ነገር እዚ ክነፍሰሉ እንኽእል ፀጋ ኢና ንዛርብ ዘለና ሕጂ ስሚ እግዚኣብሔር መስከን እንታይ ኢሉ እግዚኣብሔር ምሳዩ እቲ ቀፂሉ ዝተዛረበ ሽዑ ሰብ ከንታይ ከይገብረኒ እግዚኣብሔር ምሳዩ ረዳእየ እዩ ካ ኢሉ ስሚ እግዚኣብሔር መስከን ሽዑ ኣብ ፀላእተይ ትምኒተይ ክርኢ እየ ከሞር ምስ እግዚኣብሔር ዝፀበቐናይ ኣሕዋተይ ኣብ ዘመንና እቲ ዓይነት ሓሳብ ኣየስፋሕፍሕን ስሚ እግዚኣብሔር መስከን ምስሚ እግዚኣብሔር እታ ክገብሮም እየ ከበቡ ንከበቡ ምስሚ እግዚኣብሔር ከዓ ክቆርፆም እየ ስሚ እግዚኣብሔር መስከን ስለዚ ስሚ እግዚኣብሔር ምፅዋዕ ጥራይ ኣይኮነን ናይ እግዚኣብሔር ስርዓታት ኣኽቢርና ምኻድ ካሎ ስሚ እግዚኣብሔር መስከን እግዚኣብሔር ተፈጥሮ ኣይልወጥኒ ፊክስድ ማለት እዩ እንታይ እግዚኣብሔር ዝገበረ ካብታ መጀመርታ ኣብተን 6 መዓልቲ ዝሰርሓላ ስራሕ ንሳ ክሳብ ሕጂ ክሳብ ዘመናት ሙሉእ እትኸይድ ክሳብ ምፅኣት ክርስቶስ ክሳብ መወዳእታ ዘመን ትኸይድ ንሳ እያ ስለዚ እዚ ፕሮግሬሲቭ ዝበሃል ኣካይዳ ሰብሲ እንዳተለወጠ ዝኸይድ ዝበሃል የለን ትራንስጀንደር ገይ እዚ ሓጢኣት ብልሽውና ኣብ መንፈሳዊ ዓለም ኣቲና ክንሪኦ ከለና ብጣዕሚ ዘፈንፍን ብጣዕሚ ርኩስ ዝኾነ ስራሕ እዩ ክገርመኩም ኣነ መጀመርታ ጎይታ ምስ ተቐበልኩ ኣብ ካምፒ ማለት እዩ ኣብ ሽመልባ دحن تيوم حالي دحن كم عين تاي دقي سخلوس تاي ريسي بقى نحال لهم زراخو دحريو شعو بتعمي فنفنا وشتاي بتعمي فنفنا
ኣብኡን ከለዉ ከዓ ንሽዑ ፅሩይ ክዳውንቲ ገይሮም ተላቢሶም ከም ኖርማል ሰብካ ክኸዱ እዮም ሽዑ ዋ እዚኦም ደይኮኑ ከምዚ ክገብሩ ዝፀንሑ ሕጂ ከምዚ ኢሎም ዝኸዱ ዘለዉ ዝብል ሓሳብ መፂኒ ኣብቲ ሕልሚ ከለኹ እየ ምስ ተሳኹ ንዖም ነቶም ኩናማ እዮም ሓፂሩ ሽዑ ኣብቲ ከባቢና ሙሉኦም ኩናማ ስለ ዝነበሩ ንሱ እዮም ተለያሙኒ ማለት እዩ እቲ ኣብቲ ሕልምስ ንዖም የር እየ ሽዑ ክሪኦም ከለኹ ኩሎም በቃ ብጥርጣሪ ዓይን ፃይር እዮም ከምዚ ደይኹ እንዳ ኣታዚኦም ፅሩይ ክዳውንቲ ተኸዲኖም በቃ ሰብ መሲሎም ካብ ዝኸዱ ዘለውስ ዘፈንፍን ነገር ኢለ ይሓስብ ነይረ ማለት እዩ ኣሕዋትይ ኣብ መንፈሳዊ ዓለም ኣቲና ክንሪኦ ከለና እዚ ነገር ሸለል ክበሃሉ ዘይግባእ ነገር እዩ ፍጹም እግዚኣብሔር ዝፈንፎን ዝፀየፎን ነገር እዩ ስም እግዚኣብሔር ይመስገን ስለዚ ካብዚ ነገር እንሕልዎም ንሕና ኢና ኣብ ቤት ትምህርቲ ዳኣኹም ፀኒሕዎም ስድራ ቤትና እንሕልዎም ናብ ኣምላኽ ብምጥባቕ ስርዓት እግዚኣብሔር ብምምሃር ናይ እግዚኣብሔር ሰባት ብምግባር ብፀሎት ናብ እግዚኣብሔር ብምቕራብ ኩሉ ግዜ ስለ ደቅና ብፍላይ ዝተምሃርዎ ከዓ ምሕታት ምክንያቱ ኣብ ገዛና ኮይና ከነፍርሰሎም ኣለና እንተኽኢልና ከዓ ፕራይቬት ክርስቲያናት ፕራይቬት ትምህርቲ ነእትዎም ማለት እዩ ሰብ እንዳረኸሰን እንዳኸፈአን እዩ ዝኸይ ዘሎ ስለዚ እግዚኣብሔር ካብዚ ሓልወና ስም እግዚኣብሔር መስከን ግን እንታይ ኢሉ እግዚኣብሔር ምሳ እዩ ብስም እግዚኣብሔር ካ እንታይ ክገብሮም እየ ክቆራርፆም እየ ስም እግዚኣብሔር መስከን ኣብ ጥቓኻ ንእግዚኣብሔር ሒዝካ ኣብ ጥቓኻ ዝቐርብ ሓይሊ የለን በዓል ስልጣን ይኹን ኣብ ዝለዓለ ስፍራ ይሓሉ ኣብ ዝለዓለ ፅፍሒ ይሃሉ ብፍጹም እዩ ክቐርበካ ዘ ናይ እግዚኣብሔር ቃል እሙን እዩ ስም እግዚኣብሔር መስከን ክብርና ይኹን በቃ እዞም ቆልዑ ብጣዕሚ ተባሪኽና ብጣዕሚ ደስ ዝብሉካ በቃ ስም እግዚኣብሔር መስከን ኣነ ኣብ ቪክቶርያ ከምዚኦም ቆልዑ እዚኦም ክንገብሮም ኢና ብላ ኣለኹ ነዚያ ርአ ከምዚ ንምህሮምና ነርና ሓቂ ተሓይሽ በቃ ይፃወቱ ተፃዊቶም ንሕና ፕሮግራምና ንገብር ሓንትላ ተፃዊቶም ይኸዱ ማለት እዩ ግን ብስርዓት እግዚኣብሔርን ብሓሳብ እግዚኣብሔርን ብፍቓድ እግዚኣብሔርን ከተዕብዮም ግን ብጣዕሚ መሰረታዊ ነገር ስም እግዚኣብሔር መስከን ስም እግዚአብሔር ይባረክ። ስለዚህ አብናይ ሓዳርካ ጆሲ ዶይ ከደግሞ ይደልኔ እሱ ሐሳብ ነርኒ ማለት እዩ እዚ ፌሚኒዝም እንዳገረደ ይኸይ ስለ ዘሎ ደቂ ኣንስትዮ ኣሕዋትና ክትንቀቕ ኣይግባእክን ይብዚ ከምዚ ማለት እዩ ልክዕ ብፍርሃት ክትእዘዛ ሰብኣይ ከዓኒ ከምቲ ልክዕ ንርእሱ ክጎድእ ዘይደሊ ንርእሱ ዘፍቅር ንሰበይቱ ከዓ ከምኡ ገይሩ የፍቅራ ስለ ዝብል ናይ እግዚኣብሔር ቃል በቃ ከም ቃል ኣምላክ ክንነብር ደቅና ንዑ እንዳርአዮም ዝዓብዩ ስለዚ እዚ ብሓፈሻ ስለ ዝበሎ ሓውና ጆሲ ናብ ገጻይ ከይደ መስሚ እግዚኣብሔር ይመስገን ክብርና ኣምላኽና ይኹን ግን እግዚአብሔር ከጠንቅቐና ዘለይ ነገር ኣሎ ማለት እዩ እግዚአብሔር ብክልተ ወይ ብሰለስተ ምስክር ይዛረብ ስም እግዚአብሔር ይመስገን ስለዚ ከምኡ ኢሉ ቀፂሉ እቲ እንዳወረደ ከይት ኮለ ሽዑ ኣብዚ ሓሳብ እዚ ክንኣቱና ማለት ስም እግዚአብሔር ይመስገን እቲ ሓሳብ እንታይ ዝብል እቲ ሓንቲ ወይ ዘንበብኩም ኮይኑ ማለት እዩ ኣሕዋተይ ቁርብ ልዒ ኢሎ ሕጂ ክሳብ ሓሳብ ክህብ እንተ ደኣ በዚ መንገዲ ክንከይድ ጀሚርና እግዚኣብሔር ንእግዚአብሔር እናታዝና ኣብ እግዚኣብሔር ተማዓቂምና ንቃሉ ከዓ እንዳገበርና ክንከይድ ተጀሚርና ኣብ ቤትና ሓጎስ ጥራይ ዝኸውን ሓጎስን እልልታን ጥራይ ዝኸውን ስም እግዚአብሔር ይመስገን እንታይ ኢሉ ዘሎ መሲልኩም ከተውደቐኒ ኢልካ ኣዝኻ ደፋኻኒ እግዚአብሔር ግን ረድኣኒ ኢሉ ሓይለይን መዝሙረይን እግዚአብሔር እዩ ንሱ ንምድሓነ ይኮነ ኣብ ድንኳን ጻድቃን ድምፂ እልልታን ምድሓንን ኣሎ የማይቲ እግዚአብሔር ሓይሊ ትገብር የማይቲ እግዚአብሔር ልዕል ትብል የማይቲ እግዚአብሔር ሓይሊ ትገብር ኣላ ብህይወት ክነብር እምበር ኣይ ክመውትን ግብሪ እግዚአብሔር ከዓ ከዘንቱ እየ ኣብዚኣ ግን ሓንቲ ወይ ናይ ዳዊት ታሪክ ናይ ዳዊት እያ ዝበልኩኹም እንታይ እዩ ኣብዚ እንታይ ኢሉ ኣሎ ኣብታ ትሕቲ ኢሉ ማለት እዩ እግዚአብሔር ኣዝዩ ቀፅዓኒ ንሞት ግና ኣይወፈየንን ኢሉ እዚ ብዛዕባ ዲስፕሊን ዘግበሮ ይዛረብ ዘሎ ማለት እዩ ኢለ ተረዲአ ክብርና ኣምላኽና ይኹን ስለዚ ድሕሪኡ ናብዛ ሓሳብ እዚኣ ክንመፂና ስም እግዚአብሔር ይመስገን ምስኣ ተተሓሓዘ እዩ ዝኽእሉ ነይሩ እንታይ ትብል እቲ ሓሳብ እታ እግዚኣብሔር ዝግበራ መዓልቲ እዚኣ እያ ብኣ ንተሓጎስን ባህ ይበለና ኣብ ላዕሊ ኢለኩም ዝነበርኩ እንታይ ብፀባይ ንእግዚአብሔር ፀዋዕኩ እግዚአብሔር ድማ ሰምዓኒ ኣርሓበለይ ድማ ዝበሎ መቸም
إذا تاريخ ديانا كريستوس يسوسيا إذا نيورسالم بعرق تتعين خاطر خلو توم دك مزامورتي يكون تهزبي أو اللي عقوصلي نداو دقة كقبولهم كله تبسم إجزاء أبي هرزمت بروخ يندابله بخبري بنقص النوتون بقويت النوتون يأتي وانا تا يورسالم سأزي أبي يورسالم ساعته بخم ساعته في بيت مقدس تبالاش يتصني حوا ناي سرعة تنقحات نكون يتصني حوا نعاتهم دماني بتشوفراف جيرو كل تنبرتهم كساجيرو أو تيوم تحسب تقلت سأزي كريستوس يسوس بقويت النوتون بنقص ولا قبل أبعاد تساقيل تنبره تزمر مزمور جن نايتي مسيح زمت مزمور يوم زمور النيرة اتبسم يجزا بير زمت بروح ينالو خوسانا ندابولو يوم دا زمورو يأتي يومه سم يجزا بير مسكن كبرنا عمله هنا يكون زا أبهي وتنا كان ريان كلنا يسوع كريستوس نبهي وتنا زمت الله تم عتتيا تا يجزا بير زجبرا معالتي قويتا استقبلنا لا معالتي نسايا سمي إجزابير مسكن كم عيلة ترديها كم عيلة سمي إجزابير مسكن دايلو يسوع كريستوس تقل نابز مدن مسمته ببوزح سقاي ببوزح مكرة بوردة معرف 5 سنتيمتر إساس كنرينا خلينا بخمسي ماتيو جن ثم ندات نعقوه أيتقبلون نعقوه كمان بيجزاء بهر استقص استوار ديرهم بنصارو كلا خمس نابولو ندان عقوه يحالف نيرم مالتي نرايو يحالف نيرم معرف 5 سنة إسياس أو نخوينا مالتي كله تينا يسكوس الزوار ده وردت تزي هيوتنا حواتي جن بقومو أيتودن لحن قتلنا هيوتنا أب عالم من كله قدمنا بقويتا ممتعنا زنبرنا هيوت سكن نذكر نبهال نيرنا مالتي اسكي نذكر انت عينت هيوت نحلف نيرنا انا بوغني كم حسابي اب عالم كله ولا بقى خمس قنوع نجر زغبر نصح الى حسبا نيره قد ما هيمانوت مؤماني دحر هيمانوت ممصاي كما الى حسبا نيره اموره ግን كندي ግዜ بጭንቀት كساب هيوتي قبيص زخيد ولا تموت هيوتي إلى تخلله نهيوتي كبيسة مالتي كسب كندز يجناقل لجزء نجار جن يرني بتعمي أبتصرمات كم زلوا ويكا لك أخمزي قال نجار منطق هو كذا لا عينت كم هو يسمع النيري كم زلوا هيوتي جن يسوس لنا برا سميك زابير مسكن بچنقتن صببان هيوتي تساق نيرا ببزح منقدي نتي انا املاخي له زامنو ወይ ካነቲ ሒጄ ዝነበርኩ ኣምላኽ ኢለ ኣሚነሉ ዝስዕቦ ዝነበርኩ ማዕረ ዝርስዓሉ ንዑ ዘይጥምተሉ በቃ ወላ ናብ ገደል ክኸይድ ዝሓስበሉ ነገራት ነይርኒ ግን እንታይ ደልየ ንህይወትና እስከ ንሕሰባ ኣብ ዓለም ከለና ንሕሰባ እታ ዝበለፀት መዓልቲ ጎይታ ናብ ህይወተይ ዝመፀላ እያ ንዓይ ጎይታ ብኣድጊ ተወጢሑ ዘይኮነስ በዚ ኩሉ ስቃያት ሓሊፉ መይቱ ተዋሪዱ ናብ ዝተሓተ ደረጃ ወሪዱ ምእንታይ ኢሉ ካብ ሞት ብሓይሊ መንፈስ ቅዱስ ብምትንሳእ نسأله እግዚአብሔር ይመስገን ያህሽ ስለዚህ ናብ ሞት ብምውራድ ሞት ክሕዞ ስለዘይካለ ብሓይሊ መንፈስ ቅዱስና ካብ ሞት ብምትንሳእ ነቲ ንዘመነይ ሙሉ ብሞት ዘፋርሃኒ ዝነበረ ናይ ሞት ሓይሊ ብምስባር
وموت أبي الله حيلها أتاسيولك أبي الله عود كايلو نافكره بحيل بمتنسى أب السماء أبي من أملاخ مستقمته أب 4 معلت مدري أب تمالاليسو مس نقولهم دوك مزور تراي مالتي دحريو أب السماء 10 معلت مستقمت أب 5 معلت منفس قدوس نام مدري بمسداد هيوت ناب نفسه كنا كتاتو زجبر جويتا أحواتي نسو بزا هيوت يا مستراخ بني يا حارة خوينه شعيا نفسي أبريحي بوتيا بالطعم فريدوم تسمع عن الشعي برهان زرعين الشعي سميك زابير مسكن أب نفس أب منفسي أبروه زرقوبكو نفسي كان مثلنا عزرا خبت إتي قدي لواز نبره ملو خوين زرقوبته أبزي قويتا أبهي وتيز مسألة جزء سميك زابير مسكن سلسل ذاك ألزي آخري أقول له نعي فليتي معالتي مالتي انتايلو تايك زابير زغورا معالتي زيايا بقى نتحقوسن به يبلنا نسمي زابير مسكن كل جزء اب حاتيات كنود كلنا تسفاهم قرص كلنا كصلمتنا خول ولا بزابير كوينا مالتي بقى خبي زابير نفلزلنا خوي سمعنا كله احواتي نتا نغويتا استقبلنا لا جزء نعن نذكر غويتا ابي وتنا زغورتا امرات ابتا جزيتي كالي حتات زي تملس خوني خلي ابتك زيتي اي تملسنا تحت شعو ابتي ابكايز نور كندا اي تملسن ستيل اب كامبيان يره ستيل صقوم ينيره صقم نيرني ناي مبلع صقم نيرني ገንዘብ አይነበረን ማለት በሐፂሩ እዚ ነገር እዚ አይተፈታን ግን በፍጹም ንዑ ክርስዓሉ ዝኽእል ኃይልን ጸጋን ብርሃንን ሒዙ ጎይታን ኣብ ልበይ ብምእታው ነገራት ለዊጥ ወስም እግዚአብሔር መስከን ክብርና አምላክና ይሁን ስለዚህ ኣብ ጭንቀትና ኣብ ዘኸባና ጊዜ ንመን ንዝክር ነዛ መዓልቲ እዚኣሲ ኩሉ መዓልቲ ሰለብሬት ንገበረላ መዓልቲ ዝገበረትና ኮታ መዓልቲ እያ በቃ መዓልታው ደስ ይልና ተሓጒስና ንጎይታ እናዘመርና ንቸይቹ ምፃእ ዘይንፀግብ ዝኾንና እታ መዓልቲ እያ ኮነ ጌና ጸላእቱ ኸለና ይዝብልና እግዚአብሔር ቃል ወረ ጌና ጸላእቱ ኸለና ንሱ ግን አፍቂርና ስም እግዚአብሔር መስገን ጌና ካው ሩሓት ከለና ንሱ ቀሪብና በቃ ዝባና ሂብና ያኸለና ንሱ ፊቱ ሂብና ገጹ ሂብና ስም እግዚአብሔር መስገን ክብርና አምላክና ይሁን እሺ ዘማዓልት እዚያ እግዚአብሔር ዝገበራ መዓልቲ ኣብ ህይወተይ እግዚአብሔር ክበጽሓን ዝፈተዋ መዓልቲ እያ ዘማዓልት እዚያ ስም እግዚአብሔር ይባረክ አሁን እዚ ጎይታ እዚና በህይወትና ምስ መጸኮ እቲ ህይወት ናይ ጎይታ ሒዙ ናብ ውሽጥና ዝፈሰሰ መንፈስ ንሱኮ እንተ ሕጂ ተመይስና ክንሓስቦን ከለና ልክዕ ከምዚ ካብ ሓደ ፍጹም ወላ ሓንቲ ነገር ዘይብሉ ቦታ ናብ ሓደ ኣዝዩ ብዙሕ ነገር ዘለዎ ቦታ ዘእተወካ ነገር እኳኒ ካብ ዑረት ናብ ምርኣይ ዝተለወጥላ መዓልቲ እኳን እያ ካብ ድቕድቕ ጸልማት ኣብ እስራኤል እንታይ ዝብሎም እስራኤላውያን ኣብ ግብፂ እንከለዉ ዝርምሰት ጸልማት ምሽሎም ካብ ዝርምሰት ጸልማት ኣብ ቅድሜና ዘሎ ክንሪኦ ዘይንኽእል ከነስተውዕል ዘይንኽእል ጸልማት ናብ ኣዝዩ ደሚቕ ብርሃን ስም እግዚአብሔር ይመስገን ናብ ክርስቶስ ናብ መንግስቲ ክርስቶስ ክነኣቱ ገይርና ስም እግዚአብሔር ይባረክ ስለዚህ ኣብ ድንኳን ጻድቃን ድምፂ እልልታን ሓጎስን ዘሎ ስቑልና ይኮንና ንዕልል ስቑልና ይኮንና ንጨብጭብ ስቑልና ይኮንና ንዝምር ኣሕዋተይ እዚ መንፈስ እዚ እዩ ናይ ክርስቶስ መንፈስ ናይ ትንሳኤ መንፈስ ናይ ብርሃን መንፈስ መንፈስ ህይወት ኣብ ዮሐንስ 7 እንታይ ይልዎ ኣሎ እቲ ዝፈስ ካብ ከብድኹም ድማኒ ሩባታት ማ ህይወት ክገብር ክውሕዝ እዩ ሩባታት ማ ህይወት እዩ ዝብሎ ሩባ ህይወት ኣይኮነን ዝብሎ ስለዚ ናብ ኩሉ ዝኣቱ ናብ ኩሉ ነገራት ናብ ኩሉ ጨናፍር ዝኣቱ ሩባታት ፈሳሲ ዝኾነ ሩባታት እዩ ማለት እግዚአብሔር መስገን ኣብ ዝደረቀ የለምልም ኣብ ዝመተ ህይወት ይገብር ኣብ ዝሓዘነ የጸናንዕ ኣብ ዝሓመመ ይፈውስ ኣብ ዝኣስረ ይፈትሕ ኣርዑት ኣብ ዘሎ ኣርዑት ይሰብር እዚ ኳንቲ ሩባታት ስም እግዚአብሔር ይመስገን ሩባታት ማ ህይወት ኣብ ውሽጥና ክውሕዝ ምስ ጀመረ በቃ ናብ ኩሉ ነገርና እዩ ዝኸይድ ኣብ ኩሉ ነገራትና እንዳኣተወ ክልውጥ ይጅምር ስም እግዚአብሔር ይመስገን ስለዚ ነዚ ጎይታ እዚ እንተዳ ረስዒና ኣሕዋተይ እዚ ጎይታ እዚ እንተዳ ጠፊእና ኣሎ በቃ
ተመይስና ነታ መዓልቲ ሪያ ንሕሰባ ነታ እግዚአብሔር ዝገበራ ብህይወትና መዓልቲ ንሕሰባ ስም እግዚአብሔር መስገን ሽዑ ናይ እግዚአብሔር ምስጋና ክመጽእ ክጅምር ሽዑ እግዚአብሔር ሰናይኻ ምሕረትካ ንዘለዓለም ይነብር እሞ ኣመስግነካ ኣለኹ ክንብሎ ክንጅምርና ስም እግዚአብሔር መስገን በቃ ብሓውታ ድምፅ ደስ ኢልናኹም ክንጅምር ኢና ኣብዚ ቀረባ ግዜ ብዙሕ ከቢድ ነገር ኣጋጢምና ነይሩ ንዓይን ንስድራና ማለት ሓፂርና ኩልና ሓወ ብሓደ ስለነብር ብጣዕሚ ከቢድ ክንፀሮ ዘይንኽእል በቃ ኣዝዩ ሽግር ኣጋጢምና ነይሩ ሕጂ ሶሪ ክሓስቦ ከለኹ ኣብ መኪና ንኸውን ሞ ንዛረብ ሕርዩ ንሕሉ ኩሉ እኮ ጎይታ ምሳና ኣለኹ ንብል ንጅምር እዚ ነገር እዚ ጎይታ ክልውጦ ይኽእል እዩ እዚ ነገር እዚ ጎይታ ጣልቃ ብምእታው ነገራት ክልውጦ ይኽእል እዩ ክንብል ንጅምር ሽዑ ኣብቲ ግዜ ተኸምዚ ኣላ ክንብል ከለና ክገርመኩም ጭድርታ ዘሎ ሓሉ ኢልና ክንብል ንጅምር በቃ ብዓውታ ሃሌሉያ ጆሲ ኸላይ ኣይቋጻጸረኒ ጆሲ ኣነ ተቋጻጽር ኣለኹ ክብርና ኣምላኽና ይኹን በቃ በገጽና ይበርህ ሽዑ ዶክተር 12 ወርሒ ይህብዎ ነይሩ በቃ ስን ዘለዋ ሞት ይኸይዱ ነይሩ ካልእ ናይ ፋሚሊ ጉዳይ ከኣቱ ነይሩ ማለት እዩ ሽግር ኣሎ ሽግር እግዚአብሔር ይባረክ ጎይታ ግን በዚያ ቃል እዚያ ጻንዒና ስም እግዚአብሔር ይመስገን እዚያ ከገርመኩም በቃ ኣብዚ ከም ዝኾናት ከለና ቸርችን ስቲል ንኸይድና ንካፈልና ቃል ኣምልክ ጻንዒና ንኸይድ ንመጽኢና ሕጂ ተዘካፍል እንታይ ይብለኒ እንታይ ይብል ሎማ አንተስ ከም ዝኾይነ ኣለኹ ከካፍል ኣይክእልኒ ቃል ኣምላኽ እሞ ኣካፍል ብለኒ ንፍትሕ ከምኡ ብሎ ፍትሕኻ ምስ ዝነበረ ኩነታት ገለ ንዓይ ዝተኻልሓን ሕዛ ብለኒ እሞ 2 ሰዓት ገለ ተሪፋ ዘሎ ፕሮግራም ኣታ እንታይ ክብሎ ወደይ ሕጂ ይህበና እናበልና እንዳበልኩ ድሓን በቃ ክዳለኹ ፍትን እየ በቃ ኢለ ሰኢለ በቃ ከምዚ ኢለን ከለኹ ካከስተንትን ከለኹ ብድምፂ እየ ዝብለኩም ዘለኹ እንታይ እግዚኣብሔር ዝገበረ መዓልቲ እዚኣ ብኣንተ ሓጎስን ባህ ይበለና ትብል መፅያትኒ ሕጂ ኣብቲ ኩነታት ኮይንካ ባህ ይበለና ክትብል ኣይትኽእልኒ ኣብቲ ዝነበርና ኩነታት ኮይንና ግን ብጣዕሚ ተፀናዓትኒ ቃል ህይወት ዝመለስለይ ቃል እያ ስም እግዚኣብሔር ይመስገን ስለዚ ኣሕዋተይ በቃ ኣብ ኩነታት ክመፀና እንከሎሲ እስከ ነዚ ጎይታ ዝንሕሰቦ ንሱ እኮ ጎይታ እዩ ንሱ እኮ ንጉስ እዩ ስም እግዚኣብሔር ይመስገን ንሱ እኮ ኣምላኽ እዩ ኣምላኽ እኮ ኩሉ ዝኽእል ማለት ስም እግዚኣብሔር ይመስገን ነገራት ኩሉ ክለዋውጥ ዝኽእል እዩ ንዝተበላሸወ ዝዕሪ ነገር እዩ ስም እግዚኣብሔር ይመስገን ነቲ መቐረት ዘይብሉ መቐረት ዝህብ ኣምላኽ እዩ ክብርና ኣምላኽና ይኹን አንሳብ እልል ክብለሉ ንጎይታ ሃሌሉያ በቃ ወጥ ያለ ሕጂ ክብርና ኣምላኽና ይኹን ስለዚ ሰይጣን ሓሶት ኣይንስማዕ እዩ ናይ ዓለም ሓሶት ኣይንስማዕ ኣሕዋተይ ኣብ ህይወትና ኣብ ገለ መለ እንተሃልያ ናብ ጎይታ ንመለስ ኣብኡ እቲ ምፅንናዕ ዘሎ ኣብኡ እቲ ህይወት ዘሎ ኣብኡ እቲ ለውጥን ምስጋርን ዘሎ ስም እግዚአብሔር ይባረክ ስለዚ ነደቕቲ ዝነዓቕዎ ኢልዎ ነደቕቲ ዝነዓቕዎ ንሱ እንታይ ኮነ ርእሲ መኣዝን ኮነ እስራኤላውያን ኮነ ይቆመ እዮም እስራኤላውያን ኮነ ይቆመ እዮም ካህናት ይቆመ እዮም ቶም ሊቀ ካህናት ይቆመ እዮም ኣይተቀበልዎን ግን ናይ ህይወትና ርእሲ መኣዝን ዝኾነ ንሱ ስም እግዚአብሔር ይመስገን እግዚአብሔር ካን እዚ መን ይገይርዎ ኢሉ እግዚአብሔር ኣብ ዓይንትና ድማ እንታይ ኮነ ድንቅ ኮነ ኢልዎ ስም እግዚአብሔር እቲ ድንቅ እዚ ሕጂ ኣብ ህይወትና ንሪኦ ዘለና ነገር ስም እግዚአብሔር ይመስገን እቲ እግዚአብሔር ስለ ዝገበሮ ኣብ ዓይንትና ድማ ድንቅ ኮነ ዘገርም ኮነ ከምኡ ኢልዋ እንታይ ኢሉ እዚ ካብ እግዚአብሔር ኮነ ትብል ንረኸባሉ ዲ
13 እሺ ጎይታ ይባርክ ደና አንቢባይ ምርጥ ጥቅስ ያስኮን ሶሪ እቲ ካብ እግዚአብሔር እዚ ካብ እግዚአብሔር ኮነ ኢሉ ንዓይንትና ድማ ግሩም ኢሉ ስም እግዚአብሔር መስከን አታ ጎይታና ከመን ከጽብቅ ስም እግዚአብሔር መስከን ኣብ ህይወትና ቆሊ መልክዕ ዘበና ንሕና ኮ እቲ ክንመስሎ ንጎዮ ዘለና ኣብዚ ምድሪ ዝኮ ነዚ ጽባቀ ዝኳንና ንምንታይ ኣብ ዓይንትና ግሩም ስለዝኾነ በቃ ክንሪኦ ዘብህግ ክንሽትቶ ዘብህግ ክንዛረቦ ዘብህግ በቃ ስቂል ትናፍቆ ምሻሎ ስም እግዚአብሔር ይመስገን ክብርና አምላክና ይሁን አዋተይ እዚ ዝጥብረና ነገር ኣብዛ ምድሪ እዚኣ ካብዚያ ናብዚያ ጥራይ ዘሰጉመና እዚ ኩላቶም ዝተመኮርናዮ ነገር ኣዝዩ ብዙሕ ገንዘብ ምስ ሓፈስካ ትሕጎስ ድሕሪ ደቂቅ ግን የላን ወላ ትገንዘብ ከሎ እታ ሓጎስ እያ ነፍሲ ምክንያቱ ነፍሲ እንታይ መሲልኩም ዝሃብካያ ሂብካያ ኣይተዓግብንያ ዝሃብካያ ሃባ ብፍጹም ኣይተዓግብንያ ንዓ እታ ጎደላ ክምልእ ዝኽእል ጎይታ እዩ ጎይታ ምፅእ ምስ በለ ግን ኣብ ኣኸላ ምልኣ ትረክብ ጎይታ ጥራይ ምእታው ዘድልዮ ካልእ ምእታው የድልየኒ ስም እግዚአብሔር ይመስገን ስለዚ እግዚአብሔር ኩነታትና ብዘይ ይገድስ ነገራትና ብዘይ ይገድስ ናብራና ብዘይ ይገድስ ናሓልፎ ዘለና ህይወት ብዘይ ይገድስ እግዚአብሔር ንሱ ብክርስቶስ ኣብ ህይወትና ዝገበሮ ሰናይ ስለዝኾነ እግዚአብሔር ሰናይ ስም እግዚአብሔር ይመስገን እዚ ካብ እግዚአብሔር ኮነ ኣብ ዓይንትና ድማ ግሩም ድንቂ ስም እግዚአብሔር ይመስገን ሃሌሉያ እግዚአብሔር ወይ ክርስቶስ ብርሃን እዩ ኢልወሎ መድሓኒ ኣብ ጥቕስን ተሲልኩም ተንቢብኩሞ ኣድሓነና መድሓን ድማ ሃበና ዝብል ክትረኽቡ ኢኹም ኣብርሃልና ዝብል ክትረኽቡ ኢኹም ስም እግዚአብሔር ይመስገን እዚ ኩሉ ዝኾነልና ክርስቶስ ስም እግዚአብሔር ይመስገን ስለዚ እታ እግዚአብሔር ዝገበራ መዓልቲ እዚኣያ በኣ ንተሓጎስን ባህ ይበለና እልል ንበል ማለት እዩ ንጨንዳሕ ማለት ስም እግዚአብሔር ይመስገን ክብርና አምላክና ይሁን እታ እግዚአብሔር ዝገበራ መዓልቲ እዚኣያ በኣ ንተሓጎስን ባህ ይበለና ሃሌሉያ መዛምራን ፍቃደኛ ተኮይኖም እታ መዝሙር ብሓደ ኮይና ንዝምራ እዚኣ ክስታይ ትብል እንታይ ትብላታ ነታ ንዓኻ ዝረኸብ ኩላ መዓልቲ ሃሌሉያ ንዝምራ ዶ ንዓ ሓደ ይሓዘለ ማይክሞ ንዘምራ ብቻ እታ ንጎይታ ዝረኸበናላ መዓልቲ እስከ ንዓ እንዳሓሰብና ሃሌሉያ ንዓ እንዳሓሰብና ንዓ እንዳረኣና ንጎይታ ግርሙን ጽባቂኡ እንዳረኣና ክንዝምርና ስም እግዚአብሔር ይመስገን እታ ንዓኻ ንፈለት ኩላ መዓልቲ እባርኽ ኣለኹ እናበልኩ ሃሌሉያ ክብርና አምላኽ ይኹን ኢየሱስ ጎይታ እዩ እግዚአብሔር ይባርክካ ግንባር ሓወይ እግዚአብሔር ይመስገን ኢየሱስ ዓብይ አሜን እግዚአብሔር ይመስገን ካብቲ ቃል አምላኽ ከካፈለና ፀንሐ ታጥቅስ ክንብብ እሞ ንጎይታ ክንባር ኮይና እግዚአብሔር ይመስገን እግዚአብሔር ሰናዩ ምሕረቱ ንዘለዓለም ይነብር እሞ አመስግኑ እግዚአብሔር እንታዩ አታሰናዩ በልዎ እስኪ ኣብጠቃኹም ዘሎ ሓዞሞ እግዚአብሔር ሰናዩ ምሕረቱ ድማ ንዘለዓለም ይነብር እሞ አመስግንዎ ሃሌሉያ እግዚአብሔር ሰናዩ ሰናይ ድማ ይገብር በቃ ሰናዩ ክብል ከሎሲ በቃ ማንነቱ እዩ እግዚአብሔር ሰናዩ ዎ ሃሌሉያ
መራሒ ናይ ህይወተይ ንጉስ ጎይታ ኢየሱስ ጎይታዬ ናይ ህይወተይ ጎይታ አቤት ኢየሱስ ናይ ህይወተይ መራሒ ናይ ህይወተይ ንጉስ ጎይታ ኢየሱስ ጎይታይ ናይ ህይወተይ ጎይታ ናይ ህይወተይ መራሒ ናይ ህይወተይ ንጉስ ጎይታ ኢየሱስ ጎይታይ እተንዓኻ ዝፍልጥ ኩላ መዓልቲ እባርኽ ኣለኹ እናበልኩ ትኹን ብርኽቲ ትኹን እተንዓኻ ዝፍልጥ ኩላ መዓልቲ እባርኽ ኣለኹ እናበልኩ ትኹን ብርኽቲ ትኹን እተንዓኻ ዝፍልጥ ኩላ መዓልቲ እባርኽ ኣለኹ እናበልኩ ትኹን ብርኽቲ ትኹን ኣምላኸይ ክትብሃል ስለ ዘይሓፈርካ ስም ኣምላኸይ ክትብሃል ስለ ዘይሓፈርካ ስምታይ ንጉሰይ አቤት ኢየሱስ ክትብሃል ስለ ዘይሓፈርካ ስም ኣታይሕፍርኒ ኢየሱስ ሃሌሉያ ኣምላኸይ ክትብሃል ስለ ዘይሓፈርካ ስምካ ንጉሰይ ክትብሃል ስለ ዘይሓፈርካ ስም ናይ ህይወተይ ጎይታ ናይ ህይወተይ ጎይታ አቤት ኢየሱስ ናይ ህይወተይ መራሒ ናይ ህይወተይ ንጉስ ጎይታ ኢየሱስ ጎይታይ ናይ ህይወተይ ጎይታ ናይ ህይወተይ ጎይታ ናይ ህይወተይ መራሒ ናይ ህይወተይ ንጉስ ጎይታ ኢየሱስ ጎይታይ ታንዓኻ ዝፍልጥ ኩላ መዓልቲ ኣታባርኽዎ ኢየሱስ ሃሌሉያ እባርኽ ኣለኹ እናበልኩ ትኹን ብርኽቲ ትኹን እታንዓኻ ዝፍልጥ ኩላ መዓልቲ እባርኽ ኣለኹ እናበልኩ ትኹን ብርኽቲ ትኹን
እታንዓኻ እታንዓኻ ኣቤት ኢየሱስ በለት ኩላ መዓልቲ እባርኻለኹ እናበልኩ ትኹን ብርኽቲ ትኹን ኣምላኸይ ኣምላኸይ ክትብሃ ስለ ዘይሓፈርካ ስምታይ ንጉሰይ ንጉሰይ ክትብሃ ስለ ዘይሓፈርካ ስምታይ ኣምላኸይ ኣምላኸይ ክትብሃ ስለ ዘይሓፈርካ ስምታይ ንጉሰይ ንጉሰይ ክትብሃ ስለ ዘይሓፈርካ ስምታይ አቤት ጥበቃ ያስደንቀኛል ኦሆ ከክፉ ሁሉ አድነኸኛል ቅጥር ሰርተህ እኔን ከበህ ኦሆ እንዳይንህ ብኔ ተጠንቅቀህ አቤት ጥበቃ ያስደንቀኛል ከክፉ ሁሉ አድነኸኛል ኢየሱስ አድነኸኛል ቅጥር ሰርተህ እኔን ከበህ ኦሆ እንዳይን ብሌን አቤት ኢየሱስ ተጠንቅቀህ አቤት ጥበቃ አቤት ናይ እግዚአብሔር ምሕረት ዝበዝሓሉ ሰብ ጥራይ ይዘምር ሃሌሉያ ያስደንቀኛል ኦሆ ከክፉ ሁሉ አድነኸኛል ቅጥር ሰርተህ እኔን ከበህ ኦሆ እንዳይንህ ብሌን ተጠንቅቀህ እግዚአብሔር መሪ ነው እግዚአብሔር መሪ ነው ሁሌ መራኛል ከርግርግ ከጭቃ እኔን ያው እግሬም በሰላሙ መንገድ የሚያቀና የታመነው አምላክ ይድረስው ምስጋና እግዚአብሔር መሪ ነው እግዚአብሔር መሪ ነው አቤት ኢየሱስ ስምህ ይባረክ ሁሌ መራኛል ከርግርግ ከጭቃ እኔን ያወጣኛል እግሬም በሰላሙ መንገድ የሚያቀና የታመነው አምላክ ይድረስው ምስጋና
አቤት ጥበቃ አቤት ጥበቃ ጥበቃ ያስደንቀኛል ኦሆ ከክፉ ሁሉ ሁሉ አድነኸኛል ኢየሱስ አድነኸኛል ቅጥር ሰርተህ እኔን ከበህ ኦሆ እንዳይንህ ብሌን ብሌን አቤት ኢየሱስ ተጠንቀቀ ኢየሱስ ስም ካይባረክ ሃሌሉያ አቤት ኢየሱስ ንባረከካ ኣለና መንፈስ ቅዱስ እንኳዕና ኢየሱስ ኮና ኣሕዋተይ እንኳዕና እዚ ጎይታ ኮና ሃሌሉያ እንኳዕና ኢየሱስ ኮንኪ እግዚአብሔር ምሳና ተዘይነብር ሲበል እስራኤል ኢሉኮ እግዚአብሔር መሪ ነው ሁሌ ይመራኛል ከርግርግ ከጥቃት እኔን ያወጣኛል እግሬን በሰላሙ መንገድ የሚያቀና የታመነው አምላክ ይድረስ ምስጋና ናይ ሕይወተይ ጎይታ ናይ ሕይወተይ መራሒ ናይ ሕይወተይ ንጉስ ጎይታ ኢየሱስ ጎይታ ኢየሱስ ኣምልኸካ እባርኽካ ኦሆ እወድሰካ ልዕል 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 ኣብለካ እታ ንዓኻ ዝፍልጥ ኩላ መዓልቲ እባርኽ ኣለኹ እናበልኩ ትኹን አቤት ኢየሱስ ተመስገን ተመስገን ጎይታ ንባርኸካ ኣረ ይግቦይ ካብ ዝለዓለ እልልታ ነዚ ጎይታ እዚ ሃሌሉያ ጎይታ ባርኩ ሓውና ዘይርሳዕ መዓልቲ ላ ኢሉ እሳኻ እታ መዓልቲ ምድሓና ኣሜን በቃ ክንሕጎሰላ ዝግባአና እታ እግዚኣብሔር ዝገበራ መዓልቲ እዚያ በኣን ተሓጎስ ባህውን ይበለና ኢሉ ሃሌሉያ ንሳታ ናይ ምድሓና መዓልቲ ኣሜን በቃ እስኪ ብጎይታ ብምዃኑ ባህ ዝብሎ ሰብ እልል ይበል ሃሌሉያ እልል ሃሌሉያ ዘኪርካኒኻ ንዓያ ውርደተይ ሴብ ሓበኒኻ ጎይታ ትምክሕተይ ባኻዩ በሪሁ እዚ ኩሉ ጸልማት ክበር ተመስገን ንኩሉ ዘመና ዘኪርካኒኻ ንዓያ ውርደተይ ሴብ ሓበኒኻ ጎይታ ትምክሕተይ ባኻዩ በሪሁ እዚ ኩሉ ጸልማት ክበር ንኩሉ ዘመና ሃሌሉያ ክነብሉ ኾይና ነዚ ጎይታ ኢየሱስ ጎይታ ሃሌሉያ ኢየሱስ አቤት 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 አቤት
ذكركنيها نعي وردتي سبحة بنيها قويتا تمكحتك باخايو بريهو ازي خلو ጸልማት ክብር ተመስገን ለሁሉ ዘመናት ዘክርካኒኻ ንዓይ ውርደተይ ስብሓ በኒኻ ጎይታ ትምክሕተይ ባኻዩ በሪሁ እዚ ኩሉ አታሽብሸባ ኢየሱስ ሃሌሉያ ሁሉ ዘመናት ክዝምር ሽቕነታን ከይትብልሲ ኣፈይ ብሳሓ መሊእካ ደስታ ዕዲካኒ ከመስክነካ ኮይነ በሪኽ ቦታ ኣምላኸይ ባኻ ባህብለሎ ውሽጠይ ነፍሰይ ክዝምር ሽቕነታን ከይትብልሲ ኣፈይ ብሳሓ መሊእካ ደስታ ዕዲካኒ ከመስክነካ ኮይነ በሪኽ ቦታይ ኣምላኸይ ባኻ ባህብሎ ክበር ክበር ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ስምካ ይባረክ ስምካ ይመስገን ስምካ ይመስገን ስምካ ይባረክ ስምካ ይባረክ ስምካ ይባረክ አታሽብሸባ ኢየሱስ ሃሌሉያ ይግባይ ስምካ ይባረክ ስምካ ይመስገን ስምካ ይመስገን ስምካ ይመስገን ዘኪርካኒኻ ንዓይ ውርደተይ ስብሓ በኒኻ ጎይታ ትምክሕተይ ባኻዩ በሪሁ እዚ ኩሉ ጸልማት ክበር ተመስገን ብኩሉ ዘመናት ዘኪርካኒኻ ንዓይ ውርደተይ ስብሓ በኒኻ ጎይታ ትምክሕተይ ባኻዩ በሪሁ እዚ ኩሉ ጸልማት ክበር ተመስገን ንኩሉ ዘመናት ነፍሰይ ክዝምር ሽቕነታን ከይትብልሲ ኣፈይ ብሳሓ መሊእካ ደስታ ከመስግነካ ኮይነ በሪኽ ቦታይ ኣምላኸይ ባኻ ባህብ ነፍሰይ ክዝምር ሽቕነታን ከይትብልሲ ኣፈይ ብሳሓ መሊእካ ደስታ ዕጢካኒ ከመስግነካ ኮይነ በሪኽ ቦታይ ኣምላኸይ ባኻ ክበር ስምካ ይባረክ ስምካ ይባረክ ስምካ ይመስገን ስምካ ይመስገን ስምካ ይመስገን ስምካ ይባረክ ስምካ ይባረክ ስምካ ይባረክ ለይቲ ብቐትሪ እንካ ምስጋናይ እንካ ምስጋናይ እንካ በነገራት ሁሉ ክበር ኢየሱስ ክበር ኢየሱስ ክበር ኢየሱስ ለይቲ ብቐትሪ እንካ ምስጋናይ እንካ ምስጋናይ እንካ በነገራት ሁሉ ክበር ኢየሱስ ክበር አቤት ኢየሱስ በለይቲ ብቐትሪ እንካ ምስጋናይ እንካ ምስጋናይ እንካ በነገራት ሁሉ ክበር ኢየሱስ ክበር ኢየሱስ ክበር በለይቲ ብቐትሪ እንካ ምስጋናይ እንካ ምስጋናይ እንካ በነገራት
بنجرات كله كبر يسوس كبر يسوس كبر أوه أوه آه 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 أوه أوه بليتي بقدري انكا مسكاناي انكا مسكاناي بنجرات كله كبر يسوسي كبر يسوسي كبر يسوس بليتي بقدري انكا مسكاناي انكا مسكاناي انكا بنجرات كله كبر يسوسي كبر يسوسي كبر ذكركني نعيا وردتي سيف حبريها ويتا تنتهي باخايو بريهو ازي كله ጸልማ አቤት ኢየሱስ ሁሉ ዘመን ዘኪርካኒሃ ንዓያ ወርደተ ሴፍ ሓበሪኻ ጎይታ ትንገህተ ባእታዩ በሪሁ እዚ ኩሉ ጸልማት ክብር ተመስገን ንኩሉ ዘመናት ነፍሰይ ክዝምት ስቕለታን ከይትበልሲ ዓፈይ ብሳሓ መሊካ ደስታ ዕጢታኒ ከመስግነካ ኮይኑ በሪኽ ቦታ ኣምላኸይ በኣኻ ነፍሰይ ክዝምት ስቕለታን ከይትበልሲ ዓፈይ ብሳሓ መሊካ ደስታ ዕጢታኒ ከመስግነካ ኮይኑ በሪኽ ቦታ ኣምላኸይ በኣኻ ብዙሕ ምስጋና ብዙሕ ምስጋና ብዙሕ ኣምልኾ ብዙሕ ዝማሬ ኢየሱስ ይኹን ብዙሕ ምስጋና ሃሌሉያ ብዙሕ ኣምልኾ ብዙሕ ዝማሬ ኢየሱስ مزماري نعاقامة يسوس نمدعمو مزماري نعاقامة يسوس دوم بالي نعاقامة يسوس نمدعمو دوم بالي نعاقامة يسوس مقل قالي نعاقامة يسوس بنت أمو بقل قالين عخمة يسوس بزح مسكانة بزح عملكو بزح زماري هاللويا يغول على ألاف مسكانة ألاف عملكو ألاف زماري يسوس يغول مزماري العخمة يسوس نبد أمو مزماري العخمة يسوس دوم بالي العخمة يسوس نبد أمو دوم بالي العخمة يسوس نسنتي العخمة يسوس نبد أمو نسنتي العخمة يسوس أنا يقبع يسوس يقبع يسوس يقبع هاللويا مزمارين عخمة يسوس نمد عمو نقلين عخمة يسوس
سنتين عخامبة يسوس بمن دعمو هاللويا يسوس يقبعك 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 هاللويا الحيلة يحدث كالي ጸሎተይ መሊስካለይ ንንብዓተይ ደሪስካዮ ውሽጠይ ሓጎስ መሊካዮ ንሓይለይ ሓዲስካለይ ጸሎተይ መሊስካለይ ንንብዓተይ ደሪስካዮ ውሽጠይ ሓጎስ መሊካዮ ውድቀተይ ዝምነዩ ሓፊሮም ድሕሪት ተመልሱ ኣምላኽ የዕብካኒ ፀግን ዕርድ ዓይኑ እናረኣየ ጸላኢነ እዝኑና ሰምዐ ምስጋና እግዚአብሔር ባሪኹና እዩ ውሉድ ጓል ማይክመኑ ዓይኑ እናረኣየ ጸላኢና እዝኑና ሰምዐ ምስጋና እግዚአብሔር ባሪኹና እዩ ንጉድጓድና ማይ ክመሎ እዩ እግዚአብሔር ባሪኹና እዩ ጉዳ ጉድና ማይ ክመሎ እዩ ሃሌሉያ ኣብ ቅድሚ ጸላእተይ ማእዲ ሰርዕካለይ ኢሉ ሃሌሉያ ኣብ ቅድሚ ጸላእቲ ዘኽብር ዝቐብእ እግዚኣብሔር እዩ የሱስ ጐይታ እዩ በቃ ከይሰምዕ ዝበሃል ነገር የለን ዓይኑ እናረኣየ እናሰምዐ እግዚኣብሔር ካኽብረና እዩ ኣሜን እስኪ ሰይጣን ይስማዕ በሉ በቃ እግዚኣብሔር ካኽብረኒ እዩ ኣኽቢርና ኸኣሎ ስሙ ይኽበር ስሙ ይመስገን ዓይኑ እንዳረኣየ ጸላኢና እዝኑ እንዳሰምዐ ምስጋና እግዚአብሔር ባሪኹና እዩ ጉዳ ጉድና ማይ ክምሉ ባላባጅልብል ዓይኑ እንዳረኣየ ጸላኢና እዝኑ እንዳሰምዐ ምስጋና እግዚአብሔር ባሪኹና እዩ እግዚአብሔር ከምኡ እዩ ዝገብር ኣብ ቅድሚ ጸላእትኻ ማኣዲ ዝሰርዕ ኣምላኽ ዝኽብር ኣምላኽ ዝዝንን ኣምላኽ በቃ ኣእዳው ኣብ ኣፎም ዘትሕዝ ኣምላኽ በቃ ከምኡ ስማዓኒ ኣሎ እግዚኣብሔር በቃ ከምኡ ክገብር እዩ እግዚኣብሔር ሰናይ እዩ ሰናይ ድማ ይገብር ዓይኑ እንዳረኣየ ጸላኢና እዝኑ እንዳሰምዐ ምስጋና እግዚአብሔር ስለ ትግሩም መንፈሱ እግዚአብሔር ይመስገን ተመስገን ኢየሱስ
ጠላት ስማ እፈርፍር ጠላት ስማ እፈርፍር ፈጽሞ አልጣለኝም እግዚአብሔር ከፊቱ አልጣለኝም እግዚአብሔር ፈጽሞ አልጣለኝም እግዚአብሔር ከፊቱ አልጣለኝም እግዚአብሔር ጠላቴ ስማ እፈርፍር ጠይጣን ስማ እፈርፍር ከፊቱ አይጣለኝም እግዚአብሔር ፈጽሞ አልጣለኝም እግዚአብሔር أحواتي እግዚአብሔር አይድርብንዩ ሎሚ ሰይጣን ክንእውጆልይና በቃ ውድቀትና ዝምነዩ ክፉአት መናፍስቲ ምስጋ እንደምን ምንም ባእስ የብልና ጸላኢና ሕልቅነትን ስልጣናት ምስቶም ናይ ጸልማት ኃይልታት እዩ ኢየሱስ ጎይታ እዩ ሎሚ በኢየሱስ ስም ንእውጃለና እግዚአብሔር አይሕፍርን እዩ እግዚአብሔር አይድርብን እዩ እግዚአብሔር አይጥንጥን እዩ ሰይጣን ስማ እፈርፍር ሰይጣን ስማ እፈርፍር ከፊቱ አልጣለኝም እግዚአብሔር ፈጽሞ አልጣለኝም እግዚአብሔር ከፊቱ አልጣለኝም እግዚአብሔር ፈጽሞ አልጣለኝም ኤራባጃላ ባክሪ ቤሌ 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 ኤራባሪ ረባዲና ባክሪ ቤሌ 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 ያሞስ እግዚአብሔር አብይ ሲያውከኝ ያሸነፈኝ መስሎ ሲፎክርብኝ በከበደኝ ጊዜ ወደ አንተ ጨኩኝ ሰማይን ዝቅ አድርገ ከፍ አልክልኝ አቤቱ ጉልበቴ ሆይ እወድሃለሁ አቤቱ የኔ ጌታ እወድሃለሁ እግዚአብሔር አለቴ አምባ መድኃኒቴ የምታመንበት ሆነኝ ረዳቴ እግዚአብሔር አለቴ አምባ መድኃኒቴ የምታመንበት ሆነኝ ረዳቴ በዙሪያዬ ሆኖ ጠላት ሲያውከኝ ያሸነፈኝ መስሎ ሲፎክርብኝ በጨነቀኝ ጊዜ ወደ አንተ ጮኽኩኝ ሰማይን ዝቅ አድርገ ከፍ አልክኝ አቤቱ ጉልበቴ ሆይ እወድሃለሁ አቤቱ የኔ ጌታ እወድሃለሁ እግዚአብሔር አለቴ አምባ መድኃኒቴ የምታመንበት ሆነኝ ረዳቴ እግዚአብሔር አለቴ አምባ መድኃኒቴ የምታመን
ያሸነፈኝ መስሎ ሲፎክርብኝ በጨነቀኝ ጊዜ ወደ አንተ ጮኽኩኝ ሰማይን ዝቅ አድርገህ ከፍ አልክልኝ አቤት አቤቱ ጉልበቴ ሆይ እወድሃለሁ አቤቱ የኔ ጌታ እግዚአብሔር አለቴ አምባ መድኃኒቴ የምታመንበት ሆነኝ ረዳቴ እግዚአብሔር አለቴ አምባ መድኃኒቴ የምታመንበት ሆነኝ ረዳቴ እግዚአብሔር አለቴ አቤት ኢየሱስ የምታምንበት ሆነኝ ረዳቴ ሆነኝ እስኪ ከምዝ በሉዋ ሰማም አልሰማም ጠላቴ ፊቱን ቁጡን ይወቀው ሃሌሉያ ሰይ ሰማም አልሰማም ጠላቴ ቁርጡን ይወቀው እኔ መባረኬ ማይቀር ያለቀለት ጉዳይ ነው ሰማም አልሰማም ጠላቴ ቁርጡን ይወቀው እኔ መባረኬ ማይቀር ያለቀለት ጉዳይ ነው ሃሌሉያ ሰይጣን ከይሰምዓካ ዝበሃል የለን እናሰምዕ አሜን ዓይኑ እንዳረአይ ጸላኢና ምሽልና ሰማም አልሰማም ጠላቴ ቁርጡን ይወቀው እኔ መሻገሬ ማይቀር ያለቀለት ጉዳይ ነው ሰማም አልሰማም ጠላቴ ቁርጡን ይወቀው እኔ መባረኬ ማይቀር ያለቀለት አታ ሰማይ ዝወደኦ ማንም ክዓጽዎ ይክእልን እዩ እግዚአብሔር ተይሉ ኮይኑ እዩ አሜን እግዚአብሔር በለ ኮነ አሜን በቃ ሰይጣን ይስማዕ ጎረቤት ይስማዕ በቃ ሁሉ ይስማዕ እግዚአብሔር ተይሉ ኢሉ እዩ አሜን ሰማም አልሰማም ጠላቴ ቁርጡን ይወቀው እኔ መሻገሬ ማይቀር ያለቀለት ጉዳይ ነው ሰማም አልሰማም ጠላቴ ቁርጡን ይወቀው እኔ መባረኬ ማይቀር ሃሌሉያ ንባረኸካ ኣሎና እግዚአብሔር ስምካ ይባረኽ ጸላኢና እናረአየ ወአምላኽ ርእስና ብዘይት ሓጎስ ስለ ዝመላእኻዮ ስለ ዝባረኽካና ስምካ ይባረኽ ተመስገን ነመስግነካ ኣሎና ከምዚ ዝበለ ስቡሕ መኣዲ ስለ ዝሰላዕኻልና ተመስገን ከምዚ ዝበለ መንፈስ ስለ ዘፍሰስካልና ተመስገን ንባረኸካ ኣሎና ጐይታ ስምካ ይባረኽ በኢየሱስ ክርስቶስ ስም ካብ ዝንላዕሊ ንሕዋተይ ብመንፈስካ ክትጥለቕልቖም ጽልይ ኣለኹ ክትባርኾም ጽልይ ኣለኹ ሰይጣን እናሰምዐ እነሆ ጸላይኦም እናረአየ ብዘይት ሓጎስ ክትመልኦም ጽልይ ኣለኹ ክትቀብኦም ጽልይ ኣለኹ በኢየሱስ ስም አሜን ጐይታ ይባረኽካ ሙላ ሓውና ተባረኽ ናይ ጓልና ጐይታ ይባረኽኪ God bless you. ጐይታ ይባረኽ እንታይ እዚ ሃብትሽ ቁርጽ ዘበለና ትብሉ ትኾኑ ኢኹም ካብዚ ነዚ ገዲፍካ ክትከይድ መቸም ጽቡቕ ነገር ኣይኮነን ግን ሓደ ነገር ድብለለኒ ኩሉ ግዜ ብግዜን ብኹነታትን ግድባት ስለ ዝኾነ ግን ኣይ ፕራውድ ኦፍ ማይ ቸርች ማለት ብጣዕሚ ተሓጒሰ ኸ በዚ ናሃና ሕብረት ንምንታይ ይመስለኩም ተትሪእዎም ዘምደቅኹም ዝገብሩ ዘለዉ ግን ከዓ ከምኡ ጌርካ ከዓ ሱቕ ኣይበሃልኒ ምክንያቱ ገፊሕ ቦታ እዩ ምቁፃሩ ተሳኢኑ ኣለዉ ግን ክትከዱ ከለኹም ፕሊስ ልዋም ትበሃል ኣላ ኣብቲ ኣሸኮሪና ሰበይቲ ቴንኪዩ በሉለይ ኣመስግኑለይ ሰበይተይ ማለት እያ ካልደይ ተረዳእኩም ኣጣቑ ድወለድኩም ኣይትመስሉኒ ኢኹም ኣብዚ ኾንኩም ክትተብሉ ከለኹም ንሳ ተሓልፎ በቲ ግን ኣነ ኸ ከይደ ቸክ ዝገብራ ምክንያቱ ካባኹም ንላዕሊ ዝነብራ ምስ መን ምሳኣ ስለዚ ዋላ ሓንቲ ትገብሩለይን ኢኹም ንስኹም ማለተይሲ እንታይ ትገብሩለይን ክብል ከለኹ እንታይ ማለት እየ ተኾረኹም ለይ ተበልኩም ለይሲ
ساتو خوريات اللي ترايا مرنعاهم كتعرقكم سيشجر يقول سلازي ان من تايهم ندبلوكم زلخو ايوش انا ونمدلخو وخنقصل ግን ንዖም ካህርሶም ይብልና ምክንያቱ ካይማረሩ ሶምቶም ደቀናው ምክንያቱ ንዓቶም ጉዳይ ከ ግን ሓንቲ ከተሓሳስበኩም ኣብ ከም ዝኸውን ኮለስ ኣነ ቮለንተሪ እገሌልኩም ውጡ ኢልኩም ኣውቃሲ ምስኣ ወላ ሓደ ይራኹ ከምዚ ኣተትልም ተትልወና ብጣዕሚ ጽብቕቲ ነይራ ኣይነው ይርዳእኒ 24 ሰዓት ምሳኹም ኣብዚ መጪኹም ስኹም ክትዕርፉ ትኾኑ ኣነ ኸ ሰበይተይ ክትዕርፈለይ ይደልበት ሓደ ወገን ስለዚ ዝሓለፈ ዓመት ኣብ ዳላስ እውን ብጣዕሚ እሳን በረኸትን ሳሚ ዝበሃል ሓውና ጎይታ ይባረኮም ብዙሕ መስዋዕት ከፊሎም ሳምሎም ዓመት ኣይጣዕሞን በረኸትን ንሳን እዮም ዘለው ቁርብ ክብድ ኢሉ ቱ ቢ ኦነስት ናይ ቋልዑ ነገር ኮይንና ኣሎ ካልእ ነገር ከዓ ኣነ ተሓሳስበኩም ከምዚ ኣብ ቸርች ምዃኑ ኣሕዋተይ ኣብ ካልእ ክንገብሮ ኣብ ካልእ ዓድታት ድሓን ብሓደ ክንበፅሓኩም ኢና ዓድታትኩም ግን እንታይ ሽግር ኣለና ገንዘብ ከፊልካ ስለ ዝኾነ ልዕሊ ዓቕምና እውን ብርግፅ ንቢልዲንግ ክትከፍል ቋልዑኻ ከእቢቱ ገብሮም ሎሚ ዓመት ዕድለኛታት ኮይና ዝኩሉ ጎልጎሎ ዕንድርሉ ኣለዉ ግን ክንውድእ ከለና እንታይ ትረስዑ ኩለን ዞም ደቅኹም ዝዘርበይዎን ኩባያድን ገለ ምልዓል ኣይትረስዑ ፕሊስ ኣራይ ሓግዙኒ ጎይታ ይባረኩም ሕጂ እንዳንኤል ፕረዝገ ሓወይ ግዜ ክበአ ኢየሱስ ክርስቶስ ጎይታን ኣምላኽን እዩ ሃትሺ ንሰርፕራይዝ ዘይምችኡ ሰብ ኢየሱስ ጎይታ እዩ ንሰበይቱን ንኡን ኣብዚያ ምፂና ክንባርኾም ክንጽልየሎም ዘተሓሳሰቦም ኣሕዋትካ ንኦም ዝኸውን ጊፍት ኣዳሊና ከለና እሱ በዓሉ ጀሚርዎ ኢየሱስ ክርስቶስ ጎይታን ኣምላኽን እዩ ሓደ ነገር ጥራይ ክብል ደሊ ሃብትሽ 10 ግዜ ኣብዚ ወፂኡ ክዛረብ ከሎ እናተሰከፈ ብዙሕ ዋጋ ከፊልኩም ስለ ዝመጻኹም ይብለና ነይሩ ንኹላትና ነዚ ዋጋ ምክፋል ሞንት ሶዋት ንከምዚ ዓይነት በረኸት ሙሉ መዓልቲ ለይቲን ኣብዚ ኣብ ገዛውቲ ኣብ ዓመታት ነዚ ዋጋ ምክፋልሲ ብገንዘቡን ክትምኑ ኣይትኽእልን ኢኻ ኢየሱስ ክርስቶስ ጎይታን ኣምላኽን እዩ ብምምፃና እድለኛታት ኢና ኣነ ዘይመፃኹለን ተንክልተ ዓመታት ከምዚ ኸሰርክዎን ኣጸቢቑ ይተረድዩ ብሓቂ ኣብ ቅድሚ ኣምላኽ እየ ዝብሎ ዘለኹ እግዚአብሔር ሕያው እዩ መጽሐፍ ቅዱስ ኣብ ትንቢተ ኢሳይያስ ምዕራፍ 64 ሓደ ዝብለው ዝቃል ኣሎ ብዙሕ ግዜ ይብላይ ነቶም ዝጽበይዎ ከምቲ ንስኻ ዝገበርካሎም ዝገብርካል ኣምላኽ ካብ ጥንቲ ኣይተሰምዐን ብእዝኒ ኣይተዘነየን ዓይኒ እውን ከቶ ኣይረኣየቶን እቲ ዝተጸበናዮ እግዚአብሔር ስለ ዘይሃፈረና ሽሙ ብሩኽ ይኹን መጀመርያ ነዛ ቤተ ክርስቲያን እዚኣ ብሓቂ ብብዙሕ መንገዲ ከምቲ ሓብቲ ዝብሎ ዝነበረ ንኣና ንደቅና እቲ ኩሉ ነገር ስለ ዝፈቐዱ ስለ ዘገልገሉና እግዚአብሔር ብነገራት ኩሉ ይባርኮም እግዚአብሔር ብጸጋን ብኃይልን ይራኸቦም ጎደሎም ዘበለ ኩሉ ይመልእ ካልእኻ ካብዚ ምስ ወፃና ከዓ ከም ቸርች ኣብ ገዝኦም ተቐቢሎም ን30 40 ገለን ንኸውን ሰባት ንድቆልኡኻ ተሓዊሶም ሙሉ ለይቲ ክነምልኸሉ ጎረቤት ከይበሉ ፖሊስ ከይበሉ ኣብ ክንዶም ኣነ ስከፍ ነይረ ብፍላይ ተቀዳሜቲ ማልቲ ድምፂ ቁሩብ ቀንሶዶ ገለ እንዳብል ጀሚረ ነይረ ከምታ ዝገብራ ግን እግዚአብሔር ኣዝዩ ይባርኮም እግዚአብሔር ቤቶምን ትሕዝቶምን ዘርኦም ዘበለ ኩሉ ይባረኽ ካልእ ከዓ ብብዙሕ መንገዲ ኣብዚ ዘገልግሉና ዘለው ኣሕዋትን ኣሓትን ኩላትና ኸይድና ኣብቲ ዝተቐረበ እንዳልዓልና ደስ ዝበለና እንዳመረፀና ሻሂ ቡን ምግቢ ብሓቂኻ እቲ ምግቢኻ ጥዑም እግዚአብሔር ክሳዕ ክንደይ ዋጋ ከም ዝኸፈሉ ክሳዕ ክንደይ እግዚአብሔር ግን ነቶም ዘገልግልዎ ኣገልግሎት ክበሃል ከሎ ኩሉ ግዜ ወላ ነታ ቃል ክንጠቅሳ ከለና እግዚአብሔር ነቶም ዘገልግልዎ ዝርስእ ገፋይ ኣምላኽ ክንብል ከለና መፂኡ ዝሰብኽ መፂኡ ዝዝምር ኣይኮነን ብሙሉ ኣገልግሎት ዘገልግል ዘበለ ኩሉ እግዚአብሔር ዝርስእ ኣምላኽ ኣይኮነን እግዚአብሔር ብነገር ኩሉ ይባርኮም ከምቲ ንኣና ጊዜዮም ጉልበቶም ገንዘቦም ዝወፈዩ እግዚአብሔር ብነገራት ኩሉ ብምልኣት ይገለጸሎም ኢየሱስ ክርስቶስ ጎይታን ኣምላኽን እዩ ሕጂ ሃብቲ ስለተዛረባ ኣይኮናን ኣነ ጎኒ ጨባልቲ ኩላትና ተዘራሪብና ክስታይ ዝገበርናዮ ነገር ነይሩ ንልዋም ሕጂ ሓደ ሰብ ተኪኡ የምፅኣ እሞ ሃብትሽካ ናብዚ ክመፅኡ ኣገልገልቲ ክመፅኦም ክንጽለየሉ ኢና እግዚአብሔር ይመስገን
አይነን ሆኒና ያለዋም ሀብተይ ጎይታ ይባርኪና ኣብዚ ምጺ ሀብትሽ ካና ኣብዚ ክትመጺኻ ክትንብርከኹ ይኹም ብፍላይ ሀብትሽ ሀወ እግዚአብሔር ይመስገን ብኩሉ ትጻርኻ ብኩሉ ተገልግሎ አገልግሎት ሪኮግናይዝ ክንገብረካ ዝግባእካ ሰቢኻ ኣብ ዘመናት ኣብ ዓመታት ኩሉ ካብ ንፈልጠካ ዘይተቀየርካ ንጎይታ ትጽርን ተአይን ሰቢኻ አንተ ወይ ይዛረቡ ነይሮም በዓል መንሽሙ ሽመልባ ማይ ሁሉ ከሐርም ከሎ ነፍስ ወከፍ ሰብ ናብ ገጹ ኸይድ ከሎ መጀመሪያ ናብ ቸርች ዝጎይ ናይ ቸርች ቴንዳ ንምቁጻር ሀብትሽ ነይሩ ከም ሀብትሽ ገይሩ ብጉልበቱ በአገልግሎት በሁሉ ነገር ተአሚኑ ዘገልገለ ከም አይነት ሰብ የለም በሐቂ ኣብ ቅድመ አምላኽ ይዝብለኩም እግዚአብሔር ይልል ሁሉ አስቢ ዝህብ እግዚአብሔር ይዋጋ ዝኸፍል ነዚያ ፕሮግራም እዚያ ብዛዕባ ምትእኻብ ክንዘራረብ ከለና መጀመሪያ መዓልቲ ከምቲ ዝበሉ ናይ ሰናይት ናይ ሙሴን መርዓ አብአ ነይረ ምንም ግን ኢዳ ያወስኩን ምንም አይገበርኩን ነዚ ሁሉ ምእካምና ምክንያቱ እግዚአብሔር እኮ አንተ ሆነ ዝተጠቅመሉ ሰብ ካብቶም ብዙሃት በአልባራን ባራስ ብዙሃት ሰባት አየም አለው እግዚአብሔር መስከ ካብ ተጠቅመሎም ሰባት ሓደ ግን ሀብትሽ እዩ በሐቂ ሀብትሽ እግዚአብሔር ዝገፍ ገፋይ አምላክ አይኮነን እግዚአብሔር ተገልግሎ አገልግሎት ትውፈዮ ሙፋይ ገሰብ እንዳራኻ ከይሰልቾካ ነፍስ ወከፍና እንዳጻሐፍካ እዚ ጎዲሉ እዚ ሓግዙ እንዳ ንኩሉ ሰብ እንዳረኸብካ ናይ ጊዜ ጉዳይ ነፍስ ወከፍና ንፈልጦ ኢና ሓደ ሰብ ገይሹ መጽዩ ኸማን ኣብቲ ዘለዎ ቦታ ንምርካብ ጊዜን ነገራት ኢና ዘይረኸብናዮም ኣብ ከተማና መጽዮም ካብ ካሊ ቦታ ዘይረኸብናዮም ብዙሓት ሰባት አሉ ሀብትሽ ግን ነፍስ ወከፍና እንደገና በብዙ ነገር አንተ ወይ ትማሊ ቅድም ትማሊ ጎን ጫሃዊ ቃል አምላክ ከኻፍል ከሎ ናይ ዶክተር መንሽሙ አብነት አምጽዋ ነይሩ ንግዜ ንሐበሻ መገልጋል መንባር እዚ ሁሉ ከቢዱን እኮ ባይን ሐቂ እግዚአብሔር ዝባረከና ሐዝብ እንዲና እንደገና ብዙ ነገር ካ ሰብና ሰርህና አይ خሎ ምንም ነገር ከይገበርና ከአይናውን ምድጋፉ ተሪፉ እንደገና ነገራት አውጪኻ እዚ ዘይተገብረ ንብል ሰባት ኢና ካባይ ጀሚርካ ምንም እኮ ምንም ከይገበርና በዚ ሁሉ መንገዲ ኣብዚ ሁሉ ነገር ምግልጋል በሐቂ ንህና ከም ሰብ ኢና እግዚአብሔር ጸጋ ካብ እግዚአብሔር ኢኻ አስብኻ እግዚአብሔር እዩ ንህና ግን ከም ሰብ ሪኮግናይዝ ክንገብረካ ስለዚ ደለና ንኣኻን ንበዓል ቤትካን ክንጽልየልኩም ኢና እግዚአብሔር መስከን ካብ ጎይታ ዝሃበናኻ ትጊት ክንበርኩ ብና ተንበርከኹም አቤላ ለዋም እግዚአብሔር መስከን ጎይታ ይባርክ ይለዋም ሀብተይ ትሁሉ አገልግሎትኩም ሰኑ አገልገልቲ ምጽሙ እግዚአብሔር መስከን ኢድኩም አንቢርኩም እግዚአብሔር መስከን እግዚአብሔር በሁሉ ነገር እግዚአብሔር መስከን እቲ ዘገልግልዎ ዘለው ጻዓት ክውስኾም ኃይሊ ክውስኾም እግዚአብሔር መስከን ክንጽሊና አይነን ወሃልኩም ኢና እግዚአብሔር መስከን ብዛዕባ እዚ ሁሉ እንዳጸለና ምስኡ ሁሉ ነገር ገይሩ ፓስተር ሀጎስ ክጽልየልና ሃሌሉያ አዶና ቢርና ጽልና እግዚአብሔር መስከን ክንባረኾም ኢና ዝባረካ ዘበለ ብሩኽ ክኾን ይልወሎ ዘርገምካ ይኻ ርጉም ክኾን ይልወሎ ሎማ አንተ ግን ክንባረኽ እንበር ክንረግም አይተጸዋዕና እግዚአብሔር መስከን ስለዚ ቤት ሀብትሽ እግዚአብሔር ቤቶም ክባረኽ አሜን ሃሌሉያ አሜን ብርግዝካ አምላክ አባሪኸውሚ ሓደ ጊዜ ሎ መንፈሳዊ ቃላት አምላክ ባረካ ንብል ግን አምላክ አባሪኽና ኾሎ እዚ በረኸት ይሕዋተይ ስለዚ ኣብቲ ዘለዎ ግን አምላክ ውስኾም አምላክ ክባረኾም ክንጽልና እግዚአብሔር መስገን ከም ሕብረት ኮይና ጎይታ ይባረኽ ስምካ ይባረኽ እግዚአብሔር ስለዚ ቤተሰብ እዚ ስለዚ ሓዳር እዚ ርእሶም ስለዚ ወፈዩ ርእሶም ስለዚ ሃቡ ንባረኹም አለና በኢየሱስ ክርስቶስ ቤቶም ዝተባረኸ ይኹን ትሕስቶም ዝተባረኸ ይኹን ነገራቶም ኩሉ ዝተባረኸ ይኹን ጎይታ እግዚአብሔር ከም ዝበለ ብሩኽ ፋሚሊ ዝተዛሃብካና እግዚአብሔር ወአቦ በጎይታ በኢየሱስ ክርስቶስ መስዋዕቶም ከምቲ ዳዊት ዝበሎ መስዋዕት ምሸድ ከምልዓለ እዳዊ አቅድምኻ ቅቡል ይኹን ተባሂሉ ጻሒፉ ከም ዘሎ በጎይታ በኢየሱስ ክርስቶስ እዳዎም ከልዕሉ ከለው ብሽም ኢየሱስ ክርስቶስ ንዕኦም ሰማይ ይከፈተሎ ክልምኑ ከለው ሰማይ ንዕኦም ይከፈተሎም አቦ ክብሉ ከለው ሕቶም ይመለሰሎም ለምኑ ክወሃበኩም እዩ ኩሕኩሑ ከዓ ክፈተልኩም እዩ
ፀውዑኻ ኣምላክ ክርከበልኩም ጻሒፉ ከም ዘሎ ብጎይታ ኢየሱስ ክርስቶስ ስም ብዝደልዩኻ መዓልቲ ጎይታ ክትርከበሎም ብክርስቶስ ኢየሱስ ስም ንጽልይ ኣሎና ሓዳሮም ዝተባረኸ ይኹን ቤቶም ዝተባረኸ ይኹን ትሕዝቶም ዝተባረኸ ይኹን ነገሮም ኩሉ ዝተባረኸ ይኹን ብኢየሱስ ክርስቶስ ስም ባረኽናዮም ኣሜን ጊፍት ቢላ እዚ መርኣያ ጥራዩ እግዚአብሔር ይባርኩም እግዚአብሔር መስሎታ ይባርኩም ክብርን ኣምላኽ ጎይታ ዓዚዝ ይባርኩም ኣጋጣሚ ሃብትሽ ከይውዳእ ኢለሞ በመምጻእ ቲቶስ ተጻናናዕና ገሊሉ መጽሐፍ ቅዱስ ሕጂ ኣብ ዘለኹም ዓበይቲ ሕዋት ገለ ከዓ ምስ መጻኹም ብጣዕሚ ተጻናኒዕና ኢና ክብርን ኢየሱስ ይኹን እንቋዕታ ክልተ ሰለስተ ዓመት ዝመፁ ሕዋስ እንቋዕ ያቋረፅዋ ኢሉ ክብርን ኢየሱስ ይኹን ገሊኹም መንፈሳዊ ነገር እኮ በቃ በዓል ፋሲል ኤፊ ዳኒ ገለ ደቅደቅኹም መብዛሕቶም በቃ ንሕና ዝመሃርናዮም ገለ ምስኻትኩም ኢኹም ንዓና ምሂርኩም ክብርን ኢየሱስ ይኹን ከም በዓል ዚ በቃ ጎበዝ አንበሳ ክዝምር ፀንሐ ሙልየ ክብርን ኢየሱስ ይኹን ኢየሱስ ጎይታ እዩ እና ብጣዕሚ ንኣምላኽ የመስግኖ ክብርን ኢየሱስ ይኹን ኣብ ዳላስ ዓም እንታይ ኢልና ነርና ዳላስ ክትፍተኑ ትቕሉ ተቐቢልኩምና ኣለኹም ጽቡቕ ኣባይትኹም በቃ ምጭቃና ክትእትውና ፍቒድኩም ኢኹም እንትፍተኑ ግን ትመጽእ ዘላ ዓመት እንድሕር ዴንቨር ጌርና እንተ ደኣ መጺኹም ኢኹም ናይ ብሓቂ ዞም ሰባት እዚኦም ኣይሕፍሩን እዮም ክንብለን ንኽእል ኢና ቤተ ክርስቲያኖም ዓጽዮም ከዓ መጺኦም በዓል ፓስተር ሓጉሻ በቃ ድሕሪ ሕጂ ኣቦታት ከምዘይኮንኩም ከነውፃኩም ኢና ካብ ልብና እንተ ደኣ ትመጽእ ዘላ ዓመት ከዓ ኣብ ማእኸልና ኮፍ ኢልኩም ክብሪ ተዘይኮንኩምና ክብርን ኢየሱስ ይኹን ኢየሱስ ጎይታ እዩ በእውነት እየ ዝብለኩም ብሓቂ እንገብሮ ኩሉ ዋዕዋዕ በቃ ንገሊኡ ዕሽነት እዩ ዳንዲ ግን ሰለስተ መዓልቲ ኣብ ገዛውቲ ኮይኖም ከምልኹ ለካ ተስፋ ኣለና ክብል ከሎ በቃ ንሕጎስካ ነና ሎሚ ከዓ ክንሓድር ኢና ንብል ግን እንድሕር ደኣ ካብ ሕጂ እኒአው ከዓ እንድሕር ደኣ ስኡ ኢልኩም ኣብዚ ዓድኹም ጥራሕ ስለ ዘመፀናኩም ሰብ ሂስተን እንተ ደኣ ኔክስት ይር ከዓ ዋጋ ተዘይከይፍልኩም ብሓቂ በቃ ሉስ ክንገብረኩም ኢና ከይፈተና እዚኣ ክብለኩም ይደሊ ብጣዕሚ I'm sorry ነቲ ቃላተይ ግን እዚኣ በቃ ክብለኩም ናትኩም ፕሬዘንስ የድልየና ኣብ ምርጫ ኣይንእትወኩም ኣብ ጭቕጭቕ ኣይንእትወኩም ምጭቕጫቕ ንኽእል ኢና በዓልና ኣበይ ንነክስ ንፈልጥ ኢና ጃስት ኣብ ማእኸልና ኩን በቃ ጃስት ማእኸልና በእውነት እየ ዝብለኩም ያ ከምኡ ኢሉ ኣብ ትንቢት ሕዝቅኤል መሽ ኢሉ ኣንበሳ ኢሉ ግን እርም ይባል ከዓ ተማሂሩ ኢሉ ክብርን ኢየሱስ እዩ ነገር ኣበይ ንጅምር ኣበይ ከዓ ንቆፅዮ በቃ እግዚአብሔር ምሂርና ክብርን ኢየሱስ ይኹን ግን ብናይ ብሓቂ ጎደሎ ስማዓና ከምዛ በኽሪ ሓው ዘለዎ ሰብ ክፈራሕ ኣይኮነን ኣብ ቤተሰብ ኣይኮነን ምንም ሕልኩስ ከለኮ በቃ ጥራሕ ሕዋቱ ስለ ዘለዎ እናፈራርሐ ዘንብረካ እኮ በቃ ኣብ ልዕሊኡ ኣለዎ እሞ ከምኡ ዓይነት ፕሬዘንስ ይስማዓና እዩ ኣሕዋት ብሓቂ እየ ዝብለኩም እዚኣ ትድልየና እያ ማለት እዩ ክብርን ኢየሱስ ይኹን እዚኣ ትደኣ ጌርኩምና በቃ I think ነዊሕ መገዲ ክንከይድ ዓቕሚ ዘለዎም ሰባት ኣሉ እንተ ደኣ እዚኣ ተዘይጌርኩምና ግን ኩሉ ግዜ ብክሲና ንገብሮ ዘለና ዋላ ቁልዕ ይኹን ቁኑዕ ኣይመስለናን ኣብ ማእኸልና ተዚኣት እዩ እሞ እዚኣ ክብለኩም ይደሊ ናብ ኣቦታት ስለ ዘሳገረኩም ምንም ክትገብሩ ይትኽእሉ ኢኹም ከማና ክትጭድሩ ይትኽእሉ ኢኹም ቀደም ጨዲርኩም ንዓና ኣምፂኹምና ኢኹም ክብርን ኢየሱስ ይኹን ኣሜን ኣሕዋተይ ቸስ ንስኻትኩም ግን ኣብ ማእኸልና ክትኮኑ ክትባርኹና ክብርን ኣምላኽ ይኹን በቃ እጆኹም ክትብሉና ኣምላኽ መስገን ብጣዕሚ ሕጉስ ፐርፐዝ ልኽኣይና ጌርና ያ ብጣዕሚ ሂስተን ስለ ዘለኹም ማለት ብዙሕ ሰብ ስለ ዘሎ ኣብዚ ብዙሓት ዓበይቲ ስለ ዘሎ ስለዚ ኣምላኽ መስገን ሰብ ዳላስ ጎይታ ኢየሱስ ይባርኩም በቃ ቃላትኩም ኣይሕመቕኩምን በቃ ሎም ዓመት ክንሪአኩም ኢና ኢልና ርኢናኩም ከዓ ክሳብ ኣገልግሎትኩም ዓፂኹም ከመይልና ክንተርፍ ቤተ ክርስቲያን እውን እንተኾነስ ዓፂዮም ገዝኡ ምዕፃው ዝኸብዶ ቤተ ክርስቲያኖም ዓፂዮም መፅዮም ምንም ንዓና ዘይፈልጡና ነብሳት እኮ ኣለዉ ግን ሪኢኹም ዓቕሞም ኖ ኣብዛ ጉዳይ እዚኣ ንዓይ ወሳኒ ጉዳይ እዩ ክንከይድ ኣለና እንተኾነ ክንማልኣኩም ተዘይኮነ ግን ገዛኹም ፅንሑ ጎይታ ይባርኩም ኢሎም ወሲኖም መፅዮም እንኳን ንሰብኣይ ንሰበይቱ እሚኖም ምምፃእ ኣሕዋተይ ቤተ ክርስቲያን ገዲፎም ክመፁ ዝኽእል ስለዚ ጎይታ ይባርኩም እሞ ካብ ውሽጠይ ስለ ትርድኡለየ ከምዚ ኢለ ተዛሪበ ጎይታ ዓዚዙ ይባርኩም ስለዚ ጎይታ ክረድኣኩም እዩ ንመፅእ ዓመት ክረድኣና ይ ኣምላኽ መስገን ብጣዕሚ ካልኣይ ግዜ ክንረአ ከለና ከዓ ብብዙሕ ሓይሊ ክንረአይና ጎይታ ይባርኩም ሃብቲ ክብርና ኣምላኽ ይኹን ሃብቲ ሓዊ ፍቒድለይ ኣሎ 3 ደቂቕ
أملاخ مسجن سلزا أرجعنا خا كنمرق جبأنا ندي كبرنا أملاخ يكون يسوع كريستوس قويتايو فلاي زي حدش عمد فلاي نيزي مرحتي تماريس زلو كنمرقهم كأس جبأنا تم كن حيز قلقلكمن كمون حج حدش شيء تماريسكم زلهم كوميتي نابز قميت متصموه كم بارخوكم من أجزابير مسكن أبعدنا أنت يزبها المرحي كمرت كله قوس المودع زبها الله إحنا ها قوس زي كونس منفس أملاك عارفوكم كنسلينا بهالنا هم كوي قوس لي بهال قوس لو دخلوا سلذ إحنا خان تخنا ودقينا منفس أجزابير كبرنا أملاك يكون حزب أملاك زقبلوا مرحك خون كله يخا كل نجار حتى يزخون زسلطوا زقنعوا أمين سلازي توم كن محجون تمرحزنا مركم حجون حدشتي تمريتكم زلهم نابز قدمت متصموه كنبارخوكم من أجزابير مسكن أمين دو كبرنا أملاك يكون بدو قلت في لكم تازلا جزي حد سازغونت كنبارخوكم هنا دو بولو تجميلا لخ مسكن كم حجون زمرحكم حجون حدش تمريتكم زلهم كبرنا أملاك يكون أبهلنا أنت يزودك نمرحي قص لبولسكي أم منفسونت كأنت يزودك منفسك زيابهير كبرنا أملاك يكون بقى تقبلني عملنا مرحتي لا مسكن بوم أملاك كعي بوم أملاك سرح كن حجون سريحي حجون زيابهير مسكن أملاك طببكم أملاك مستوعلكم بمنفسو أملاك قايدكم كم حد دمسي كم حد سبعي كهون أب نفسه كم زلوب تسقى كفلتو كخلو من عينا يعيو من أبيك الله خلو من تاك سرح له من انتاك جبر له كدامة متسمتان كخلو أملاك مرحم أملاك تسقى كبز حلو مجزابير مسكن كنت سلينا جزابير يبارك بشيم يسوع كريستوس اسكي جوبايد ما أداونا خنزرقحنا جزابير يباركم من يحلهم من دابلنا نسب ممرح واتي بطعم كبيدي بطعمي واقع يخفلي باسم يسوع كريستوس نقراته مستبارخ يكون تحسته مستبارخ يكون هيوته مستبارخ يكون بارخنا يوم بيسوع كريستوس اتنا خايلهم زخفلو واقع املاخ السخات فلتيخا سقومتهم السخات فلتيخا هاغنهم السخات فلتيخا بقويتا بيسوع كريستوس اتبسور زغبرو اتبسور زعايو اب قدمخا اغزيابير فلوتيو اتبحبو زغبرو اغزيابير نحنا كوا زين فلطو اغزيابير بقويتا بيسوع كريستوس نغراتهم كتبارخ اصلي الله بقويتا بيسوع كريستوس بارخنا يوم حجون حدش مقدي حدش اقطاچ اغزيابير حدش سراح اغزيابير كتر يوم بكريستوس يسوع نصلي علونا بقويتا بيسوع كريستوس كم حدا سباي كم حدا دمصي دو يبلو يشخاخم يتصاواورو اغزيابير مرحيت كهبم حيل كهبم رديت كهبم قويتا اغزيابير بقويتا بيسوع كريستوس منغس صلمات زنقانو يخونو منغس صلمات زنقانو يخونو منغس صلمات زنقانو يخونو ام منغس خا يعييو يفريو يبزحو يسلطنو بيسوع كريستوس بارخنا يوم ويتا يباركم أملاخ مسكن سلكت سبات كابدونا خمسكن دس بلني ويتا يبارك تنك ودينا الله حنتريف الله أملاخ مسكن حوي دانيال نكم فاسيل أملاخ مسكن سكي كابز الله موت السيخم أزي زخبرهم أزي خاص فوتو ما قلقلتي نيبرخا هيلا نجزابي هير سراويت كبرنا أملاخ يخون أنا اختشحن حموشني أنا بكامباتي كأتقول له أود أسران قلن نيرة مالتي كبرنا أملاخ يقول سلازي في الله شعوب تشرش ني هوم سيل كم حداري بزو حين برن شعوب منفسها ومقص سلازنا برز كرن مستمي هوم سيل أبجزا جميرنا حدا تقول كا بعلنا خا جميرنا شعوب على حوي مرحتي يوم نيرو مالتي سلازي كنجاجون نسفقد لنا مرحتي يوم تخكلنيا مرحي مالت كتجاجو خلا خاص فقد الكاي كعريو كملسيو كستخخلي إيلوز بنحنا بمنفسها ومقص بيت كريستيانا يفكرنا سرعات يحلونا نمنتاي زي هوم سيل زي بول نمنتاي حدا لصلو زي ليلنا ربع السونين بعلنا مديمنا مالتي حواتنا قم بتاع قستي بمصوار صباح نغو خمز خوني بمبال بعلنا نحوي كنغاغا خلنا سقيلهم سلا زراينا
ማለት ንጌጋና አሪሞም መራሕቲ ኮይና አገልገልቲ ክንከውን ዘቆሙና ስለ ዝኾኑ ዳና ሓዊ ሪስፔክት ኣለና ንዓኻ ሕጂውን ኣነ ክጋገ ከለኹ ክስሕት ከለኹ ክትእርመኒ ክትግስፀኒ ፍቓደይ ይሂብ ኣለኹ ክብርና ኣምላኽ ይኹን ስለዚ ኩልና ሓደ ይኮነና ኣሕዋተይ ኣያታት ኣለውና ንዓይ ዝመኽሩኒ ዝምዕድኑ ኣለዉ ኣነ ከዓ ዝምዕደኩም ከዓ ዝመኽረኩም ከዓ ኣለኹ ኩልና ሓደ ይኮንናን ብዕድመ ንፈላለዩና ብፀጋ ከዓ ንፈላለዩና ስለዚ ዳና ሓዊ ኣባኻ ዘን ሪስፔክት ዓብዪ ሪስፔክት እዩ ዓብዪ ሓወይኻ ክብርና ኣምላኽ ይኹን ብኩሉ ነገር ክትምዕዱና ክትግስፁና ኣነ ኣቀድሚ ጉባኤ ይዛረብ ኣለኹ ከምኡ ከዓ ፋሲል ሓወይ ኣምላኽ መስገን ተሽሕን ሓሙሽተን ኣብ ሸመልባ ንመጀመርያ ግዜ ቃል ኣምላኽ ክሰብኽ ዕድል ምስ ተዋሃበኒ ምሸት ረኺብኒ ንፈልማ ግዜ ዲ ከለዉ መዓንቲ ሰቢካ ወላስ ከመይ ተመክሮ ኸኢለ ሓይትኒ ኣያ ከምዚ ዓብ ጉባኤ ከምኡ ሰቢኸ ይፈልጥኒ ኢለ ቃል ኣምላኽ ዝብል የካፊለ ማለት እዩ ብጣዕሚ ኸይርኒ ኣበራቲዕኒ ሽዑ ሓይሊ ተሰሚዕኒ ከመይ ኣጥፊአ ድኸውን ከመይ ሰቢኸ ኸውን ክርዳእኒ ይካለን ግን ሽዑኡ ንመጀመርያ ግዜ ኣጀኻ ዝበለኒ በርትዕ ዝበለኒ ፋሲል ሓወይ ስለዚ ሎሚ ትርእየኒ ዘለኻ ኣገልጋሎ ኮይነ ብኩሉ ነገር ኣምላኽ ረድየኒ ሕጂ እውን ከምቲ ኣቐዲምካ ዝመዓድካኒ ክትምዕደኒ ክትክስፀኒ እውን ፍቓደኛ እሞ ኣምላኽ ይባርኩም ስለዚኦም ዓበይቲ ኣሕዋትና እዮም ብጣዕሚ ኣባኹም ሪስፔክት ኣለና እሞ እባርኸኩም ኣለኹ እስኻትኩም ብሩኻት ይኹን ኣምላኽ ባርኩም ቴንኪዩ ወዲ ሃብትሸ ቴንኪዩ ፓስተር መጉሻ ተባረኽ ንበረኸትኩን ፋሲል እሺ ክብርና ኣምላኽ ኩን ኣነ እንኳን ምስክርነት እዩ ብጣዕሚ ተደኒቐ ኣለኹ ማለት ቁፅፃር ይካልኩ ዝሪኦ ዘለኹ ማለት ሓቂ ኣይመስለንን ካብቲ መጀመርያ ስለ ዝነበርኩ ንኩሎም ክሪኦም ከለኹ ከመይ ከምዚ ሓያላን ኮይኖም ማለት ካባና ዝወፁ ኣይመስለኒን ማለት እየ ተረዲኹምኒ ካባና ከምዘይኮነ ኣነ ካባይ ከምዘይኮነ ክሪኦም ከለኹ ካባይ ከምዘይኮነ ተረዲየ እዩ ማለት እዩ እና ብጣዕሚ ተደኒቐ ኣለኹ በቲ ስራሕኩም ተደኒቐ በቲ ትገብርዎ ዘለኹም ሕጂ ዘለዎ ዝግጅት ብሙሉ በቃ ብጣዕሚ ዘገርም እዩ ናይ ባሓቂ እየ ዝብለኩም ዝበላናዮ እዚ ፕሮግራም ዘሎ ኩሉ ነገር እዚ ዘይበሃል እዩ ማለት እና ብጣዕሚ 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 ተደኒቐ ኣለኹ ብኩልኩም ደግሞ እቶም ኣገልገልቲ ኩልኩም በዓል ዳንኤል ኣነ ሎሚ ክዛረብ ከሎ ክሰምዖ ከለኹ ናይ ቃል ኣምላኽ ክነግረኩም ኣይክእልን ተደንፀ ኣለኹ ማለት እየ እና ብጣዕሚ እየ ዘመስግን ብጣዕሚ ማለት ዋጋ ንጎይታ ዋጋ ኣይከፈልናን ማለት ጎይታ ዝኸፈሉ ዋጋ ንጎይታ ዋጋ ክፍል ኣለኹ ኣይበሃልን ብሓፂሩ ኣሜን ኣሜን ዶ ምሳይ ዲኹም ምክንያቱም ጎይታ ዝኸፈሉ ዋጋ እንተ ፈሊጥካ ከምኡ ኣይትብልን ኢኻ ኣሜን ጎይታ ይባረኩም እሺ የደረቀው ሸለቆ ውሃ የሌለበት ስንቱ ጠጥቶ ትረካ ታምር ሰሪው ሲገኝበት ሬት ያለው ሕይወት ሲቀምሱ ጣፈጠ አንተ እጅ ላይ ሲገባ ሁሉ ነገር ተለወጠ ስደክም ያበረታኝ
ሳዝንም ያጽናናኝ እግዚአብሔር እኔ አለሁ እያለ ሳይለየኝ ከኔ ጋር ዋለ። ኢየሱሴ እኔ አለሁ እያለ ሳይለየኝ እስከ ዛሬ አለ። የደረቀው ሸለቆ እህል ውሃ የሌለበት ስንቱ ጠጥቶ ትረካ ታምር ሰሪው ሲገኝበት። ኦ ዘላለማዊና ጻድቅ የሆንክ እግዚአብሔር አምላካችን በጌታ በኢየሱስ ክርስቶስ ስም እናመሰግንሃለን። ስለዚህ ጊዜና ሰዓት ሁሉ እግዚአብሔር ሆይ ተመስገን። ስለ እነዚህ ወገኖቼ በኢየሱስ ክርስቶስ ስም እኔ አመሰግንሃለሁ። እግዚአብሔር የዘላለም አምላክ ሆይ አንበሶች ስላደረካቸው በጌታ በኢየሱስ ክርስቶስ ስም አመሰግንሃለሁ። የሚናጠቁ እግዚአብሔር የዘላለም አምላክ ሆይ የሚያስጥሉ እግዚአብሔር የዘላለም አምላክ ሆይ በጌታ በኢየሱስ ክርስቶስ ስም እግዚአብሔር ሆይ ሐሳብህንና ፈቃድህን የሚያደርጉ እግዚአብሔር የዘላለም አምላክ ሆይ እንደዚህ እግዚአብሔር የዘላለም አምላክ ሆይ በጌታ በኢየሱስ ክርስቶስ ስም እንደዚህ ስላወጣሃቸው እንደዚህ ስላሳደግካቸው እንደዚህ ስላበቃሃቸው እኔ በጌታ በኢየሱስ ክርስቶስ ስም አመሰግንሃለሁ። እግዚአብሔር የዘላለም አምላክ ሆይ ይሄንን ማየት ስለቻልን እግዚአብሔር የዘላለም አምላክ ሆይ በጌታ በኢየሱስ ክርስቶስ ስም እናደንቅሃለን። እግዚአብሔር የዘላለም አምላክ ሆይ አንተ ድንቅ አምላክ ነህ። አንተን የሚመስል አምላክ የለም። እግዚአብሔር የዘላለም አምላክ ሆይ አንተ መልካም አምላክ ነህ። እግዚአብሔር በዘመናት ሁሉ እግዚአብሔር የዘላለም አምላክ ሆይ አንተ ድንቅ ነህ። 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 የሚመስልህ የለም። የሚመስልህ የለም ለዘላለም በጌታ በኢየሱስ ስም ጎይታ ባረክ ከፋሲል ሓውና ናይ ኩሉ ተዛሪብና ይንውድእን ኢና ብርግጥ ብዙሕ ናይ ብዙሓት ብዙሕ ነገር እዩ ዘለና ኣብ ሂወትና ነጥብ እሞ ስለዚ ጎይታ ይባረኽኩም ኩላትኩም ካብ ቦታትና ጀሚርኩም ናይ ብሓቂ ብዙሕ ስለ ኩሉ ሰብ ክንዛረብ ዘርዚርና ይንውድእን ኢና ግን ብነገር ኩሉ ጎይታ ይባረኽኩም ስለ ኩሉ ንዛረበሉ ግዜ ክመፀልና እዩ። ሕጂ ግን ናይ ከብዲ ነገር ክንገብር ኢና ብድሕሪኡ ከዓ እንከይዲና እግዚኣብሔር ባረኽኩም። ግን ክሳይ ግበሩ ኮፍ ክትብሉ ከለኹም ምስ ትፈልጥዎ ምስ ትቐርብዎ ጥራይ ኩሉ ግዜ ኮፍ ኣይትበሉ ምስ ሓደሽቲ ኮፈሉ ፕሊዝ ተላለዩ። ቁፅሪ ዘይብልኩም ተዳሃሊኹም ከዓ ቁፅሪ ቴሌፎንኩም ተለዋወጡ። ኣበይ ዓዲ ኣለኻ ከምኡ ኢልኩም ባዕልሉ። ኢየሱስ ክርስቶስ ጎይታ እዩ። እግዚአብሔር ይባርኩም። ኣነ ኣይንዋሃልኩም ኒ እግዚአብሔር ይመስገን። እዚአን ካሴት 22 ካሴት እየን። ስለዚ ክገዝእ ዝደሊ ጥራሕ እዩ የርእየኒ። ኣይክትገዝኡን ኢኹም ክብርና ኣምላኽ ይኹን። ክገዝእ ዝደሊ ጥራሕ ሰብ የርእየኒ እሞ 24 ሰብ እየ ዝደሊ ኣብ 10 ቅርሺ ጥራሕ እዩ ዝደሊ ሰብ ጥራሕ ዝደሊ ሰብ ጥራሕ የርእየኒ። እግዚአብሔር ይመስገን። ሃራይ ሕጂ እግዚአብሔር ይባርኩም። ብጣዕሚ ምምፃኹም ብጣዕሚ ሕጉሳት ኢና። ብጣዕሚ እቲ ኣጀንዳ ድማ እቲ ኣጀንዳ እቲ ራእይ እቲ ዕላማ እግዚአብሔር ይመስገን። ሕጂ ናይ እግዚአብሔር ቃል እንታይ ዝብል ገሊኦም ኣብቲ ዕብራውያን 13 እንታይ ኢሉ ኣሎ? ኣጋይሽ መላእኽቲ ኢሎም ነቶም ኣጋይሽ ተቐቢሎምም ሲ እንታይ ዝብል መላእኽቲ እዮም ግን ተቐቢሎም ኢሉ እግዚአብሔር ይመስገን። ሕጂ ኣብኡ ከዓኒ ነቶም ሽጉራት ነቶም እሱራት ነቶም ኣብ ፀበባ ዘለዉ ኣብ ጎኖም ክትኮኑ ኢልኩም ስለ ዝተኣኻኸብኩም ከዓ ይብል ናይ እግዚአብሔር ቃል። ስለዚ እዚ ዓብ ሓሳብ እዩ። ኣሜን ዶ? ስለዚ እግዚአብሔር ይመስገን ነዚ ካሴት ኣነ ክኸፍሎ እየ። እቶም መደብ ዝነበረኩም ናብቲ ሕያዋይ ሳምራዊ ናብታ ዙም ናብኣ ድሮፕ ግበርዎን ግን ብምምፃኹም ብሽም ሂስቶንን ብሽም እዚ ቤተ ክርስቲያንን እግዚአብሔር ኣብዚሑ ይባርኩም።
we love you so much ብጣዕሚ ኩርዓት ተሰሚዕና ሕጉሳት ኢና ባቃትኩም እግዚአብሔር ይመስገን እና አባራታት ይኹምና እግዚአብሔር ይመስገን ክርቢት ከምዚ ኢንሻአላ ጫራ ቢልኩምና ስለዚህ ጎይታ ይባርኩም በቃ ከምቅባል ጋሻ ይተሐሰበልና ከምቅባል ጋሻ ይተሐሰበልና ጎይታ ይባርኩም ብሩኻት ይኹም በቃ ናብቲ ሕያዋይ ሳምራው ድረብ ጎሮ ናብቲ ሕያዋይ ሳምራው لما أنت دما نافتا ندا برمبراسينا أدرس زي بالكم نعير خبنيهم تبارخو دحر مقبو مالتي